قريبا. بودكاست. መርሓባ ብጻይ ኤልያስ። ኣብዚ መርሓባ፣ እንኳዕ ደሓን መጻኻ። ኩሉ ግዜ ከም ወትሩ ነመስግነካ መምህርና። ልዑል ምስጋና ንዓኻ፣ ተዛማዲ ጥዕና፣ ተማለ ጥዕና ከዓ ምነየልካ። እሞ ኣብዚ ሰፊሕ መግለጺ ክትበና ዝወዓልካ፣ እዚ እዋናዊ ዘሎ ብሽም ናይ ራሽያን ዩክሬን ይኹን እምበር፣ እቲ ቀንዲ ሕመረት ማእኸሉ ገሊጽካዮ ኢኻ። ሓደ ቀጽራዊ ዓለም ዝምንጠል ዘሎ ዳግማይ ክውን ምግባር ምዃኑ ርድዩ። እዚ ከዓ ከም ኤርትራውያን፣ ከም ህዝብን መንግስትን መጠን ንዓና ዓብዪ ጽልዋ ዘለዎ በሰላ ዝገደፈልና እዩ። እሞ ኣብዚ ሕጂ ዘሎ ቁርቁስ ብናይ ሓደገኛ ብቑሊ ዝበዓት ዘሎ ናይ በዓል ስርዓት ባይደን፣ ራሽያ ብኩሉ ብናይ ብቁጠባዊ፣ ፖለቲካዊ፣ ዲፕሎማሲያዊ፣ ዜናዊ፣ ዋላ እውን ኣብ ውልቂ ሰብ ዝኣተወ ናይ ምኹናን ተበግሶ ኣሎ። እዚ ሕጂ ኣቐዲማ ሓሲባትሉ ድያ ራሽያ? ምክንያቱ ኣብ ሙሉእ ኤውሮጳ ዝኾነ ይኹን ናይ ስዊፍት ምቅያራት የለን። እሞ እዚ ከም ንእሽተይ እንፍት ዘበልካናስ ናብ ቻይናን ካልእን ኣልተርናቲቭ ጌራትሉ ጸኒሓ እያ ድዩ ደስምዕ ራሽያ? ምክንያቱ ቀሊል በሰላ ኣይኮነን እዚ። እቲ ማእከል ጥሙሕ እንታይ እዩ? ነዚ ሃገር እዚ ኣዕኒኻ ካልእ ኣብ ኩሉ ዓለም እንዳደቆስካ እንዳጨፍለቅካ ምኻድ ዝጸንሕዎ ንሓደ 80 ዓመት ግብራዊ ንምግባር እዩ። ስለዚ እዚ እስከ ቁሩብ ናትካ ኣንፈት ሃበና። ካልእ ናይ ቻይና ተዓቅቦ ድምፂ ኣብ ዝሓለፈ ነይሩ፣ ኣብ ዝሓለፈ ቅንያት። እዚ ብኸመይ ኢኻ ትገልጾ? ምናልባት ከም መሓዙት መሻርክቲ ብኩሉ፣ ዋላ እውን ድሕሪ ራሽያ እውን ቻይና ምዃና እቲ ካልእ በትሪ ናብኣ ዝዋጣወጥ ዘሎ፣ ነተን ዓበይቲ መንጓዳት ትጭፍልቐን፣ ዳሕራይ ነዚ ምስኪን ህዝቢ ዓለም ከዓ ከም በዓል ኤርትራ እናጨፍለቕካያ ትነብር። እሱ ምዃኑ ብግምት ኣትዩ፣ ቻይና ሲ እዚ ጥሙሕ እዚ ብግምት ኣትያ ክትከላኸል የብላን ድያ? እቲ ኣብስተይን ዝበሃል ወይ ከዓ ተዓቃቢ ድምፂ ክትከላኸሎ ዘይትኽእል ስለምንታይ? እሞ የቐንየለይ ክቡር ብጻይ። በታ ካልኣይቲ ንጀምር። ንምንታይ ኣብዚ ዝሓለፈ ናይ ባይቶ ጸጥታ ዝነበረሉ ጉዳይ ናይ ዩክሬን መጺኡ ሲ ቻይና ስለምንታይ ድምፂ ተዓቅቦ ገይራ? ስለምንታይ ኣብስተይን ገይራ? ነታ መሓዝኣ ዝኾነት ሩስያ ክትድግፋ ዶ ይነበረት እንትብል፣ ቁሩብ እቲ ኣህጉራዊ ዲፕሎማሲ ከመይ ከም ዝሰርሕ ምርዳእ ኣገዳሲ መስለኒ። ምናልባት ርኢኻ እቲ ዝበልክዎ ኖ ብላዕሊ ላዕሊ ክትሪኦ ከለኻ እቲ ናይ ሓደ ብመሰረት ናይቲ ቻርተር ናይ ውድብ ሕቡራት ሃገራት ሓንቲ ሃገር ንኻልእ ልኡላዊት ሃገር ክትወርር ተብልሲ ምኽኑይ ኣይኮነን። ልክዕ እዩ። ቻይና ናይ ሩስያ ኩነታት ይርድእዎ እዮም። ኣብ ዝርድእዎ ካብ ዝተፈላለየ መንገዲ ገሊጾም ኣለዉ። ኣብዚ ወጥሪ እናኸደ ከሎ ጻውዒት ነቲ ጉዳይ ብሰላም ክፍታሕ ንጽውዕ ኢሎም፣ ግን ምስ ሩስያ ዘለዎም ምድንጋጽሲ ብተፈላለየ መገዲ ከርእይዎ ጸኒሖም እዮም። ካልኣይ፣ እቲ ናይ ቀውፊ መሰል ክልቲአን ማዕረ ስለ ዘለወን ቻይናን ሩስያን፣ ንቻይና እቲ ናይ ቀውፊ መሰላ ኣይፋል ኢላ ከተድምፅ፣ ኣይፋል እንተኢላስ ቪቶ ገይራ ኣላ ማለት እዩ። It's just ንሓደ ዝሞተ ፈረስ ብበትሪ ከም ምቕጥቃጥ እዩ። ዘምፅኦ ለውጢ ስለ ዘይብሉ፣ ኣብቲ ምናልባት ከ ኣብቲ ዝቕፅል ናይ ኣህጉራዊ ዲፕሎማሲ ነዚ ነገር እዚ ነቲ ወጥሪ ንምትህድዳእ ኣብ ዝግበር ቻይና እውን እቲ ናታ ተራ ናይ መንጎኛነት ገለ ክትዕቅብ ስለ ትደሊ፣ ናተይ ግምት እየ ዝነግረካ ዘለኹ። ነዚ ናይ ኣብስተንሽን ምውሳዳ ህንዲ እውን ተመሳሳሊ ከምኡ፣ ነታ ሳልሰይቲ ሃገር ዩናይትድ ዓረብ ኤሚሬትስ ሕጂ ናታ እውን ቁሩብ እቲ ሕቶ ልዕል ድዩ ናይ ዩናይትድ ዓረብ ኤሚሬትስ እውን እንታይ ክኸውን ይኽእል? ምናልባት እቲ ጉዳይ ከዓ ንዓኣ ስለ ብተዘዋዋሪ ዝምልከታ እዩ። ናይ የመን ኩናት ኣሎ። ስለዚ ኣብኣ ከይመፅእ ከዓ ስለተብል ብጀካ ኣብስቴን ምግባር ካልእ ዘወፃፅእ ኣስታይ ኣይኮን። ክትኩንን ኣይትኽእልን እያ። ተኮኒና ወይለ ንስኺ ትገብርዮ ዘለኺ ብየመን ከደኣ ክትበሃል እያ። ስለዚ ናይ ቁሩብ ናይ ወራዙት ፀወታ ዓይነት እዩ እቲ ስታይ ዘሎ። ቁሩብ ምስሉይነት ተሓወሰ እውን ክህልዎ ክእል እዩ ናይ በዓል ኢማራት። ናይ ቻይና ግን ከም ዝብለካ ኣብቲ ኮንሲስተንሲ ንምሕላው ኣብቲ ናይ ኣህጉራዊ መጋባእያ ብሕልፊ ቻይና ከዓ ብቐፃሊ ካብቲ ትምጉተሉ ስታይ ኣባል ናይዚ ምሕዝነት ሃገራት ንምክልኻል ናይ ቻርተር ውድብ ሕቡራት ሃገራት ዝብል ከዓ ስለ ዝኾነት ኣብቲ ምስ ኣሜሪካ ትገብሮ ምጉትን ምትፍናንን ብቐፃሊ እውን ኣህጉራዊ ሕጊ ዘይተኽብር እዩ። ቻርተር ናይ ውድብ ሕቡራት ሃገራት ንምንታይ ብቐፃሊ እናጠሓስኩም ንዓና መፂእኩም ተጉባዕብዑልና ገለ ኢላ ስለ ትምጉት ንዕኡ ኮንሲስተንሲ ንምርኣይ ዝወሰደቶ እዩ። ንሕና ንኣብነት ነርና እንተንኸውን ኤርትራ እቲ ኣባል ናይ ባይቶ ፀጥታ ነይራ ተትኸውን ክበፅሓና ከዓ ሓደ መዓልቲ ኣብ ኣፍሪቃ ሰለስተ ሰለስተ ሃገራት እየን ብዙርያ ብሮቴሽን ዝበፅሐን እሞ I'm sure ሓደ መዓልቲ ሓደ ግዜ እውን ንዓና በፅሓና እዩ። ኤርትራ እውን ከምኡ ምወሰደት ዝብል ግምት ኣለና። ኣነ ማለትሲ ልቦናዊ ዝኾነ ኣብስቴን ክትገብር ከለካ ሕጂ ንኣብነት ኣብታ ናይ ፕሬዚደንት ኢሳያስ ቃለ ምልልስ ናይ ዝሓለፈት ከም ሓውሲ እቲ ቻይናን ሩስያን ዝወሰድኦ ስጉምቲ ኣብ ልዕሊ ኤርትራ እገዳ እናተስገደደ ከሎ እናተፃዕነ ከሎ ዘይፍትሓዊ ዘይምኽኑይ ናይ ሓሶት ናይ ሸፈጥ እገዳ እናተፃዕነና ከሎ እቲ በዓል ቻይና ኣብስቴን ምግባርን ቅኑዕ ኣይነበረን ኢሉ ነቐፌትኡ ኣቢሉ ነይሩ፣ ኣንፊቱ ነይሩ። ኣብታ ዝሓለፈት ቃለ ምልልስ ኣስተብሂልኩምላ ተኮይንኩም ዋላ ሩስያ እውን ኣብቲ ግዜ እቲ ኣብስቴን ኣይገበረትን። እኳ ደኣ ምስተን ምዕራባውያን ሃገራት በዓል ኣሜሪካ ተሓባቢራ እያ ኣብቲ ኩነኔ ተሳቲፋ ነይራ። ድሓር of course እቲ ነገር እናበርሀ እናበርሀ ምስ ከደ ሩስያ እውን ናብ ሓያል ደገፍ ናይ ኤርትራ ገፁ እናኸደ እናደፍአ እናደፍአ ከይዱ እቲ ዲፕሎማሲ ናይ ኤርትራ እናሓየለ እናሓየለ ምስ መፀ ኣብ 2016 እንድያ ገለ ሕጂ ላ ምሽ ነብሲ ይምሓር ኣምባሳደር ግርማ ኣስመሮም ዘቕረባ እታ ናይ ሓንቲ ናይ መጨረሻ I think ኣኼቡ ኣብቲ ባይቶ ፀጥታ እያ መስለኒ። ነዚ ኣብ ልዕሌና ተፃዒኑ ዘሎ እገዳ ምኽኒት ዝቐረበ ናይ ሸባብ እንድሕር ደኣ ሓሶት ምዃኑ ተቓሊዑ፣ ናይ ጅቡቲ ጉዳይ እቲ ናይ ዶብ ዝበሃል እውን ብናይ መንጎኛነት ናይ ቀጠር ኢሉ ክልቲኡ ምኽንያታት ስለዘየለ እቲ ቁኑዕ ነገር ምግባር ሕጂ ነዚ ዘይፍትሓዊ እገዳ ካብ ልዕሊ ኤርትራ ምልዓል እዩ ኢሉ መደረብ ዘስመዓላ 2016 ኣብኣ ሕጂ እቲ ናይ ሩስያ ኣምባሳደር ቪታሊ ቸርኪን ዝበሃል ንሱ እውን ምስክናይ ብሂወት የለን ሓሊፉ እዩ። ሽዑ ሓያል መርገፂ ወሲዳ ነይራ ሩስያ ማለት የለን ምኽኑይነት የብሉን። ስለዚ ኩሉ ዝበሃል ዘሎ ኣንፃር ኤርትራ ምኽኑይነት ስለ ዘይብሉ ክለዓለላ ጥራሕ እዩ ዘለዎ ኢላ ተዛሪባ ነይራ። ቻይና እውን ተመሳሳሊ መርገፂ ወሲዳ ነይራ ኣብ 2016። ድሒሩ እዩ እዚ ግን እቲ ናይ ፕሬዚደንት ኢሳያስ ምጉት ኣብ ዝሓለፈ ቃለ ምልልስ እውን ብንፁር ዘቕረቦ ነቐፌታ እንታይ እዩ ነይሩ? 2009 ኣብ ልዕሌና እዚ ጉዳይ እዚ ክፀዓን ከሎ ሲ ዘይፍትሓዊ እሞ ተፈብሪኩ ዝመፀ ብምስምስ ዝቐረበ ዘይቁኑዕ እገዳ ግደ ሓቂ ቻይናን ሩስያን ኣብስተይን ጥራሕ ዘይኮነሲ ክቃወምኦ እዩ ነይርወን። ኣብስተይን ሲ እታ ብተዘዋዋሪ መንገዲ ትድግፍ ኣለካ ማለት እዩ ነቲ እገዳ ኣብ ልዕሊ ኤርትራ ዝፀዓን ዘሎ። ወል ሓቁ እዩ። ሰምታይ ሽዑ እታ ቪቶ ፓወር ምጠቐመትና ነይራ። ኣብዚ ግዜ እዚ ግን ከምዚ ዝብለካ እዩ፣ እቲ ናይ ቪቶ ነገር ሲ ሩስያ ባዕላ ኖ ኢላ ኣድሚፃ ስለ ዘላ፣ ይፋል ኢላ ኣድሚፃ ስለ ዘላ ቪቶ ኮይኑ ማለት እዩ። እዚ ቻይና ሓደ ማእከላይ ዝመስል መርገፂ ኣብዚ ነዚ ወጥሪ ኣብ ምትህድዳእ ከዓ ዓብዪ ተራ ከማ ሓንቲ ዓባይ ሓያል ሃገር ተራ ክህልዋ ከዓ ስለ ትደሊ፣ ናይ መንጎኛነት ድዩ ናይ ዲፕሎማቲክ ኢኒሽቲቭ ወሲድካ ተራ ምፅዋት ክህልዋ ስለ ትደሊ ይመስለኒ ኣነ እቲ ኣብስተይን ምግባራ ሲ ርዱእ ይኸውን። በዚ ዓይኒ እዚ ክትሪኦ ከለካ you have to always take into consideration ሃገራት ኩሉ ግዜ ረብሐአን እየን ዘቕድማ። ኣብ ኢንተርናሽናል ዲፕሎማሲ ይኹን ኣብ ገለ ይኹን እቲ ናሽናል ኢንተረስት ናተን ቅድሚን ልዕሊ ኩሉን ዝሰርዓ እሞ ንሕና እውን ተመሳሳሊ ስጉምቲ ምወሰድና ነርና መስለኒ። ኣትሊስት ከምዘን መሕፈርቲ ዝኾና በዓል ጋቦን፣ በዓል ኬንያ፣ በዓል መን እያ እታ ሳልሰይቲ ሃገር ጋና ዝወሰድኦ ግን ዘሕፍር እዩ። ስኢልካ መጣቃዕቲ ናይ ምዕራብ ሃገራት ምዃንሲ ብፍፁም ንኣፍሪቃ የሕፍር፣ ንዐን እውን ከም ሃገራት ዘሕፍር እዩ። እንታይ ማለት ኣበይ ነይረን እዚኣተንሲ? ንኣብነት ነው ኣብ ልዕሊ ሊብያ ወራር እናተኻየደ ናይ ኔቶ ወራር ኣብ 2011 እንታይ ኢለን ዘን ሃገራት ኣፍሪቃ? Nothing። እኳ ደኣ ኣጣቂዐን። በዓል ኢትዮጵያ መለስ ዜናዊ ኣጆኹም በልዎ ገለ ኢለን ዘጣቕዐን ዝደገፋን ነይረን። ንቃዳፊ ቅትሎ እንተሒዝኩሞ ኣይትስደድዎ ገለ ኢሉ ዝተዛረቦ ኣሎ መለስ ዜናዊ። ሓደ ናይ ፈረንሳ ሚኒስተር ኣብ መፅሓፉ ዘቃልዖ ብዙሕ ግዜ ኣብ ፌስቡክ ኣብ ትዊተር እውን ዝርግሐ እያ። ሓንሳ ሓንሳ ቅጭ ክመፀኒ ከሎ እቲ ሙስሊምነት ናቶም ንምቅላዕ ናይ በዓል ፈረንሳ ናይ መለስ ዜናዊ ገበናት ከዓ ንምቅላዕ ከም መማጎቲ ነጥቢ ስለ ትኸውን እዚኣ። ግን መለስ ዜናዊ በይኑ ጥራሕ ኣይነበረን ኣብ ኣፍሪካ ኣብቲ ግዜ እቲ። ዘሕፍር እዩ። ኣፍሪካ ብምሉኡ ሲ ዓገብ ዝበለ ኣይነበረን። እተን ኣብ ባይቶ ፀጥታ ዝነበራ ሽዑ ከም በዓል ደቡብ ኣፍሪካ ድየን ገለ ከዓ እሞ ፕሮተስት ኣይገበራ፣ ኖ ኢለን ቮት ኣይገበራ፣ ኣይሞጎታ። They just went along። ሩስያን ቻይናን ንባዕለን እውን ክልቲአን ዓብዪ ጉድለት እየን ፈፂመን ኣብቲ ግዜ እቲ ወራር እናተፈፀመ እሞ ብሓሶት ዝተፈብረከ ሲ they did a disservice። ኖ እንተዝብላ ነይረን እቲ ነገርቲ ምናልባት ክዕገት ምተኻእለ። እቲ ዕጫ ናይ ሊብያ ክንደይ ህዝቢ ኣይምሃለቐን። ሓንቲ ዓባይ ሃገር ናይ ኣፍሪቃ ብትንትን ኣይምበለትን። ዘሕዝን ዘሎ ኩነታት ናይ ሊብያ ሕጂ ምናልባት ኣቨርት ምኾነ ነይሩ። ስለዚ I think ንሳተን እዘን ክልተ ዓበይቲ ሃገራት ሕጂ እቲ ናይ ማልቲፖላር ዝደፍኣሉ ዘለዋ እውን ካብታ ጌጋ እቲኣ ትሕፍር ጌጋ ስለ ዝኾነት ናይ 2011 ተማሂረን ዝገብርኦ ዘለዋ ይመስለኒ። እዚ ሕጂ እሞ ብከምኡ ዓይኒ ክንሪኦ ኣለና። እታ ቀዳመይቲ ዝበልካያ ናይ ሩስያ ቀዲማ ምድላዋት ገይራ ድያ? For sure ኣነ ብዛዕባ እዚ ጥርጥር የብለይን። ከም ዝብለካ ኣነ ንፑቲን ይኹን እቶም ናይ ሩስያ መራሕቲ በዓል ላቭሮቭ ገለ ከወዳድሮም ከለኹ ምስዞም ናይ ምዕራብ ናይ ኣሜሪካ ናይ ኤውሮጳ ገለ መለ they're giants። ኣቐዲሞም ዝሓስቡ ስትራቴጂያዊ ኣተሓሳስባ ዘለዎም። ፑቲን is a chess player፣ grand chess board ናይ ኣህጉራዊ ዲፕሎማሲ ይኹን ናይ ጂኦፖለቲክስ ብስለት ዘለዎን ንነገራት ኣርሒቑ ዝርኢ ዓይነት መራሒ is a leader። ከምዚ ዝበልኩኻ ኣብ ህዝቢ ሩስያ መርሃዊ እዮም ዝብልዎ፣ መድሕን፣ he's a savior። ንሩስያ ካብቲ ኣብ ግዜ በዓል የልሲን ተሸሚማትሉ ዝነበረት ከቢድ ዓዘቕቲ ኣውፂኡ ኣብ ግቡእ ክብራ ኣብ ኣህጉራዊ መጋባእያ ኹን ኣብቲ ዞባ ኹን ክትረክብ ዘኽኣላ ዘብቅዓ መራሒ ኢሎም እዮም ዘድንቕዎ። For sure ብዛዕባ እዚ ኩነታት እዚ ከዓ ኩሉ እንተታት ኣቐዲሙ ምድላው ተገይሩሉ well calculated ዝኾነ ከምዚ እንተመፀኸ እንተ ዝብል ኩሉ ሲናሪዮስ እንተታት ተዳልዮምሉ ዝፀንሑ ይመስለና። ኣነ ዝበልኳ ካብ 2014 እዩ እቲ ቅልውላው ጀሚሩ፣ ሕጂ ዝመፀ ነገር ኣይኮነን። ሩስያ እውን to her credit ዓቃል ተዓፃፃፊ ዝኾነ እቲ ኩሉ ናይ ሰላም መንገዲ ነቲ ጉዳይ ንምፍታሕ ኔጎሽት ጌርካ ክፍታሕ ብሚንስክ 1 ሚንስክ 2 ኣግሪመንት ኩሉ ክኽየድ ዝግብኦ ሲ ገይሮም እዮም። We cannot deny them that። ስኢላ ዓማፂ ከምዚ ናይ በዓል ኣሜሪካ ዓይነት ዓንዳርነት ኣብ ዒራቅ፣ ኣብ ሊብያ፣ ኣብ ሱርያ ዝገብርዎ፣ ኣብ ኣፍጋኒስታን ዝገብርዎ ዓይነት ብፍፁም ብከምኡ ዓይነት ኣይኮነን። After all ንሩስያውያን እቲ ህዝቢ ዩክሬን እውን ሓዎም ህዝቢ እዩ። Slavic people, we cannot forget that። ክህሰ ከብል ኣይደልይዎን እዮም። I think ዝብልዎ ዘለዉ ሰርጂካል ዝኾነ ሊሚትድ ኦፐሬሽን እውን ብዝተኻእለ መጠን እቲ ሲቪልያን ፖፑሌሽን፣ እቲ ንፁህ ህዝቢ ከይጉዳእ ብቁጡብ መንገዲ እቲ ወታደራዊ ስታይ ዘካይድዎ ዘለዉ ሰርጂካል ኣታክስ እዮም ካይዱ ዝፍትኑ ዘለዉ። ኣብ ዝኾነ ኩናት ግን ኣሎ ኩሉ ግዜ ሃስያ ናይ ሰላማውያን ዜጋታት ዘይተርፍ እዩ። ኩናት ኩናት እዩ። After all, war is ugly። ዝኾነ ኩናት ግዳይ ዝኸውን ሰላማዊ ህዝቢስ ኣሎ። ሚኒማይዝ ትገብሮ ዶ ኣይትገብሮን እዩ ትሕቶ። ወይ ኮነ ኢልካ ካብ መገድኻ ወፃኢ ከምዚ በዓል ኣሜሪካ ኣብ ዒራቅ ዝገብርዎ ሚልዮን ህዝቢ ክውዳእ ከሎ ዲፕሊትድ ዩራኒየም ቦምባታት ምድርባይ፣ ሰላማዊ ህዝቢ ዘለዎ ታርጌታት ዒላማ ጌርካ ደብዳብ ምክያድ ከምኡታት ዝገብሩ ይመስለኒ። In fact ነዛ ጉዳይ ቀልጢፎም ናብ መዕለቢ ከብፅሕዋ ድሮ እቲ ኔጎሽዬሽን ከም ዝበልክዎ ጀሚሩ ኣሎ ዝርርብ። ከምዚ እናኾነ ከማን እቲ ስግንጢር ዝገብሮ እቲ ናይ ጋዝ ፓይፕ ብዩክሬን ዝሓልፍ ካብ ቀደም ዝነበረ ኣረጊት እኳ እዩ፣ ግን ስቲል ክሕልፍ ይኽእል እዩ ጋዝ ናብ ኤውሮጳ። ኣይዓገትዎን ኣለዉ። Again ክሳዕ እቲ ሶፊስቲኬሽን ሌቨል ናቶም እዩ ዘርእየካ። ንስኻ ዓግትዎ ቀሊል እዩ ነይሩ ዩክሬን ንኸይትርባሕ ገለ ኢሎም። To their credit ኣብ ዩክሬን እውን እዛ ነገር እዚኣ ፅቡቅ ገይሮም ስለ ዝፈልጥዋ ንዓቶም እውን ምንጪ ኣታዊ ስለ ዝኾነት ጋዝ እውን ዲፐንደንት ስለ ዝኾኑ ንባዕሎም ኣብ ሩስያ 100 ካብ 100 ክዓፅዉ ኣይደልዩን እዮም። ስለዚ ኢሎም ፈንጣሕጣሕ ተበሉ ገለ ተበሉ እታ ፓይፕላይን እቲኣ ክሳብ ሕጂ ተንከፍዋን ኣለዉ። I mean ዓየሹ እዮም ግን ክሳብ ክንድቲ ደናቁርካ ኣይኮኑን። ዝበልኮ ኤውሮጳ እውን ንዚ ኩሉ ድንቁርንኦም ስዊፍት ዶ ገለመለ ገለ ኢሎም ገብሩ ኣለዉ። ስቲል ንሳቶም እውን ኩሉ 100 ካብ 100 ልክት ኣየበልዎን ኣሎ። እቲ ትሬድ ኣብ መንጎ ሩስያን ኤውሮጳን ዝኸይድ ናይ ጋዝ ናይ ነዳዲ ኣገዳሲ ስለ ዝኾነ ናይ ሞትን ህይወትን ጉዳይ እዩ። እቲ ዘይኮይኑ ክንደይ ህዝቦም ዊንተር ገና ኣሎ ኣብ ኤውሮጳ ኣይተወደአን ኣሎ። ወርሒ ገለስ ክኸይድ እዩ እቲ ናይ ዛሕሊ ኩነታት። ብዘይ ጋዝ እቲ ሂቲንግ ከመይ ገይሩ እቲ ህዝቢ እናበር? Very dependent on that። ልክዕ እዩ ኣሜሪካ እዚ ልክት ትበል ባህልቲ እዮም። ዚሮ ሳም ጌም ፀወታ እዮም ዝፃወቱ ዘለዉ። ስለምንታይ ንሶም እውን ሊኩፋይድ ናቹራል ጋዝ ክሸጡ ስለ ዝደልዩ ነቲ ናይ ሩስያ ሳፕላይ እንድሕር ካብ ፀወታ ወፃኢ ጌርናዮ ኤውሮጳ ከይፈትዎ ካባና ክገዝኡ እዮም ዝብል ኣተሓሳስባ ኣለዎም። War is a racket እዩ ዝበሎ ሓደ ናይ ኣሜሪካ ጀነራል። ራኬት ሚሊታሪ ኢንዱስትሪያል ኮምፕሌክስ ኣፅዋር ክሸይጥ እዩ። ናይ ነዳዲ ናይ ናይ ናቹራል ጋዝ ዕዳጋ ክረኽቡ እዮም። ንሱ እዩ እቲ ሃነፍነፍ ዘብሎም ዘሎ። እቲ ቀዳማይ ታርጌት እውን ነዚ ኖርድ ስትሪም 2 ድዩ ገለ ዝበሃል ካብቲ ክሳይ ካብ ፀወታ ወፃኢ ንምግባር እዩ። ባዕሉ ባይደን ዓው ኢሉ ብዘይ ዕፃይ ምፃፃይ ተዛረቦ እዩ። We have means፣ ክንዓፅዎ ንኽእል ኢና፣ ክንዓፅዎ ከዓ ኢና ኢሉ ተዛሪቡ እዩ። ብናይ ብድዐ ቃላት እኳ ደኣ እቲ መራሒ ናይ ጀርመኒ ኣብ ጎኑ ጠጠው ኢሉ እናሃለወ ብሂሚሊየቲንግ ዝኾነ ብዘሕፍር ውርደታዊ መገዲ ነቲ ናይ ጀርመን መራሒ ማለት እዩ። ክብረት ዘለዎ ተኮይኑ እዩ ዝብል ዘለኹ፣ ግን ክብረት ዘለዎ እንኳ ኣይመስለንን ኣነ። ደማሙ ደማሙ ኢኻ ትብሎም እዚኦም። ዲግኒቲ እውን የብሎምን። ደርኖ ዝበልኩኹም ኤውሮጳ ሲ ጃየንትስ ዝበሃሉ መራሕቲ ካብ ትስእን 30ን ገለን ዓመታት ሓሊፍዋ ኣሎ። የለውን ኣብቲ ላንድስኬፕ ናይ ኤውሮጳ። ፎር ሓቁ እዩ ፕሬዚደንት ኢሳያስ ኣብ ሓደ እዋን ኣይፈልጥዎን እዮም ዝኩነታትና፣ ክፈልጥዎ ከዓ ኣይክእሉን እዮም። ከይፈለጥዎ እውን መዓልቶም በሊዖም ክኸዱ እዮም ክብሎም ከሎ ሲ just irrelevant። ንኤርትራ እውን እዚ ዓንተ ወይ ዘይጠቐስክዋ we have ካብዚ ምዕራብ ብሕልፊ እዚ ኤውሮጳ ገለ ዝበሃል ብዙሕ ትፅቢታት ገለ ክህልወና ዝኽእል ሲ ይኮነን። We might as well give up hope on them። ናታቶም ረብሓ ክከላኸሉ ዘይክእሉ ሃገራት እቲ መሰረታዊ መባእታ ናይ ጂኦፖለቲክስ ናይ ናሽናል ኢንተረስት ኣብ መንጎ ሃገራት ዝግበር ኣበይ እዩ ዘሎ ክፈልጡ ዘይክእሉ ከም በዓል እዚ ጆሴፍ ቦሬል ዝበሃል ፋንፋሮነ ስቕ ኢሉ ንፍሕን ተርባዕባዕን ዝገብር ናይ ኤውሮጳዊ ሕብረት ናይ ፎሬን ሪሌሽንስ ሓላፊ እንታይ ትብሎ ሕጂ እዚ? ኣብዚ ዝሓለፈ ግዜ ኣብዚ ናይ ወያነ ዝፃሕተሮ ኩናት ክገብሩና ዝፀንሑ ዝገብርዎ ዝነበሩ ተጎጓን ነፍሕን ተርባዕባዕን ርኢናዮ ኢና። ሓላፍነት ኣለዎ ዘለዎ ስቴትስማንሽፕ ክትብሎ ኣይትኽእልን ኢኻ። እዚኦም ሲ ሚጀትስ እዮም፣ በቃ ደማሙ እዮም። I don't think ብዙሕ ግዜ ኣብኡ ንሕና እውን ካብ ኤውሮጳ ካብ ምዕራብ ሲ ድሕሪ ደጊም ብዙሕ እንተዘይተፀበና ይሓይሽ በሃላ እየ። ንዓና it's better to look east. The east is the future. ህንዲ፣ ፓኪስታን፣ ኢራን፣ ኣብዚ ኢራን እውን ካብዚ ከበባን ገለን ገይሮምላ ዝፀንሑ ፅቡቅ ኣጋጣሚ ንዓ ትወፅእ እያ ካብኡ። ቦሎኽ ኢላ መውፅኢ ረኺባ ኣላ ሕጂ። እቲ ሻንጋይ ኮኦፐሬሽን ብሎክ ዝበሃል ሓደ ዓቢ ዕዳጋ እዩ። ቻይና ኣሎ። So እቲ ናይ ምዕራብ ዓለም ንዓና ይኹን ንኤርትራ፣ ንዞባ ቀርኒ ኣፍሪቃ ይኹን ንኣፍሪቃ ምንም ዝረብሖ ነገር የብሉን። ኢንፋክት ገበናዊ ስርዓታት እዩ እዚ። ንኣፍሪቃ 500 ዓመት ክኸውን ኣብ ሕሱም ባርነትን ኮሎኒያሊዝም መግዛእትን ኒዮኮሎኒያሊዝም ኣትይዋ ዝፀንሐ እዩ። I think its time is over። እቲ ግዜኡ ዘብቅዐ መስለኒ። ባህርያዊ ሕጊ ከዓ እዚ ኤምፓየርስ ከምኡ እየን። በላ በላ ዓብያ ላዕሊ ከዳ ክንቆልቁላ ከዓ ባህርያዊ እዩ እሞ I think እቲ ገበናዊ ምዕራባዊ ስርዓት ዘብቅዓሉ ግዜ በፂሕና ዘለና መስለኒ። ንሱ እዩ ዝእምት እዚ ቅልውላው እዚ። Thank you ብፃይ ኤልያስ። ፅቡቅ ጌርካ ገሊፅካ። እዚኣ ፅቡቅ ሕቶ ከዓ ነይራ ራእይ ሓፋሽ። Thank you። ወዲ ፋና ፈዳይን እንድሕር ተመሊስካ ንዓኻ ክህበካ ዕድል ኣብ ስራሕ ስለ ዘለኻ። ኦኬ፣ መርሓባ። Thank you ብፀይት ሮዳስ፣ ብፃይ ኤልያስ የቐኒልና። እዚ ትበና ፅናዕካ መግለፂ ሰፊሕ ስለ ዝኾነ ብጣዕሚ የቐኒልና፣ ነመስግነካ። ስማዕ ኣለኹ ዶ ይቐፅል? እወ፣ ንሰምዓካ ኣለና ወዲ ፈዳይን፣ ቀፅል። ገረም ገረም፣ ፅቡቅ። ሕራይ፣ thank you ንዓኻ እምበር። እታ ቀዳመይቲ ሕቶይ እንታይ እያ ነይራ? እዚ ዝኸይድ ዘሎ ናይ ዩክሬን ኩነታት ሲ ኣብዚ ሕጂ በፂሕዎ ዘሎ ደረጃ ክበፅሕ ምዃኑ ምምሕዳር ኣሜሪካ ምስቶም ናቱ ሓገዝቲ ወይ ከዓ እቶም ናቱ ተደናገፅቲ ይፈልጥዎ ነይሮም እዮም። ናይ ብሓቂ ከዓ ንዩክሬን እቲ ናታቶም ሰብኣዊ መሰላት ዝግደስሎም ነይሮም እንተዝኾኑ ዲኤስካሌት ክገብርሉ ዝኽእሉ ኩነታት ምገበሩ ነይሮም። ግን ከም ዝበልካዮ ብክልቲኡ ሳይድ ብናይ ዴሞክራት ን ሪፓብሊካን እቶም ሃኪሽ ዝበሃሉ ናይ ሚሊተሪ ኢንዳስትሪያል ኮምፕሌክስ ዝደፍኡ ሕጂ ንዩክሬን ነቶም ካልኦት ክፈጥርዎም ቀሪቦሞም ዘለዉ ናይ ኣሸበርቲ ሓይልታት መሳርያ እንዳሸጡ ነዚ ዘሎ ኢንፍሌሽን ናብዛ ዓዲ ከዓ ንቁሩብ ካብኡ መእለይ ክኾነና ብዝኽእል መገዲ ኢሎም ዝሓዝዎ ኮይኑ እዩ ዝመስል ዘሎ እቲ ኣካይዳ። እሞ እዚኣ ዓንቶ ኣብሪካ ክትከውን ትኽእል ኢኻ፣ ግን ምናልባት ውፅእቱ ስለ ዝብል ዝነበርኩ እንድሕር ደይተንከፍካ ኮንካ ክትንክፋ ከም ሕቶ ማለት እዩ። ካልኣይቲ ድማ ራሻሲ ካብቲ ናይ ዝሑል ኩናት ኣብ ኤርትራ ወይ ኣብ ቀርኒ ኣፍሪቃ ዝነበራ ምትእትታው ብፍልይ ዝበለ መልክዕ ሕጂ ምስኡ ከምቲ ዝነበራ ኮይኑ ሕጂ ኣብዚ ሰዓት እዚ እቲ flow rate of volume of natural resources ወይ ከዓ ናይ ተፈጥሮኣዊ ማዕድናት ይኹን እቲ ብትግርኛ ቁሩብ ምግላፅ ሳይድ ገብረኒ እየ ዝሽገር ዘለኹ፣ ግን እቲ ናይ flow rate of the volume of natural resources ከም በዓል ማዕድናት ይኹን ዝተፈላለየ ነገራት፣ ከምኡ ናይ ንግዲ፣ ከምኡ ከዓ ቁጠባዊ ፓርትነርሽፕስ ምስ በዓል ኢትዮጵያ ኤርትራ ትገብሮ፣ ብሕልፊ ምስ ኢትዮጵያ ብዙሕ ኣለዋ። ሕጂ ካብኡ ሓሊፋ ግን ኣብ ሁማኒታሪያን ኢሹስ፣ ኣብ ፒስ ን ሴኩሪቲ፣ ኣብ ኤጁኬሽን ከዓኒ ክትነጥፍ ከዓ ትረአይ ኣላ ኣብ ቀርኒ ኣፍሪቃ። ሕጂ እዚ ምስቲ ኣሜሪካውያን ከም ጅሆ ሒዞሞ ዝነበሩ ወይ ከዓኒ ናይቲ ኮንፍሊክት ባዕላቶም ፈጠርቲ ባዕላቶም ከዓ ኮንፍሊክት ኣመሓደርቲ ኮይኖም ዝነብሩሉ ዘለዉ ዓለም ስለ ዝጋራጮ ዘሎ ፅልዎ እንታይ ክኸውን ይኽእል ኢልካ ትግምት ኣብ ቀርኒ ኣፍሪቃ? I hope ሕቶይ በሪልካ ክኸውን፣ እንተዘይኮነ ግን ደሓን ኣለኹሞ ወላ ክብሮ ክፍትን እየ መሊሰ። Thank you። ኣብዚሕልካ ግን ሶሪ። ኣገደስቲ ሕቶታት እየን ክልቲአን። እታ ቀዳመይቲ ዳርጋ ብዝተፈላለየ ኩርናዓት መፅስ መሊሰያ መስለኒ፣ ግን ፅብቕቲ እያ እታ ነጥቢ እቲኣ። ካብ መጀመሪኡ እውን እዚ ቅልውላው ኮነ ኢሎም ብሕልፊ እዚ ናይ ኣሜሪካ ስርዓት ማለት እዩ ናብዚ ዘለዎ ደረጃ ንክበፅሕ ዘዕረግዎ ኮነ ኢልካ ሓደ ንሩስያ ኣብ ከበባ ንምእታው ዝተገብረ ጉጉይ ስትራተጂ ናይቲ ምስፍሕፋሕ ናይ ናቶ፣ ካልኣይ ምናልባት ንኤሮጳ እውን ድሕሪ ምውዳእ ናይ ኩናት ዓለም ገና ጅሆ ሒዝካ ብዝኾነ ይኹን መለክዒ ኣብ መንጎ ሩስያ፣ ሩስያ ድሕሪ ናይ ምውዳቕ ናይ ሶቪየት ማለት እዩ፣ ሪሰርጀንት ሪሰርጅ ትገብር ዘላ ሩስያ፣ እንደገና ትትስእ ዘላ ሩስያን ጀርመኒ ብሕልፊ ከዓ እዘን ክልቲአን ዓበይቲ ሃገራት ሓባራዊ ስምምዕ ከይግበር ናይ ንግዲ ይኹን ናይ ካልእ ናይ ቁጠባ ኮታስ ንሩስያ ነፂልካ ካብ ኤሮጳ፣ ኤሮጳ ሕዛእትኻ ምግባር፣ ናትካ ጅሆ ምሓዝ እዚ እቲ ዕላማ እዩ። ከም ዕላማ ክሰርሕሉ ፀኒሖም እዮም። ምንም እኳ ሓደ ሓደ ሓሓሊፍካ ፈተነታት እንተነበረ፣ ኣብነት ኣብ ጀርመን ኣብ ግዜ እዛ መርክል ኣብ ዝነበረትሉ ገለ ካብቶም ሪስፖንሲብል ፖለቲሽያንስ ዝበሃሉ በዓልቲ ናይ ቀደም መራሒ ናይ ጀርመን ገርሃርድ ሽሮደር ዝበሃል ይፍትኑ ነይሮም። ማለት ምስ ሩስያ እንጀራና እዩ፣ ንሕናስ ጀርመን ሲ ሩስያ ዕዳጋ ኣለና፣ ረብሓና እዩ፣ ኣብኡ ስኢልና ብዘየድልየና ንበዓል ኣሜሪካ ከነሕጉስ ኣብ ዘየድሊ ምትፍናን ክንኣቱ የብልናን ዝብሉ ነይሮም እዮም። ኣንፎርቹነትሊ እታ ሜርክል ከምኡ ዓይነት ኣረኣእያ ዝነበራ ኣይኮነትን። ኢልካ ናይ ኣሜሪካ ምጥቓዕ እዩ ነይሩ እቲ ነገር። በቲ ሓደ ወገን እንታይ ከዓ ክገብሩ ይኽእሉ ዝብሉ እውን ኣለዉ ገለ። ኣሲ ጀርመን ሲ ክንደይ፣ ጀርመን እኮ ገና ኦኪፓይድ ሃገር እያ ዘላ። ከም ኣብ ትሕቲ መግዛእቲ ናይ ኣሜሪካ ዘላ፣ ኣብ ጀርመን ሚሊታሪ ቤዝስ ዘሎ በዓል ሽቱትጋርት ድዩ በዓል ገለ ገና ይተዓፅወን ኣሎ። እንታይ ይገብር ኣሎ እዚ ወታደራዊ መዓስከራት? ተወዲኡ እንዲ እቲ ዝሑል ኩናት፣ ዝሑል ኩናት ተወዲኡ፣ ጀርመን ተመቃቂላ ዝነበረት ኣብ ሓደ መፅያ፣ እንታይ የድሊ እቲ መዓስከራት ኣብ ጀርመን ዘሎ፣ ኣብ ኢጣልያ ዘሎ፣ ኣብ ካልኦት ናይ ኣፍሪቃ፣ ናይ ኤውሮጳ ሃገራት መዓት መዓስከራት ኮይ ዘሎ ናይ ኣሜሪካ። ግን ዋላ እቲ ዝሑል ኲናት ዳ ይወዳእ እምበር እቲ ዕላማ ናይ ኣሜሪካ እቲ ሄጀሞኒ ናታ ንምርግጋፅ ኔቶ ከም ሓደ ኣግረሲቭ ሓይሊ ጥቀመሉ እያ ተራእያ። ዝበልክዎ ኣብ ተስዓታት እቲ ኲናት ኣንፃር ዩጎዝላቪያ ተገይሩ ክንደይ ደብዳብ ክንደይ ዕንወትን ተፈፂሙ። ዕላማ ናይ ኔቶ ባይ ዘ ወይ ክምስረት ከሎ ኣብ 1949 እንታይ እዮም ዝብሉ ነይሮም? ኣሜሪካውያን ብግልፂ ተዛረብዎ እዩ። እቲ ዕላምኡ is to keep the Americans in, to keep the Russians out and to keep the Germans down. እዚኣ ነይራ እቲ ናይ ኔቶ ናይ መጀመርያ ሰክረተሪ ጀነራል፣ ሕጂ እኳ እታ ሽሙ ኣይዘክርክዋን ኣለኹ፣ ግን ከምኡ ኢሉ ተዛሪቡ። እዚ ከምኣ ነይራ ኣብ 1949 ክምስርትዋ ከለዉ ኪዳን ኔቶ ብ15 ሃገር እያ ደንገለ። እቲ መጀመርያ እኳ ፈረንሳ እውን ኣይነበረትን። ፈረንሳ ደጎል ኣብ ዝነበረሉ መራሒ ናን ኣላይን ዝኾነ ኣብ ዘየድልየኒ ምትፍናን ምስ ሩስያ ይኣቱን እየ ዝብል መርገፂ ወሲዱ ነይሩ። ደሓር እያ ድሒራ እያ ፈረንሳ ኣትያ። ካልኦት እውን ክሳዕ ሕጂ ዘይኣተዋ ኣለዋ፣ ከም በዓል ስዊድን፣ ፊንላንድ፣ ኣውስትርያ፣ ስዊትዘርላንድ ወዘተ። እቲ ዕላማ ሲ ከምኡ እዩ ነይሩ ኣብ 49 ክምስረት ከሎ፣ 91 ሕብረት ሶቪየት ክወድቕ ከሎ፣ ሃደሽደሽ ኢሉ ክፈርስ ከሎ እውን እሱ እዩ ነይሩ ዕላማ። ሕጂ እውን እቲ ዕላማ እቲ እሱ እዩ ዘሎ። Keep the Russians out, keep Americans in and put Germany down. ኣይተቐየረን። እዚ ሕጂ ክሳዕ መዓስ እዮም እቶም ኤውሮጳውያን ዝፃወርዎ፣ ክሳዕ መዓስ እዩ እቲ ጀርመን ህዝቢ ዝፃወሮ ክንርኢ ኢና። ሕጂ ብዚ ዘሎ ቅልውላው ምናልባት ኣብ ጉዳዮም ምስ መፀ እቲ ረብሓታቶም ብርኡይ ኣፌክት ክኸውን ምስ ጀመረ ምናልባት ምልዓል ግበር ይኸውን። Who knows? እንተኾነ እቲ ዝበልካዮ እቲ ቅልውላው ኮነ ኢሎም ክሳዕ እዚ ጥርዚ ዘዕረግዎ ኣሜሪካውያን ሕጂ ዝጀመርዎ ዘይኮነስ ነዊሕ ዝኸደኻ እዩ። ካብ 91 ጀሚሩ ክሳዕ ሕጂ ብቐፃሊ ኔቶ ንምብራቕ ገፁ እናስፋሕፍሐ እናስፋሕፍሐ ክኸይድ ከሎ እዚ እቲ ዶክትሪን ናይ በዓል ብሬዥንስኪ፣ ግራንድ ሂዝቦል፣ ናይ ዩሬዥያ ከበባ ናይ ሩስያ፣ ኢንሰርክልመንት ገለመለ ዝበሃል ኣብቲ ናይ ፎሬን ፖሊሲ ናቶም እዩ። ኣብ ኔቶ እውን እኮ ንሩስያ ክሳዕ ሕጂ ከም ተፀባኢት ሃገር ቀዳማይ ትረት ኢሎም ኣቐሚጦማ ዘለዉ እዩ። ሕጂ ከዓ ዝበልካዮ ዕዳግኦም ናይቲ ናይ ኣሜሪካ ስታይ ባይዘወይ ዴሞክራት ይኹን ሪፓብሊካን ኩሎም ሓደ እዮም። ኣብዚኣ ጉዳይ እዚኣ ምስ መፀት ሚሊተሪ ኢንዳስትሪያል ኮምፕሌክስ ዝበሃል ኩናት ክቕፅል፣ እዚ ፎርኤቨር ዎርስ ዝበሃል ክቕፅል እዩ ዝደሊ ኣብ ኩሉ ዓለም። ፍርያቱ ክሸይጥ ተኮይኑ እዘን ናይ በዓል ሬይቲዮን ድየን ዝበሃላ፣ ናይ በዓል ኖርትሮፕ ገለመለ፣ ሎክሂድ ገለ ማርቲን ዝበሃላ ዓበይቲ ዓበይቲ ናይ ኣፅዋር ዘፍርያ ኮርፖሬሽንስ ናይ ኣሜሪካ ነቶም ፖለቲከኛታት ኣብ ጁበአን ዘእተዎም እዮም። ኩሎም እዞም ሕጂ በዓል ብሊንከን ዲኻ ትብሎ፣ በዓልቲ ሽሙ ተፀሊም ኣሜሪካዊ ናይ ዲፈንስ ሴክረተሪ ዘሎ መለ፣ እዚኦም ኩሎም ኣብቲ ሬይቲዮን ዝበሃል ኮርፖሬሽን ቦርድ መምበርስ ገለመለ ገለ ዝነበሩ እዮም። እቲ ሚሊተሪ ኢንዳስትሪያል ኮምፕሌክስ ብቐጥታ ረብሓ ዘለዎም እዮም። ስለዚ what do you think? እዞም ሰባት እዚኦም ኮንፍሊክት ኦፍ ኢንተረስት እውን ዝበሃል ነገር እኮ ኣሎ። ከም ግቡኡ ሲ መራሕቲ ክኾኑ እሞ እቲ ሃገራዊ ፀጥታ ዝምልከት ውሳኔታት ከሕልፉ እዮም ተገብኦም፣ because there is a conflict of interest። ግን እዚኦም ነቲ ጅቦኦም ከህጥሩ ስለ ዝደልዩ፣ ነቲ ኮርፖሬሽንስ ከርብሑ ስለ ዝደልዩ፣ ኩሉ ግዜ እቲ ዝሓልፍ ውሳኔታት ንኩናት እምበር ንሰላም ዘብል ኣይኮነን። ዓንዳርነት እምበር ምርግጋእን ውሑስ ስታይን ዘምፅእ ኣይኮነን። እዚ ኣብዚ ሕጂ ዘሎ ናይ ቁጠባ ዓዘቕቲ ኣትያቶ ዘላ ኣሜሪካ፣ ኣይ መንሽን እታ ናይ ፕሬዚደንት ኢሳያስ ኢንተርቪው ፅቡቅ ጌርካ ዳግም ምስማዕ ከተድሊ እያ። 30 ትሪልዮን ዕዳ ዘለዋ ሃገር ሲ ብኸመይ መልክዕ እያ ቁጠባ ናይ ዓለም ሓያል ገለ ክትበሃል ትኽእል? ኖ ወይ። ብዕዳን ዕንዲዳን ተደጋጊፋ ትኸይድ ዘላ፣ ኣብ ምንቁልቋሉ ዘሎ ኢምበራጦርያ እዩ። እቲ ሓደ ዘሎ በቃ ዶላር ክሓትሙ ከም ዝኽእሉ ስለ ዝኽእሉ ከም ድላዮም ከም ሕሱም ወረቐት ሓትሙ ኣለዉ። At certain point ግን እቲ ዓለም እውን ይኣክል ይብል ኣሎ ማለት ካልእ ኦልተርናቲቭ ማልቲፖላር ዓለም ይመፅእ ኣሎ። እቲ መራሒ ኮይኑ ዝፀንሐ ክሳዕ ሕጂ እንድሕር ደኣ ኢሪስፖንሲብል ኮይኑ፣ ዘይሓላፍነታዊ ኮይኑ፣ you're a great power እኮ፣ with great power comes great responsibility also። ቁጠባ ናይ ዓለም ከየብል ገለ ዓይነት ሲስተም ናይ ባላንስ ዘምፅእ ክህሉ፣ እቲ ባንክታት ድዩ እቲ ገለ ብግቡእ ክሰርሕ ገለ ዝበሃል ነገር እኮ ኣሎ። ከምኡ ይኮነን ክኸይድ ፀኒሑ። ዝሓለፈ ዓመታት ዝረኣናዮ ሲ ዳርጋ 10 ዓመት መመላእታ ክኸውን፣ ካብ 2008 ጀሚሩ እቲ ግሎባል ፋይናንሻል ሜልትዳውን ዝነበረሉ ግዜ፣ just banks፣ ናይ ፋይናንስ ካፒታል ዝበሃል is just very irresponsible kleptocracy። ካልእ ዋላ ሓንቲ ትርጉም የብሉን። ክሌፕቶክራትስ እዮም እዚኦም፣ እዞም ኦሊጋርክስ። ከምቲ ሓደ ግዜ ጂሚ ካርተር፣ ፕሬዚደንት ነበር ናይ ኣሜሪካ ዝበሎ፣ ኣሜሪካ እኮ ዲሞክራሲ ይኮነት፣ it's no longer a democracy, it's an oligarchy ኢልዋ። He's right። እቶም ኦሊጋርክስ ዝበሃሉ ሕጂ ከምዚ ራሽያን ኦሊጋርክስ፣ ዩክሬናዊ ኦሊጋርክስ ጥራሕ ይብሉ። ኣሜሪካ፣ እቲ በዓል ናይ ምዕራብ ሃገራት ዘይቶም ኦሊጋርክስ እዮም ዘካይድዎ። ውሑዳት ሰብ ፍሉይ ረብሓ ናይ ዓብልል ገብት ስርዓት የካይዱ ኣሎ። ፒፕል፣ ዲሞክራሲ ገለ ዝበሃል ስኢልካ መላገፂ እዩ ኮይኑ ዘሎ። እሞ yes, I do agree with you። ሕጂ ቅልውላው ከዓ ቅልውላው ፅቡቕ ኣጋጣሚ እዩ። ናይ ዕዳጋ ዕግርግርሲ ሌባ ይምችእ፣ ንሰራቂ ይምችእ ከም ዝበሃል፣ they do look at it that way። ዝበልኩኻ በዚ ቅልውላው ሓደ ካብቲ ዝርእይዎ ዘለዉ ሕጂ ናቹራል ጋዝ ናይ ሶቪየት ካብቲ ዕዳጋ ናይ ኤውሮጳ እንተ ገሊፍና ኣውፂእናዮ፣ እዚ ሕጂ ዘሎ ሊኪፋይድ ናቹራል ጋዝ ብዙሕ ስለ ነፍሪ ንኤውሮጳ ክንሸይጥ ዕዳጋ ረብሓ ኣለና ዝብል ካልኩሌሽን ኣሎ። ፕሬዚደንት ባይደን ብዘይ ሕብእብእ ኖርድ ስትሪም 2 ክንዓፅዎ ኢና ኢሉ ተዛሪቡ እዩ። ቅድሚ ሒደት ሰሙናት እኳ ደኣ ናይ ርሑቕ ከይከድና ሲ፣ just መን እዩ እዚ ሾልስ ዝበሃል መራሒ ቻንስለር ናይ ጀርመን ዋሽንግተን ክበፅሕ መፂሉ ብዝነበረ ኣብ ናይ ሓባር ፕሬስ ኮንፈረንስ ዝገበርዎ ከምኡ ኢሉ ተዛሪቡ ባይደን። So ብሓፂሩ ሲ እሱ እዩ እዚ ሕጂ እዚ እቲ ናይ ቀደም እንኮ ሓያል ዝነበረ እቲ ሓይልን ቅልፅምን ኣመና ስታይ ከይዱ absolute power corrupts and absolute power corrupts absolutely ዝበሃል ኣዘራርባ ምሻ ኣሎ። በቃ ናብ ርእሶም ደይቡ ሲ ናብ ፅላለ ገፁ እዩ ዘምርሓሎም ዘሎ ክትብል ትኽእል ኢኻ። ሓደ ኣሎ ኣብዚ ኣሜሪካ፣ ምናልባት ኣብ ኣሜሪካ ተለኻ፣ ክሪስ ሂጅስ ዝበሃል ፖለቲካል ቲንከር፣ ነዚ ዘለናዮ ኩነታት ክገልፆ ከሎ፣ በቃ it's no longer a democracy፣ ዘሕፍር ኩነታት ኢና ዘለና። እቲ ፓብሊክ ስኩሊንግ ሲስተም ናትና ዲቴሪዮሬት ገይሩ፣ እቲ ኢንፍራስትራክቸር ናትና ዓነውነው ኢሉ፣ እቲ ሲቲስ፣ ከተማታት ናይ ኣሜሪካ ብሓቂ ኒግለክትድ ምዃኑ፣ ኣንኤምፕሎይመንት ገለ ዘሎ፣ እቲ ህዝቢ ናይ ድራግን ናይ ገለን ኣደዳ ክስታይ ኮይኑ፣ ኤምፓየር ኢን ዲክላይን ሲ ከምኡ እዩ ኢልዎ። ኣብ ዲክላይን ገፁ ክኸይድ ከሎ ኤምፓየር ኣብቲ ናይ ሮማን ግዜ ተኸድካ ሕጂ ኢሉካ፣ you see that when the Roman Empire was going in decline፣ በቃ እቲ ኩነታት ናብ ከምኡ ዓይነት ኒግለክት፣ ሕጂ ናይ ትምህርቲ ኩነታት ናይ ኣሜሪካ ተሪኢኻዮ ከምኡ እዩ። ኣብዚ ኮሌጅ ግራጁዌት ዝገብር መዓት ዕዳ ተሰኪሙ ሙሉእ ህይወቱ ነቲ ዕዳ ክኸፍል እዩ ከሕልፎ ማለት እዩ። ቀደም ግን ከምኡ ይነበረን። ኣብ ስሳታት ገለ ኣትሊስት ኣሜሪካ ከላ ትበሃለሉ ግዜ ሲ ዋላ እቲ ወዲ ድኻ ገለ ብግራንትስ ብፋይናንሻል ኤድ ገለ መለ ተማሂርካ ቁሩብ ሰሪሕካ ነብስኻ መሓይሸሉን ገለን ኩነታት ዝነበረሉ ግዜ ነይሩ እዩ። It's no longer that. This is an empire in decline. And እቶም ሕጂ ዘለዉ መራሕቲ ከዓ መራሕቲ እውን ትብሎም ኣይትኽእልን፣ irresponsible ዝኾኑ ብጀካ ናይ ጅብኦም ኩነታት ምህጣርን ገለን ናይ ሃገራዊ ሓላፍነት ናይቲ ኩነታት ናይቲ ህዝቢ ገለመለ ናይ ዓለም ፀጥታን ምርግጋእን ንዓቶም ፋዕራ የብሎም ብዛዕባ እዚ። So this is the condition። እዚ ዝሓለፈ ዓመታት ብቁሩብ እናንቆልቆለ እናንቆልቆለ ክንመፆ ዝፀናሕና እሞ እዚ ቅልውላው እዚ ከምቲ ዓንተወ ዝበልኩ ሕጂ ደግሞ ብግራፊክ መንገዲ ብግሉፅ ዝኾነ መንገዲ እቲ ኩነታት ዲክላይን ናይቲ እንኮ ቁጠባዊ ስርዓት ዝነበረ እዩ ዘርኢ ዘሎ። እዚ ከዓ ናቹራል ሎው ባህርያዊ እዩ። Empires come, empires go። ኤምፓየር ንዘለኣለም ክነብር ዝተራእየሉ ኣብ ናይ ወዲ ሰብ ታሪክ የለን። ክንደይ እምበራጦርያታት ኮርዩ እዩ ወዲ ሰብ ኣብ ዝሓለፈ 4000 5000 ንበሎ ናይ ስልጣነ ግዜኡ ማለት እዩ። ካብቲ ናይ ኬቭ ናይ በዓትታት ወፂኡ ሲ ሰትል ዝኾነ ሲቪላይዜሽን ገለ ክምስረተሉ ኣብ ዝጀመረስ 4000 ከምዚታት ዓመት ክንደይ ኤምፓየርስ መፅአን ክንደይ ኤምፓየርስ ከዓ ከይደን። ኤምፓየር ኣይፀንሕን እዩ። It comes ይኸይድ ይድይብ ንላዕሊ and then naturally ከዓ የንቆልቁል እሞ this is what we are witnessing ባህዳ። I hope መሊሰን ክኸውን ዘን ሕቶታትካ ንፈዳይ። Thank you ብፃይ ኤልያስ። I think, yeah, I think ተመሊስ እያ ምሰኒ ብፃይ ፈዳይን ከዓ ይሰምዕ ይህሉ እዩ ስራሕ ስለ ዘሎ። ማይክል ኣሽን ክትከይዳ ቅድሚኣ ግን ብጣዕሚ የቕሬታ ተፃሒፋ ንዝነበረት ሕቶ ነይራ፣ እንድሕር ንሳ ከንብባ ትኽእል እንተኾይነ ፅቡቕቲ ነይራ። እዚ መሴጅ ብዙሕ እንዲ ዘሎ እዚኣ ግን ሓንቲ ካብተን ኣገዳሲት እያ ዝበልኳ ስለዝኾነ ከንብባ የቕሬታ ማይክል ኣሽን። ችግር የለን። Thank you ብፀይቲ ማይክል ኣሽን። እታ ሕቶ ምስ ህልዊ ኩነታትና ብምዝማድን ኤርትራ ከም ኤርትራ ተደኪናትሉ ዘላ ስትራቴጂካዊ ኣቀማምጣ መሬታን ዋንነት ቀይሕ ባሕርን ኣብ ግምት ብምእታው እቲ ኣብ ዞባ ቀይሕ ባሕሪ ዝፀንሐ ምሕንሓን ጎባለል ዓለምና ኣሜሪካ፣ ኢንግላንድ፣ ፈረንሳ፣ ቻይና፣ ሩስያ፣ ህንዲ ከምኡውን ቱርኪ ዝፀንሐን ንዞባ ቀይሕ ባሕሪ መን ተቆፃፀረ ዝብል ምቅድዳም በቲ ሓደ መዳይ ከዓ ኣቐዲምካ ንሩስያ ብጉልባብ ዩክሬን ኣቢልካ ናይ መንቀራቆሮ ከበባ ንምእታዋ ክካየድ ዝፀንሐ ውዲት ተወሲኽዎ እቲ ብዞባና ቀይሕ ባሕሪ ኩናት ክውላዕ እትፅበዮ ዝነበረት ዓለምና ብስም ኩናት ሩስያን ዩክሬን ድሮ ተወሊዑ ኣሎ። ዓቕሚ ሰብ ፍሉይ ረብሓ ዝተቓልዓሉ ፖለቲካ ዓለምና ናብ ዓውለት ወይ ድማ ስርናቐ ኣትዩሉ ዘሎ ወቕቲ እዚ ኩናት ንዓና ብፍላይ ድማ ንኤርትራውያን ቀዳማይ ኣብ ቁጠባ፣ ካልኣይ ኣብ ምርጋእ ህላዌና ዝህልወና ፅልዋን፣ ሳልሳይ ድማ ምስ ከባቢና ዝህልወና ርግኣትን ተሰማዕነትን፣ ራብዓይ ድማ ኣብ መሰረታዊ ቀዋሚ ረብሓን ምስ ከባቢና ፈጢርናዮ ዘለና ናይ ሓባር ስትራቴጂካዊ ምቁፅፃር ቀይሕ ባሕርን ብቐንዱ ዝምድናና ምስ ጎረቤትና ኢትዮጵያን እዚ ኩናት ብኸመይ ክፀልወና ይኽእል ኢሉ ኣሎ ብፃይ ሓሊባይ። ከም ኣስዕብ ኣቢሉ ድማ ንኩልና ካልኣይቲ ሕቶ ከይትድርብኒ ስለምንታይ እዚኣ ና ኣይድርብኒ። ንሳ ኣስዕብ ኣቢሉ ነዚ ኣብ This is too deep. Thank you ብፃይ ሓሊባይ። ፅቡቕቲ ፅቡቕቲ ሕቶ እያ። ድገምያ እቲ ትግርኛስ ባህ ኢሉኒ፣ ባህታ ዝፈጥረልካ ምሽ ኣሎ ከይሓወሰ እንግሊዝኛ። ድገምያ ኣንብብያ፣ ኣንብብያ። ንኩልና ፅቡቅ እዩ ብከምኡ ዓይነት ከይሓናፈፅና ጉሩማ ኢለ ትግርኛ ዘይኮነስ ፅቡቅ ፅፉፍ ብሰዋስው ድዩ ብገለ ኩሉ ዝሓለወት ኮይና ረኪበ ኣለኹ እሞ ኣንብበልና እንደገና። It's a deep question also. ብኸምኡ እየ መሪፀ እያ። ኦኬ፣ ምስ ህልዊ ኩነታትና ብምዝማድን ኤርትራ ከም ኤርትራ ተደኲናትሉ ዘላ ስትራቴጂካዊ ኣቀማምጣ መሬታን ዋንነት ቀይሕ ባሕርን ኣብ ግምት ብምእታው እቲ ኣብ ዞባ ቀይሕ ባሕሪ ዝጸንሐ ምሕንሓን ጎባለል ዓለምና ኣሜሪካ፣ ኢንግላንድ፣ ፈረንሳ፣ ቻይና፣ ሩስያ፣ ህንዲ ከምኡውን ቱርኪ ዝጸንሐን ንዞባ ቀይሕ ባሕሪ መን ተቖጻጸረ ዝብል ምቅድዳም በቲ ሓደ መዳይ ከኣ ኣቀዲምካ ንሩስያ ብጉልባብ ዩክሬን ኣቢልካ ናብ መንቀራቕሮ ከበባ ንምእታዋ ክካየድ ዝጸንሐ ውዲት ተወሲኽዎ እቲ ብዞባና ቀይሕ ባሕሪ ኲናት ክውላዕ እዩ ኢሉ ዝጽበዮ ወይ እትጽበዮ ዝነበረት ዓለምና ብስም ኲናት ሩስያን ዩክሬን ድሮ ተወሊዑ ዓቕሚ ሰብ ፍሉይ ረብሓ ዝተቓልዓሉን ፖለቲካ ዓለምና ናብ ዓውለት ወይ ድማ ስርናቐ ኣትዩሉ ዘሎ ወቕቲ እዚ ኲናት ንዓና ንኤርትራውያን ቀዳማይ ኣብ ቁጠባ፣ ካልኣይ ኣብ ምርጋእ ህላዌናን ዝህልወና ጽልዋን፣ ሳልሳይ ድማ ከም ከባቢና ዝህልወና ርግኣትን ተሰማዕነትን፣ ራብዐይቲ ኣብ መሰረታዊ ቀዋሚ ረብሓናን ምስ ከባቢና ፈጢርናዮ ዘለና ናይ ሓባር ስትራቴጂን ምቁጽጻር ቀይሕ ባሕርን ብቐንዱ ዝምድናና ምስ ጎረቤትና ኢትዮጵያን እዚ ኲናት ብኸመይ ክጸልወና ይኽእል? እያ እታ ሕቶ። Thank you። ያ፣ ሕጂ ሓንቲ ሕቶ ጥራሕ ዘይኮነትሲ ኣርባዕተ ገለ ዝኾና ዓበይቲ ሕቶታት ተተኽቲኻ እያ ዘላ፣ ግን ጽብቕቲ እያ። ኣልግብ ኣልግብ ኣቢልዋን። ኦኬ፣ እታ ሓንቲ ካልእ ዝበልክያ እንታይ እያ? ምሕጽንታ ድያ ወይ? ምሕጽንታ እያ። እዚ ኣብ ሆርን ኦፍ ኣፍሪካ ትገብሮ ዘለኻ ጽቡቕ እንድዩ። ንኹላትኩም ኣብዚ ዘለኹም እዛ ናይ ሆርን ኦፍ ኣፍሪካ ቻነል ተኸታተልዋ ይብል ኣሎ። Thank you። የቐንየልና። ዋ፣ ሕጂ ሞደስትሊ፣ ንሕና እውን ነመስግነካ። መን እዩ እቲ ከምኡ ኢሉ ተኸታተልዋ ዝብል ዘሎ? ብጻይ ሓሊባይ ድዩ? እወ፣ መቸም ንፍትን ኣለና ብዓቕምና። እቲ ዘተ ብዝተፈላለየ ኩርናዓት ናይ ጠመተ ከነምጽእ፣ ዝተፈላለዩ ኤክስፐርትስ፣ ክኢላታት፣ ብዝተፈላለየ ቋንቋ፣ ብሕልፊ ከኣ ብኣህጉራዊ ቋንቋታት ምስ ዓለም ከራኽበና ዝኽእል እንድዩ ዘሎ እቲ ጻዕሪ። ኣካል ናይቲ ናይ ሚድያ ስትራተጂና ንምሕያል ይግበር ዘሎ እዩ። ንሕና በይንና ንገብሮ ኣለና ኣይንብልን። ብዙሓት መሻርኽቲ ኣለውና። ኣብ ሶሻል ሚድያ ትነጥፉ ዘለኹም፣ ቻነልስ ናይ ዩቲዩብ ናይ ገለ ዘለውን ብዙሓት ማለት ምህላዎም ኣካል ናቱ ከዓ መሻርክቲ ኮይና፣ ብዓቕምና ሞደስት ኮንትሪቢሽን ንገብር ኣለና ንብል። ብዙሕ ከዓ ክንጀሃር ኣይንደልን። ብዙሕ ዝጎድለና፣ ብዙሕ ዝተርፈና ከም ዘሎ ንግንዘብ። ግን የቐኔልና፣ እቲ ለበዋ ቅቡል እዩ። ሳብስክራይብ ግበሩ ኣብቲ ቻነል። ነቲ ናይ ኣልጎሪዝም ከበባ እውን ኣሎ፣ ባይ ዘ ወይ፣ ልክዕ ከምዚ እቲ ናይ ዓብልል ገበት ስርዓት፣ ዋላ ኣብቲ ሳይበር ስፔስ እውን ነቲ ድምፅና ንኸይስማዕ ብዝተፈላለየ መንገዲ ዓፈናን ከበባን ይገብረልካ እዩ። እቲ ኣልጎሪዝም ዝበሃል ናይ ክስታይ። ስለዚ ነቲ መደባት ላይክ፣ ሼር ብምግባር፣ ሳብስክራይብ ብምግባር፣ ኣስፊሕኩም ኣብ ምዝርጋሕ ተተሓባቢርኩምና፣ ነቲ ከበባ፣ ነቲ ዓፈናዊ ንምንጥሶ እዩ እሞ፣ ፕሊዝ ዱ ዛት፣ ላይክ፣ ሼር፣ ሳብስክራይብ። ስለዚ እታ ናይ ብጻይ ሓሊባ፣ የስ፣ ናይ ብሓቂ እሱ እኮ እዩ እቲ ናትካ ሓንሳብ ሓንሳብ ብልሒ ናይ ኤርትራ፣ ሓይሊ ናይ ኤርትራ፣ ብዙሕ ግዜ ኣይነስተባህሉን ወይ ናትና ስለ ዝኾነሲ፣ ጸቢቕና ከምቲ ዝግባእ ኣይነስተማቕሮን ወይ ኣፕሪሺየት ኣይንገብሮን። ሰምታይምስ እቲ ነቢይሲ ኣብ ገዛእ ዓዱ ኣይከብርን ገለ ኢሉ ይብልዎ። ክርስቶስ ናብታ ትውልዲ ዓዱ ናብ ናዝሬት ምስ ከደ፣ እቶም ደቂ ዓዱ፣ "እዛ ወዲ ዮሴፍ ዶ ኣይኮነን?" ገለ ኢሎም ከካሻምሽዎ ገለ መለ ምስ ረኣየ፣ ነቢይሲ ኣብ ዓዱ ኣይከብርን ኢሉ ይብል እቲ ወንጌል እሞ፣ ከምኡ ከዓ ክንከውን የብልናን። ነብስና፣ መራሕትና ኣፕሪሺየት ክንገብር ኣለና። ናይ ብሓቂ ርሑቕ ዝጥምት፣ እዚ ሕጂ ኣነ በንጸርጽሮት፣ እዚኦም ፖለቲካል ሚጀትስ እዮም ክብል ከለኹ ሲ፣ ዒቕ ስለ ዝመፀኒ እቲ እዞም ሕጂ ዘለዉ መራሕቲ ናይ ምዕራብ ስራኻ ሰኣን ናይ ወዲ ኣፈወርቂ ክፈትሑ ብቕዓት ዘይብሎም እዮም። They're not strategists ኣይኮኑን። ርሑቕ ጠመተ ንረብሓታቶም እውን ከመይ ገይሮም ይዕቅቡ ናይ ናሽናል ኢንተረስት ዝበሃል ብትሰፊሕ መለክዒኡ ናይቲ ፓብሊክ ኢንተረስት ገለ ዝግድሶም እውን ኣይኮኑን። Just irresponsible ከምዚ ስኢሉ ሓደ ቡሊ ቆልዓ ኣብቲ ናይ ትምህርቲ ምሻሎ ስኢሉ ዓንጃል ክንዲ ገለ ኸውን ምናልባት ፀፋፊዑ ንካልኦት ካብኡ ንእስ ዝበሉ እናሃደደ ዘብል ናይ ቡሊ ስታይ ዘለዎ ዓይነት ብኣናሎጂስ ብከምኡ ክትገልፆም ትኽእል። ስቴትስማንሽፕ ዝበሃል ዘለዎ መራሒ ብዚ ምዕራብ ሲ እዚ እዩ ገለ ኢልካ ከተውፃሎም እውን ኣይትኽእልን። ካብ ሕድሕድ ይጎዱ። Corrupt to the core፣ ብሞራል ድዩ ብገለ ስታይ ዘይብሎም፣ ብዓይኒ ርሕቕ ዝበለ ንሕና ዓብዪ ሓይሊ ኢና፣ ግሬት ፓወር ኢና፣ ግሬት ሪስፖንሲቢሊቲ ኣለና እሞ some kind of fairness balance ክህሉ ኣለዎ ገለ ኢሉ ዝሓስብ ኣጠማምታ ገለ ዘይብሉ ዓይነት ስእልካ ዓንዳሪ ዝኾነ ዓሻ ዕንደራ ከዓ ዝዓብለሎ ፖለቲካዊ ስርዓታት ኢና ንርኢ ዘለና እዚ ናይ ምዕራብ። Therefore እቲ ዲክላይን ዝበልክዎ ሲ ዝደረኾ ኩነታት እዩ። እዚ ምንቁልቃል ካብኡ እዩ ዝምንጩ። መሪሕነት እንተዘየለ፣ ሪስፖንሲብል ሊደርሽፕ እንተዘየለ፣ ሓላፍነት ዘለዎ ዓሳ ክምሽምሽ ከሎስ ብርእሱ እዩ ዝጅምር ዝበሃል ኣዘራርባ ምሽ ኣሎ። እዚ እናመሽመሸ ዝመፅእ ዘሎ ስርዓት ናይ ምዕራብ ከዓ መርኣያ ናቱ እቲ ኣብቲ ርእሱ እቶም መራሕቲ ገለ ዝበሃሉ ዘርእይዎ ዘለዉ ኢልካ ዓሻ ዓንዳርነት እሞ ናብ ጥፍኣት ገፁ ከምርሕ ዝኽእል ናይ ኒክለሳዊ ኩናት ምፍጣጥ ምትኹታኽ ካብኡ ፈሊኻ ዝረአ ኣይኮነን። ስለዚ እቲ ቅልውላው ሂብሪስ ዝበሃል ኣሎ ብቋንቋ እንግሊዝ። ሂብሪስ ማለት ከምዚ ብድዐ፣ ትዕቢት ንውድቀት ትቕድሞ ዝበሃል፣ እቲ ትዕቢት ኣዝዩ ደቡ ስሒቱ እቲ ኣብ መሳኪን ድኻታት ናይ ሳልሳይ ዓለም ሃገራት ዝገብርዎ ዝነበሩ ዓንዳርነት ናይ ኩናት ተገምጢሉ ሕጂ ናብኣቶም መፅዩ። So there's some kind of universal justice in a way ክትሪኦ ከለካ። ሕጂ እቲ ቀደም ዝወራዘዩልናን ገልመለን ዝነበሩ ኣፍጢጡ ጥሙቶም ኣሎ። ዞባና ቀርኒ ኣፍሪቃ የስ ናይ መሪሕነት ናይ ኤርትራ ብሓቂ ተፀሚሙ ብዓቕልን ትዕግስትን ከይተሓለለ ክሰርሕ ስለ ዝፀንሐ ኤርትራ ካብቲ ናይ ከበባን ናይ ዓፈናን ናይ ጅሆ መሓዝን መፃወድያ ከእትውዋ ዝሓሰቡ ካብኡ ቦሎኽ ኢላ ወፂኣ ተዓዊታ መድሕን ናይቲ ከባቢ ኣብ ምዃን በቂዓ ኣላ። ሕጂ ምርግጋእ ኣብቲ ዞባና፣ ውሑስ ጉርብትና ንኩሉ ንጡፍ ተራ ትፃወት ኣላ። ነዚ ንጡፍ ተራ ኦፍ ኮርስ ስለ ዘይተዋሕጠሎም ኩናት ከዓ እንደገና ወሊዖምላ በዚ ዓሻ ዝኾነ ናይ ሰረቕቲ ጉጅለ ናይ ወያነ። ግን ልክዕ ከምዚ ናይ ዩክሬን ተመሳሳልነት ኣለዎ። ናይ ዩክሬን ሊደርሽፕ ኢለኩም ፖለቲካል ሊደርሽፕ ሚዘራብል ፌይሊየር እዩ። ውድቀት ናይ መሪሕነት ዝኸተሎ እዩ ኢለኩም። 30 ዓመት ናፅነታ እዛ ዩክሬን መሪሕነት ኣይረኸበትን፣ ብቁዕ መሪሕነት። ብከምኡ እያ ከዓ ኣብዚ ሕጂ ዘላቶ ዓዘቕቲ ኣትያ ዘላ። ካብ ሓድሕድ ዝገዱ ሓደ ይኸይድ፣ ካብኡ ዝገደደ ካልእ ይመፅእ። እዚ ብስርቅን ምጥፍፋእን ነታ ዓዲ ዘሚቶማ እዮም። The same ልክዕ ከምዞም ናይ ወያነ መራሕቲ 27 ዓመት ገለ ንኢትዮጵያ ብስርቅን ምምዝማዝን በዚ ፀቢብ ናይ ኤትኒካዊ ኤትኒክ ሄትርድ ዝበሎ ኣብ መእተዊ ምሽታ ናይ ቡሽ ኣቦ ዘረባ ነጊረኩም ነይረ። ስዊሳይዳል ዝኾነ ኤትኖ ናሽናሊዝም which is based on ethnic hatred ዝበሎ ነቶም ናይ ዩክሬን መራሕቲ ዘጠንቀቖም the same ኣብ ኢትዮጵያ እውን ንሱ ኣፕላይ ይገብር እዩ። ስለዚ መሪሕነት ናይ ኤርትራ ካብዚ ወፂኡ ውሑስ ጎደቦ ንምፍጣር ሓደ ነዚ ናይ ቀይሕ ባሕሪ ፀጥታ ንምውሓስ ንጡፍ ተራ ይፃወት ኣሎ። ኣብነት ናይ ኤርትራ ስትራተጂ ኣብ ናይ ቀይሕ ባሕሪ 11 ነጥብታት ዝሓዛ ናይ ብሓቂ ነጥቢ ብነጥቢ ክትሪአን ከለካ ዝወፀን የብለን። It is forward looking፣ ንቅድሚት እዩ ዝጥምት። ናይ ኩለን ጎረባብቲ ሃገራት ከዓ ብሓባር ኮይንና ፀጥታ ናይዚ ኣዝዩ ስትራተጂያዊ ግን ከዓ ተኣፋፊ ዝኾነ ማያዊ መተሓላለፊ ናይ ቀይሕ ባሕሪ፣ 40 ካብ ሚእቲ ናይ ዓለም ነዳዲ ብኡ እዩ ዝመሓላለፍ። ስለዚ very, very strategic እዩ። ፀጥታና ባዕልና ኢና ንውሕሶ። ቅድም ቀዳድም ንሕና ናይ ገዛና ዕዮ ንግበር። ንኩለን ተን ኣብ ጅዳ ድየን ኣብ ሪያድ ተኣኪበን ዝነበራ ቅድሚ ዓመትን ፈረቓን 2019 መስለኒ፣ ወኪል ናይ ኤርትራ ኣብኡ ከይዱ ኣብ ዘቕረቦ ወረቐት፣ እታ ወረቐት ኣላ ጋዜጣ ሓዳስ ኤርትራ፣ እቲ ጉግል ሰርች ጌርካ እውን ብእንግሊዝ ኣላ። Eritrea's strategy on the Red Sea ገለ ኢልካ ጉግል ሰርች ተጌርካ እተን 11 ነጥብታት ትረኽቦን ትኽእሉ ኢኹም። እዚ ከሎ ገና ቅልውላው ከይመፀ ከባቢና ከመይ ጌርና ንውሕስ፣ ኮሌክቲቭ ሴኩሪቲ ወይ ናይ ሴኩሪቲ ኣርኪቴክቸር ከመይ ጌርና ንፈጥር ዝዓለመ እዩ ነይሩ። ቀይሕ ባሕሪ ጥራሕ ግን ኣይኮነን፣ ናይ ናይል ተፋሰስ እውን ኣሎ፣ ናይቲ ዞባ ቀርኒ ኣፍሪቃ እውን ኣሎ። ሕጂ ብቀዳማይ ኣብቲ ናይ ፓርላማ ሕቶ ዋ ቀይሕ ባሕሪ እዚ ንኢትዮጵያ ዘጓነየ እዩ ወገነ ዶ ገለመ ዝብል ካብቶም ሕቶ ቀሪቡ ነይሩ። ሕጂ እዚ ስኢልካ very short sighted እዩ። ቅድም ቀዳድም ኢትዮጵያ ወሰን ናይ ባሕሪ የብላን። ሕጂ ግን ምስ ኤርትራን ምስ ሶማልያን ፅቡቅ ዝምድና ስለ ዘለዋ፣ ምስ ጅቡቲ ከዓ እዚአን ሃገራት እዚአን ከዓ ኣብኡ ኣትየን ስለ ዘለዋ፣ ኢትዮጵያ ከዓ ብካልእ ወገን ክትፃወቶ ትኽእል ዓብዪ ተራ ኣለዋ። ኢኮኖሚክ ፓወር ሃውስ ብምዃን ነቲ ፀጥታን ርግኣትን ናይቲ ከባቢ ከተውሕስ ትኽእል እያ። እዚ ስቕ ኢልካ ወትሩ ሕኒን ኣፍደገ ናይ ባሕሪ ዶ ናይ ገለ ናይ ገለ ዝበሃል፣ ንሕና እውን እኮ ነዞም ዓያሹ ካብ ኣፍንጮም ኣርሒቖም ዘይሓስቡ ድንክታት ናይ ፖለቲካ ናይ ምድሪ ሓበሻ ንብሎም እውን ኣለና ክንብል ተደሊና። ንሕርስኹም ናይ ቀይሕ ባሕሪ ዘይምልከተኩም ሕኒን ትብሉ ጀሚርኩም፣ ንሕና እውን ናይ ፈለግ ኣባይ ማይ ምልከተና ክንብል ኢና። Would that be fair? ስለዚ እዚ ናይ ግድብ ናይ ህዳሴ ናይ ገለ ንዓና የዋስነና ስለ ዘሎ ናይ ግድነት ናይ ናይል ቤዚን ሃገር ከዓ ስለ ዝኾንና ኣብኡ ከተእትዉና ኣለኩም ገለ፣ I mean, very childish እዩ ከምኡ ክትብል። ግን ሓንሳ ሓንሳ በቲ ትሑት ደረጃ ናይ ኣረዳድኣ ናይ ብቕዓቶም ክትመፆም፣ I think፣ ክምለስ ተኮይኑ እየ ሃይፖቴቲካል እምበር in public ከምኡ ኣይብልን እየ። እዚ ናይ ኤርትራውያን ገዛ ስለ ዝኾነ sometimes you have to call a spade a spade። ንሕና ማለት ኤርትራ፣ ናይ ኤርትራ ስትራተጂ ውሑስ ጎደቦ ምፍጣር እዩ። ኣብ ቀርኒ ኣፍሪቃ ድዩ፣ እቲ ምስ ኢትዮጵያ ምስ ሶማልያ ዝተጀመረ እናሰፍሐ እናሰፍሐ ክኸይድ፣ እቲ ዞባና ብምሉኡ ተረቢፁን ተሃዊኹን ናይ ዕግርግርን ናይ ቀፃሊ ኩናትን ዞባ ኮይኑ ዝፀንሐ ካብኡ ኣውፂእና ካብዚ ናይ ዓንዳርነት መፃወቲ ናይቲ ምዕራባዊ ሓይልታት ኮይንዎ ዝፀንሐ ኣውፂእና ጉዳይና ባዕልና ብናትና ዝፈጠርናዮ ሴኩሪቲ ኣርኪቴክቸርስ ጌርና ከነመሓድሮ ክንክእል ኣለና። ውሑስ ከዓ ንክኸውን እቲ ሴኩሪቲ ኣርኪቴክቸርስ ንፈጥሮ፣ ማለት እቲ ናይ ፀጥታ ኣርኪቴክቸር እንታይ ይብሎም፣ ማለት እቲ ስምምዓት ድዩ፣ ኪዳናት ድዩ ዝፍጠር ብውሽጣዊ ኩነታት ዝተደረኸ ንነፍሲ ወከፍ ኣባል ሃገር ከዓ ነናታ ግቡእ ቦታ ዝህብ፣ ልኡላውነትን ናፅነትን ናይ ሃገራት ዘኽብር ናይ ሓባር ረብሓ ከዓ ዘዕቢ ክኸውን ኣለዎ። እዚ እቲ ናይ ኤርትራ ስትራቴጂያዊ ኣረኣእያ። ድንክታት ኣለዉ ኣብዚ ከባቢና ግን ማለት ፖለቲካል ሚጀት ኣርሒቖም ክሓስቡ ዘይክእሉ፣ ወትሩ ንድሕሪት እምበር ንቅድሚት ክጥምቱ ዘይክእሉ፣ ኣብ ተሓምበለ ናይ ዘይርብሕ ስቕ ኢልካ ናይ ዚሮ ሳም ጌም ግዚኡ ሓሊፍዎ እዩ። የምትበላው የላት የምትከናነበው ኣማራት ዝበሃል ናይ ኣምሓርኛ ምሳሌ ኣሎ። ትበልዖ ዘይብላስ ትከዳደኖ ከዓ ደስ ኢልዋ ገለ በሃል። ኣብዚ ሕጂ ዘሎ ኩነታት ዝሓስቡ ተዝኾኑ እዞም ሰባት ናይ ብሓቂ ጉዳይ ናይ ኢትዮጵያ ዘተሓሳስቦም ገለ ኢልካ ሃለውለው ናይ ቀይሕ ባሕሪ ዶ ናይ ገለ ንጎኒ ገዲፎም እዛ ኣብ ኣዝዩ ተኣፋፊ ኩነታት ናይ ሕድሕድ ኩናት ምፍጣጥ፣ ናይ ዓሌታዊ ናይ ኤትኒካዊ ተፋጠጥ ከም ሓድጊ ናይ ወያነ ቶክሲክ ፖለቲክስ፣ ኤትኒክ ፖለቲክስ ማለት እዩ። እቲ መርዛም ሕንዛም ናይ ዓሌት ናይ ብሄር ፖለቲካ ዝብልዎ ወያነ ዘርእዎ ናቱ መቐፀልታ ገና እቲ ሓደጋቲ የንፀላልዎ ኣሎ። ኢትዮጵያ ፈፂማ ይወፀትን ኣላ ካብኡ። ወያነ ተኾነ እውን ፈፂሙ ኣይተቃበፀን፣ ክቃበፅ ዝግብኦ ነይሩ። He should focus on that existential threat እናሃለዋ እታ ሃገር ሲ ኣነ ግርም እዩ ዝብለካ ሓንሳ ሓንሳ ኣብዚ ዘይኮነ በቃ ንድሕሪት ክመልሱና ናይ ቀይሕ ባሕሪ ዶ ናይ ገለ። ንሕና ግን ብዓቕልን ብትዕግስትን ኢትዮጵያ ከይትበታተን ናይ ምብታን ሓደጋ ከየብላ እቲ ንኽእሎ ሞደስት ኮንትሪቢሽን ክንገብር ኢና፣ ንተሓጋገዝ ኢና፣ ጠጠው ኣይከነብሎን ኢና። ብከምዚ ዓይነት ፀቢብ ኣተሓሳስባ ናይ ዘለዎም ናይ ፖለቲካ ድንክታት ኣይክንዕገትን ኢና። እቲ ዝገፍሐ ዝዓበየ ስእሊ ርኢና ፅምዶና ብፖዚቲቭ ኣዎንታዊ መንገዲ ምስቲ ፌደራላዊ መንግስቲ ክንቅፅሎ ኢና። ነዚ ተረኺቡ ዘሎ ኣብ መንጎ ኤርትራን ኢትዮጵያን ሰላም፣ ካብኡ ሓሊፉ እውን ሶማልያ ዝፀንበረ ሰላም ክቆፅዩ ዝደልዩ እቶም ናይ ዓንዳርነት ናይ ምዕራብ ሓይልታት ኣለዉ። ግን ብርኡይ ናታቶም ዲክላይን ንሪኦ ስለ ዘለና let us be forward looking ኢና ንብል ንኢትዮጵያውያን ኣሕዋትና፣ ንኩሎም ኣብቲ ከባቢና ዘለዉ ከዓ። ኢትዮጵያ ጥራሕ ኣይኮነትን ዘላ ኣብዚ ቀርኒ ኣፍሪካ። የስ ኢትዮጵያ ዓባይ ሃገር እያ፣ ኤሽ ወኤሽ 100 ሚልዮን ህዝቢ ዘለዋ እያ። 100 ሚልዮን እሞ ፅቡቅ ጌርካ ተመሓደርካዩ እምበር ወጃሃላይ ኣተሓሕዛ ጌርካ እንድሕር instead of focusing on first things first ካልእ ጓል መንገዲ ነገራት እሞ ስኢልካ ተኹታኹ ዝኾነ ተምፅእ ኮይንካ እሞ ከዓ ነቲ ዝሓገዘካ ነቲ ገባር ፅቡቅ ኢትዮጵያ ብዓይኒ ሓልዮት ዝርኢ መንግስቲ ኤርትራ ኣፕሪሺየት ምግባር፣ ምስኡ ሃናፂ ፅምዶ ምእታው፣ then እቲ ናይ ባሕሪ ድዩ ናይ ገለ ዝበሃል ከዓ ብዊን ዊን መንገዲ ንኩሉም ዘርብሕ እቲ ኣክሰስ ዝኸልከሎ የለን። ቀደም ዝተኸልከለ ኣይነበረን ኣብ ግዜ ወያነ። ሕጂ እውን መርገፅ ናይ ኤርትራ ዝቕየር ኣይኮነን። ብዝዓበየ መልክዑ ክንሪኦ ክንክእል ኣለና። እቲ ፀጥታ ናይ ቀይሕ ባሕሪ ብዝምልከት ከዓ እተን ኣብቲ ቀይሕ ባሕሪ ዝዋሰና ሃገራት ተኣኪበን ዘማዕብልኦ ዘለዋ ናይ ሴኩሪቲ ኣርኪቴክቸር ስለ ዝኾነ እዚ ናይ ፀጥታ ሴኩሪቲ ኣርኪቴክቸር እውን ብሙሉኡ እተን ቀጥታ ገማገም ናይ ቀይሕ ባሕሪ ዘለወን ጥራሕ ዘይኮነስ ክንኡ እውን ንውሽጢ ናብቲ ሂንተርላንድ ዘለዋ እቲ ረብሐአን ዝሕለወሉ መንገዲ ኤርትራ ንዕኡ ከተዕብያ ክትሰርሕ እምበር ንዕኡ ብዋጋ ናታ ረብሓ ጥራሕ ናይ ካልኦት ረብሓ ዘይሕለወሉ መንገዲ ኣይተብልን እያ። ናይ ኤርትራ መንገዲ ኩሉ ግዜ ዊን ዊን እዩ። ናይ ሓባር ረብሓና ከመይ ጌርና ነዕቢ? የስ ናሽናል ኢንተረስት ዝበሃል ኣለና ንሕና። ናሽናል ኢንተረስት ናትና ግን ብዋጋ ናይ ካልኦት ፀጥታን ርግኣትን ክመፅእ ኣይንደልን ኢና። ናሽናል ኢንተረስት፣ ኮመን ኢንተረስት ዝብል ናይቲ ዞባ ወይ ጉርብትና ውሑስ ዝኾነ ጎደቦ ናይ ምፍጣር ክዓብን ክድልድልን ይኽእል ዝብል እምነት ናይ ኤርትራ፣ እዚ መትከላዊ እምነት ስለ ዝኾነ ክንሰርሓሉ ኢና። እታ ሕቶሲ ብኩሉ መልክዓ ክትሪኣ ከለካ ኣገዳሲት ሕቶ እያ። ንሕና ከዓ ነዚ ተፈጢሩ ዘሎ ዝተጀመረ ሰላም ንዕኡ ንምስፋሕን ንምዕማቑን እቲ ምርግጋእ ንኽዓቢ፣ ሶማል ኣሎ፣ ሱዳን ኣሎ፣ ደቡብ ሱዳን፣ ዋላ ጅቡቲ እንተኾነ እቲ ምትእትታው እዩ እቲ ኩሉ ጠንቅታት ናይ ዘይምርግጋእ ኮይኑ ፀኒሑ። እዚ ኢንተርቨንሽንስ እዚ መግትኢ ክንግበረሉ ኢና ክንፅውዕ ፀኒሕና። ቪዚብሊ እዚ ናይ ዩክሬን ቅልውላው ዘርኢ ከዓ ኢንተርቨንሽንስ ዝበሃል እዚ ናይዚ ፎርኤቨር ዎርስ ዓይነት ዓንዳሪ ዝኾነ ወታደራዊ ምትእትታዋት ኣቢሉ ኣቢሉ ኣብ ከምዚ ዓይነት ምፍጣጥን ቅልውላውን ከም ዘምርሕ ንዓለምና የርኢ ኣሎ እሞ፣ እቲ ናይ ኤርትራ መርገፂ ቪንዲኬትድ ይኸውን ኣሎ። ማለት ሓቅነቱ ቅኑዕነቱ ይረጋገፅ ኣሎ ኢና ክንብል ንኽእል። እዚ ክንብል ከለና ግን እቲ ቅልውላው ኣብ ዩክሬን ዘሎ ክዓቢ፣ ኩናት ምፍጣጥን ክቕፅል ድሌትና ኣይኮነን። ንሰላም ምስቲ ኩሉ ናይ ሰላም ሓይልታት ናይ ዓለም እዚ ሕጂ ዘሎ ቅልውላውን ብቕልጡፍ ብሓላፍነት ዘለዎ መንገዲ ዓለምና ኣብዚ ናይ ኒውክሌሳዊ ምፍጣጥ እቶም መራሕቲ ናይ ኤውሮፓ ኾኑ ናይ ሩስያ ካብቲ ኣቢስ ካብቲ ገደል ቁሩብ ንድሕሪት ኣንሳሒቦም ርግእ ኢሎም ብልዝብ ዘተ ብሰላማዊ መንገዲ ክፈትሕዎ ኤርትራ እዚኣ ክትፅውዕ ትኽእል። ኣነ ካብዚ ወፃኢ መርገፅ ናይ ኤርትራስ ኣይረኣየንን እዩ። እዚ ምስ እዚ ቅልውላው ምስ ዞባ ቀርኒ ኣፍሪቃ ብኸመይ ነተሓሕዞ ንትብል ሕቶ እውን ሲ ብኸምኡ ዓይኒ ክንሪኦ ክንክእል ኣለና። ስኢልና መጣቃዕቲ ናይ ሩስያ ናይ ገለ ጥራሕ ክንከውን የብልናን። We have to look at it from ምርግጋእ ንክሰፍን፣ እቲ ኤርትራ ኣብ ዝሓለፈ ዓገብ እዚ መግትኢ ክግበረሉ ኣለዎ። እዚ ዓይነት ዕንደራ ንዓለም ፀጥታኣን ምርግጋእን ዘውሕሰላ ኣይኮነን። ኣብ ዞባና እውን ከቢድ ዋጋ ክፊሉና እዩ ክትብሎ ዝፀንሐት፣ ንሱ ዝያዳ ኤምፋሳይዝ ይኸውን ኣሎ። እቲ ናይ ኤርትራ መርገፅ ከዓ ቅኑዕ እዩ ነይሩ። ሕጂ እውን ኤርትራ ብኸምኡ እያ ክትሰርሕ። I'm dead sure ኣብ ኣህጉራዊ መጋባእያ እንተትቐርብ ኤርትራ እውን ከምኡ ዓይነት ሓላፍነታዊ ፃውዒት ዘለዎ መርገፅ እያ ክትወስድ እምበር ካብኡ ወፃኢ ክኸውን ኣይክእልን ኢና ክንብል ንኽእል። Thank you ብፃይ ኤልያስ። ያ፣ የቕሬታ ማይከላሽን ንዓኺ ነጢረኪ፣ ምክንያቱ ኣዝያ ኣገዳሲት ሕቶ ስለ ዝነበረት እየ። ካብቲ ዝነበረና ናይ ዓለማዊ ኩነታት ናብቲ ናይ ዞባና ዘማእከለ ስለ ዝነበረት እየ ኣቐዲመያ። ብፀይቲ ማይከላሽን እንድሕር ተለኺ ንዓኺ ክህበኪ እዛ ዕድል ሕጂ ናባኺ እያ። የቐንየለይ ሮዳስ። የቐንየልና ኤልያሲና፣ እንኳዕ ብደሓን መጻኻ እሞ፣ ብድሕሪ ሕጂ እውን ብከምዚ ተመሳሳሊ ክንረኽበካ ብተስፋ ንጽበ። ሕጂ ግን እቲ ትገብሮ ዘለኻ ኣበርክቶ ከዓ ናይ ብሓቂ ክብሪ ይኹንካ በል እግረ መገደይ። ካብቲ ካታ ሓሲበ ዝነበርኩ ኦረዲ ተንኪፍካ መሊስካለያ ኢኻ። ካልእ ግን ተወሳኺ እንታይ ሕቶ ነይሩኒ፣ እዚ ናይ ራሻ ኣብ ሰዓት እዚስ ንሱ ካብ ኮነ እቲ ዝዓበየ ኣርእስትና ሲ ብዘይካቲ ኣፅዋር እንዳሃባ ኣጆኻ እንዳደፋፍኣ እቲ ዘበገስኦ ንዩክሬን ሲ፣ ራሻ ምእንቲ ቀሲና ንኸይትነብር እቲ ኩሉ ዝረኣናዮ መንገዲ ከሎስ ከም ተወሳኺ ኸ እቲ ፓይፕላይን ተበጊሱ ዝነበረ ብመንገዲ ጀርመን ዝኸይድ ዝነበረ ሲ ንዕኡ ንኸይቅፅል ወላ እዚ ብሊንከን ኣብዚ ቀረባ ግዜ ሲ ኣብ ምስ ቀጠር ተሰማሚዑ ካብ ቀጠር ንክወስዱ እቲ ናይ ነዳዲ ካብኡ ንክወስዱስ ፕላን ከም ዝገበሩ እዩ ዝውረ ነው። ማለት እቲ ናይ ናቹራል ጋዝ ይኹን ወላ እቲ ናይ ኦይል ክስታይ ሲ ካብ ቀጠር ንክወስዱ መንሽሙ ብሊንከን ከም ተሰማምዐ። ሕጂ እዛ ስዋይ እቲ ምጥቋስ ናይ እዚኣቶም ሲ ስጋብ ክንደይ ንመንሽሙ ከነድሮ ከም ዝኸኣለ ንባዕሉ ሓደ ካብቲ ንዕኡ ኣብዚ ኩሉ ናህሪ ከም ዘእተዎ ገይሩ ይግለፅ። እዚ ስጋብ ክንደይ ሓቂ ድዩ ወይሲ ኣፍልጦ ኣለካ ዶ ብዛዕባ እዚ? እዚ ምስ ቀጠር ዝተገበረ ምርድዳእ ካብ ራሻ ንከይውሰድ ዩክሬን ንክንፅልዋ ብከምዚ ከም ዝፍትኑ ዝነበሩ ሓደ ካብቲ ምርስሳን። ሓንቲ ካብተን ሕቶታተይ ከዓኒ እንታይ እያ ንቭላድሚር ፑቲን ሲ እቲ ስጋብ ክንዲ እዚ ትሪገር ዝገበሮ ናይ ላስት ስቴጅ ስጋብ ነታ ቀያሕ ባተን ክፀቕጣ ዝዕድሞ ዘሎ እቲ ናይ መወዳእታ ክሳይሲ እንታይ እዩ? እታ ዝዓበየት ማለት እንታይ እንድሕር ኮይና እያ ነዚኣ ቀያሕ ባተን ክፀቕጣ ዝዳሎ ዘሎ? መሊሱ ከዓ እንድሕሪ እዚኣ ዘይፀቒጥዋ፣ እዛ ቀያሕ ባተን እዚኣ እንተዘይፀቒጥዋ ማለት እንተዘይተተኪሱ እቲ ዝበሃል ዘሎ ሲ እንታይ ኢኻ ክኸውን? What is next ኢልካ ክትሓስብ እንከለኻ ሲ እንታይ ኢኻ ክኸውን? ሕጂ ነቲ መንግስቲ ጥራሕ ድዩ ቀይሩ ክምለስ ወይስ ብኸመይ ኢና ክንሪኦ ንኽእል? ብኸመይ ኢና ክነንብቦ ንኽእል? ነቲ ዝኸይድ ዘሎ መንገዲ እንተ ደኣኒ ኣብዚ ደረጃ ዘይተበፂሑ እቲ ኒክለር እንድሕር ዘይተተኪሱ ሲ እንታይ እቲ ኔክስት ክኸውን? ብኸመይ እዩ እቲ ናትካ ንባብ እሞ ክተረድእ ክተብርሃልና ኢለ የቐንየለይ። Yeah, thank you. ስለቲ ሰናይ ቃላትኪ ምስጋናኺ ብዙሕ እኳ ይግባኣኒ እንተዘይኮነ የቐንየለይ። ብዝኾነ እተን ሕቶታት ክልቲአን ዳርጋ ኣብቲ ነዊሕ መደረይ ክምልሰን ፈቲነ ነይረ መስለኒ፣ ምናልባት ካብ መጀመርያ ሶሪ እንዳኣተኹ እንዳወፃኹን ስለ ዝኾንኩ ኮልፈካ ኣለኹ፣ ግን ኣቶ ውፅእ ይብል ስለ ዝነበርኩ ሓሊፈና ንክኾነ ክእላይን I'm sorry። ንዕኡ እንድሕሪ ክሳብ ዝንፈስ ትሓልፎ ትኽእል ኢኻ። የቐንየለይ። ኖ፣ ሕፅር ኣቢለ ግን እቲ ናይዚ ኖርድ ስትሪም 2 ዝበሃል ፓይፕላይን ብትሕቲ ማይ ዝሓልፍ ናይ መተሓላለፊ ቱቦ ናይ ጋዝ ካብ ሩስያ ናብ ጀርመን ዝወስድ ንምዕጋት ዝዓለመ ምዃኑ ሲ ብዘይ ሕብእብእ ባዕሉ ፕሬዚደንት ናይ ኣሜሪካ ባይደን እኮ ተዛሪቡ እዩ። እቲ መራሒ ናይ ጀርመን ቻንስለር ሾልስ ቅድሚ ገለ ሰሙናት ኣብዚ ዋሽንግተን መፂእሉ ዝነበረ እቲ ዕላማ እሱ ምዃኑ ተጋቢልዎ። ስለዚ እሱ ጥራሕ ግን ኢልና ክንወስዶ የብልናን። እቲ ምስፍሕፋሕ ናይ ኔቶ፣ እቲ ኪዳን ናይ ኔቶ ንምብራቕ ገፁ እናደፍኡ እናደፍኡ ካብ 91 ጀሚሩ እቲ ሶቪየት ሕብረት ምስ ፈረሰ ንምብራቕ ገፆም በንፃርቲ ዝሃብዎ መብፅዓ እቶም ናይ ሶቪየት መራሕቲ ከም በዓል ጎርባቼቭ ተሓባበሩና ጥራሕ ኣብዚ ናይ ጀርመን ሪዩኒፊኬሽን ናይቲ ምብራቕ ጀርመን እምበር ኪዳን ኔቶ ስድሪ እውን ትኹን ንምብራቕ ገፁ ከም ዘየስፋሕፍሕ ቃል ንኣትወልኩም ኢሎም ብቓል ተዛሪቦም እዮም። ድሓር ግን ቃሎም ዓፂፎም ኖ፣ ዘይቨርባሊ ነይሩ ዝገበርናዮ ውዕል የለን ኢሎም ኣቃጫጭ ባጫ ዓይነት መሊሶምሎም። እንተኾነ ሕጂ እሱ እውን ይወፅእ ኣሎ። By the way ካብቲ ናይ ብሪቲሽ ናሽናል ኣርካይቭ ዝተረኸበ ከምኡ ዓይነት ዝርርብ ከምኡ ዓይነት ውዕላት ከም ዝነበረ ኣብቲ ሰነዳት ናይቲ ግዜ ተረኺቡስ ይወፅእ ኣሎ። ስለዚ ኢሎም እዮም፣ ብፅሑፍ እውን ኣሎ። ግን ከምኡ እዩ ኣሜሪካ ዝኣመነስ ማይ ከም ዝሓቆነ ዶ ክንብሎ፣ መብፅዓ ናይ ኣሜሪካ ብዙሕ ዝእመን ኣይኮነን። እሶም እቶም መራሕቲ ናይ ሶቪየት እውን ዓያሹ እዮም ተጋግዮም ኣብቲ ግዜ እቲ ውዕል ብፅሑፍ ሃቡና ክብሉ ግብኦም ነይሩ። ኣይገበርዎን። እናስፋሕፍሐ እናስፋሕፍሐ ግን እቲ ኔቶ ናብቲ ዶብ ናይ ሩስያ ከይዱ። ስለዚ ኩለን እተን ናይ ምብራቕ ኤውሮጳ ሃገራት በብሓደ ከእትወን ምስ ጀመሩ እዚ ንሩስያ ኤግዚስተንሻል ትረት እዩ ነይሩ። ኣብቲ ናይ ዩክራይንን ናይ ጆርጅያን ግን ቀይሕ ሕንፃፅ፣ ቀይሕ መስመር ናቶም ምዃኑ ኣፍሊጦም። እዚአን ብፍፁም ኣብቲ ኪዳን ክኣትዋ የብለንን ኢሎም ካብ 2008 ጀሚሮም። ኣሜሪካ ግን ነዚ ብዙሕ ዋጋ ዝሃበቶ ኣይትመስልን። ምንም እኳ ኣብቲ ግዜ እቲ ከም ዝበልክዎ ኣምባሳደር ናይ ኣሜሪካ ኣብ 2008 ኣብ ሩስያ ዝነበረ ዊልያም በርንስ ዝበሃል፣ ሕጂ ናይ CIA ሓላፊ ኮይኑ ዘሎ፣ ካብ ሞስኮ ዝፀሓፎ ብዊኪሊክስ ዝተቃልዐ ኬብል ኣሎ። Нет means нет, no means no እዮም ዝብሉ ዘለዉ ሩስያውያን። እዚ ናይ ዩክሬንን ናይ ጆርጅያን ኣቃሊልና ክንሪኦ ዘለና ጉዳይ ኣይኮነን ኢልና። ሩስያውያን ኣብዚ በፂሖም ክፃወርዎ ኣይኮኑን። እዚ ናታቶም ኮንሰርንስ ክንሰምዖ ኣለና ኢሉ ከም መጠንቀቕታ ዓይነት ኬብል ሪፖርት ፅሒፉ ነይሩ ንዋሽንግተን። እዚ ኣይተገብረን። ስለዚ ንሩስያውያን ከዓ ኤግዚስተንሻል ትረት እዩ። ስለምንታይ ኤግዚስተንሻል ትረት ምዃኑ ከዓ ገሊፀ ነይረ። ማለት እቲ ኒክሌር ሚሳይላት እዮም ዝተኽሉ ዘለዉ። ሕጂ ኣብ ፖላንድ ሚሳይል ተኺሎም ኣለዉ። ኣብ ዝተፈላለያ ሃገራት እተን ናይ ምብራቕ ኤውሮጳ ዝነበራ። እዚ ከዓ ንሞስኮ ኣብ ታርጌት ዝእቱ እዩ። ንሳቶም ኦፍ ኮርስ ኣሜሪካውያን ኔቶ ኖ ኖ ኖ፣ እዚ ዲፈንሲቭ እዚ ሚሳይል እዚ ምናልባት ካብ ኢራን እንተተተኮሰ ሚሳይል ንዕኡ ንምብርዓን ዝዓለመ እዩ። እዚ ናይ ቆልዑ ውስታይ ማለት ንቆልዓ ክዕሸወልካ ኢልካ ተቕርቦ እምበር እቲ ቀንዲ ታርጌት ናቱ ሩስያ እዩ። ንሩስያ ከዓ እቲ ኪዳን ኔቶ ከም ቀንዲ ፀላኢት፣ ከም ተፃባኢት ኣብቲ ዶኪመንታት ናቱ ስፊርዎ ኣሎ። እዚ እቲ ቀንዲ ምክንያት ንሩስያ፣ ንፑቲን ይኹን እቲ መሪሕነት ናይ ሩስያ ሻቕሎትን ፀቕጥን ዝፈጥረሎም ዘሎ ዩክሬን ኒውትራል ሃገር እያ ክትከውን፣ ብፍፁም ዩክሬን ኣብ ናቶ ክትኣቱ የብላን ክብሉ ከለዉ ሌጂቲመት ዝኾነ ምክንያት ኣለዎም። እቲ ምክንያት ዲስሚስ ዘይግበር እዩ። እቲ ሚሳይላት ናይ ኣሜሪካ እናቐረበ እናቐረበ እቲ ደቦም ይመፅእ ዘሎ። ካብ 91 ጀሚሩ ብቐፃሊ ናብቲ ቅርዓቶም ኣብ ገዝኦም ዝመፅእ ዘሎ ታህዲድ ስለ ዝኾነ፣ ነዚ ታህዲድ ከዓ ኣብ መእተዊ ልክዕ ሶቪየት ኣብ 1962 ኣብ ኪዩባ ሚሳይል ተኺላ ነይራ። ሽዑ ሓፈጠቕ እዮም ኢሎም ነይሮም ኣሜሪካውያን። ጆን ኤፍ ኬነዲ ዝበሃል መራሒ ነይሩ። ዳርጋ ዓለም ናብ ናይ ኒውክሌሳዊ ኩናት ክትኣቱስ ቁሩብ እዩ ተሪፍዋ ነይሩ። 13 ዴይስ ገለ ትብል ኣላ ሓንቲ ፊልም፣ ንሳ ፅቡቅ ጌራ ትገልፆ ስለ ዝኾነ ንሳ ክትርእይዋ ትኽእሉ ኢኹም፣ ኣብ ኔትፍሊክስ ኣብ ገለ ኣላትልኩም። ግን ኣዝዩ ወጥሪ ዝመልኦ ኩነታት እዩ ነይሩ። ሽዑ ግን ብዲፕሎማስያዊ ልዝብ ሶቪየት ነቲ ኣብ ኪባ ተኺሎሞ ዝነበሩ ሚሳይል ከውፅዎ፣ ኣሜሪካ ከዓ እቲ ኣብ ቱርኪ ተኺላቶ ዝነበረ፣ ቱርኪ ጥቓ ሶቪየት እዩ ነይሩ። እዚ ከዓ ንሶቪየት ኤግዚስተንሻል ትረት እዩ ነይሩ። ስለዚ ብከምዚ እቲ ነገር ሃዲኡ ማለት እዩ፣ ካብ ቅልውላው ወፂኡ። ሕጂ ኣብ ኣሜሪካ ፖላንድ፣ ኣብ ሊትዌንያ ኣብ ገለ ሚሳይል ክተኽሉ ከለዉ ሓላል እንድሕር ደኣ ኮይኑ፣ ሩስያ ኣብ በዓል ቬኔዙዌላ ሚሳይል ተተኸለት ይፃወርዎ ዶ ኣሜሪካ መስለኪ? ወይ ኣብ ሜክሲኮ ወይ ኣብ ካናዳ ሚሳይል እንተትተክል ቻይና ስቕ ኢሎም ዶ ምረኣዩ? ኦፍ ኮርስ ናት። እዚ ኣዝዩ ሓደገኛ ስታይ ኢሎም፣ እቲ ኣውያትን ገለን ሽዑ ዝግበር ቅድሚ ሕጂ 62 ዓለም ዝረኣየቶ ስለ ዝኾነ፣ ሩስያውያን ሕጂ ኣብ ዩክሬን ከዓ ከምኡ ዓይነት ኩነታት ብፍፁም ክመፅእ የብሉን፣ this is existential threat ኢሎም ክሳዕ ኒክሊየር ኣለርት ክብል ከሎ ፑቲን እቲ ሓደጋቲ ንዕኦም ቀሊል ሓደጋ ዘይምዃኑ፣ ምኽኑይ ከዓ ምዃኑ፣ ሌጂቲመት ሪዝን ምዃኑ ከብል ፈቲነ ኣብቲ ነዊሕ መግለፂ ዝገበርክዎ። ስለዚ እንደገና ደግሞ ኣለኹ። ክልተ ዶኪመንታሪ ፊልምስ ኣለዋ ክረኣያ ዘለወን ኢለ ኣብዚ ስታይ ሂበ ነይረ። ንዓተን እውን ፅቡቅ ገይረን ዝገልፃ ስለ ዝኾና፣ ምርኣይ ሓጋዚ ይመስለኒ። እቲ ቀንዲ እሱ እዩ። ግን ከም ጎናዊ ከዓ ነዚ ናይ ኣብ መንጎ ጀርመንን ሩስያን ዝግበር ናይ ቁጠባዊ ዝምድናን ብሕልፊ ከዓ እዚ ናይ ሩስያ ከይትርባሕ ብናይ ነዳዲ ናይ ጋዝ ምሻጥ ንኤውሮጳ ዘይደልዩ ንሳቶም ናታቶም ዕዳጋ ከዓ ክረኽቡ ንሩስያ ካብቲ ፀወታ ወፃኢ ተጌርካያ ሊኩፋይድ ዝኾነ ናቹራል ጋዝ ክሸጡ ስለ ዝኽእሉ፣ ኦፍኮርስ ዋግኡ ኣዝዩ ናይ ሩስያ ጋዝ ሕሱር እዩ፣ ሊኩፋይድ ኣይኮነን፣ ማለት ብፓይፕላይን ዝኸይድ ስለ ዝኾነ እቲ ዋጋ ኣዝዩ ዝሓሰረ እዩ። ንኤውሮጳ ሲ እሱ ጥራሕ እዩ ዘወፃፅኦም፣ እዚ ናይ ሩስያ ቺፕ ጋዝ ኣፎርዳብል። እንድሕር ንሱ ተዓጊትዎም ግን ዘሎ ኩነታት ሕጂ እቶም ኣብ ኤውሮጳ ዘለኹም ዝያዳ ትፈልጥዎ፣ ዋጋ ንህር ኣሎ። ናይ ናቹራል ጋዝ ዋጋ ዕፅፊ ተዓፃፂፉ ንሰማይ ከይዱ ኣሎ። እዚ እቲ ድኻ ህዝቢ ኤውሮጳ እዩ ክውፃዕ። ኦፍኮርስ ኣሜሪካ ዕዳጋ ክረኽቡ እዮም ብሊኩፋይድ፣ እታ ቀዳመይቲ ዘላ ኤክስፖርተር እሳ እያ ክትከውን። ኦፍኮርስ ቀጠር እውን ብካልኣይ ደረጃ ትስራዕ ስለ ዘላ ኣብኡ ትኣቱ እያ ማለት እዩ ዝበልክዮ። እዚ እሱ ካልኣይ ከም ጎድናዊ ረብሓ ክውሰድ ይከኣል። እቲ ቀንዲ ግን ብተኸታታሊ ቀፃሊ ምትኹታኽ ዓንዳርነት እዚ ናይ ኔቶ ዝበሃል ኪዳን እናስፋሕፍሐ እናስፋሕፍሐ ክሳብ እቲ ዶብ ናይ ሩስያ ምብፅሑ እሱ እዩ እቲ ቀንዲ ስታይ ዘብል። እዚ ንዩክሬን ብተደጋጋሚ ክትኳትኽዋ ዝፀንሑ ኣብ ከምዚ ዓይነት ዓንዳርነት ንክትኣቱ ደፋፍእዋ ዝፀንሑ ነቶም ፋሽስታውያን ሓይልታት ኣብቲ ነቲ ናይ ዩክሬን ሚሊታሪ ይኹን ነቲ ፖለቲካ ዝቆፃፀርዎ ዘለዉ እውን ኣጆኹም በዚ እኒሀለኩም በትሪ ገለ ኢሎም ከቀባብልዎም ዝፀንሑ ልክዕ ከምዚ ነዚ ወያነ ከሻድንዎ ዝፀንሑ ኣብ ኢትዮጵያ ማለት እዩ፣ ኣብ ኢትዮጵያን ኣብ ኤርትራን። እዚ ናይ ወያነ ዓንዳርነት ናይ ዝሓለፈ ሕዳር 2020 ዝተወስደሉ ስጉምቲ እውን ብሰም ሓይልታት ዝደፋፍእዎ እዩ፣ ካብኡ ዝወፅእ ኣይኮነን። ብከምዚ ዓይነት ክንሪኦ ክንክእል ኣለና በሃላይ እየ። እታ ካልኣይቲ ናይ ፑቲን እታ ቀያሕ ስታይሲ የብላዶ ወል ኦልሬዲ ኮ እቲ ኒክሌር ኣለርት ኣዊጁ ኣሎ። ግን we hope ማለት እቲ ናይ ኒክሌር ኩናት ሓደ ሰዓራይ ሓደ ተሰዓራይ ዝበሃል የብሉን። ሓንሳብ ኤልያስና እንታይ ኣታ ትሪገር ፖይንት ንዑ ሕጂ እዚኣ ሕጂ ብዛ ሰዓት እዚኣ ነዚኣ ኒክለር ክሳይ ኣለርት ኢሉ ዘሎ ሲ እንታይ ኣታ ንዑ ትሪገር ጌራቶ ዘላ ንዓኣ ንክገብር እየ ዝብል ዘለኹ። እታ ኒክሌር ኣለርት ዝገብር ዘሎ እሱ እቲ ሓደጋ ሲ ይሪኦ ኣሎ ኖ። ኣብ ዩክሬን ክግበር ዝፀንሐ ምትኹታኽ ሰማይ ዓሪቡ፣ ብቐፃሊ ሳንክሽን ገለ ካብ ኔቶ ዝወፅእ ዘሎ መግለፂታት፣ ካብቶም መራሕቲ ናይ ኣሜሪካ ኹን ናይ ኤውሮጳ ዝወፅእ ዘሎ መግለፂታት ነቲ ወጥሪ የዕርጎ ኣሎ። ስለዚ ፑቲን እንታይ እዩ ዝብል ዘሎ? This is my red line፣ ንኩሉ እቲ ሰራዊት ኣብ ኒክሌር ተጠንቀቕ ክኣቱ ኣዚዙ ኣሎ ማለት እዩ as a commander in chief። ስለዚ ንምዕራባውያን ከዓ ብሓዊ ኣይትፃወቱ እዩ ዝብሎም ዘሎ፣ መልእኽቲ ዝሰድድ ዘሎ። ኮሚኒኬሽን ናይ he's sending a message። እዚ ንዓና ቀይሕ መስመር እዩ። ዩክሬን ብፍፁም ኣብ ነቶ ክትኣቱ ኢልኩም ሲ ኣይትሕለምዎ፣ ኒውትራል ክትከውን ኣለዋ። እዚ ሕጂ ኣብ ዩክሬን ክግበር ዝፀንሐ ን30 ዓመት መመላእታ ክግበር ዝፀንሐ ዕንደራታት ከዓ ጠጠው ክብል ኣለዎ። እተን ኣምፂወን ዘሎ ነጥቢ ዲሚሊታራይዜሽን ናይ ዩክሬን፣ ዲናዚፊኬሽን ከዓ ከነፅርዮ ኢና ዩክሬን። ዩክሬን ሲ ንዓና ስትራቴጂያዊ ክስታይ እዩ። ስለዚ ብከምኡ እዩ እቲ ክፍታሕ ዘለዎ እዩ ዝብሎም ዘሎ። ኣት ዘ ሴም ታይም ነታ ናይ ዲፕሎማስያዊ ማዕፆ እውን ይዓፅዋ የለን። ዝርርብ እኮ ጀሚሩ ኣሎ ሕጂ ኣብቲ ዶብሲ ተሓሲሞሞ ዝፀንሑ በዓል እዚ ድንኪ ኮሜድያን ዘለንስኪ ዝበሃል መራሒ ናይ ዩክሬን፣ እዚ ኮሜድያን ኩርኩር እዩ፣ ብትእዛዝ እዩ። ሕጂ ኣይትእቶ፣ ብፍፁም ኔጎሽት ኣይትግበር ገለ ኢሎም ክሻድንዎ ዝፀንሑ፣ እዛ ነገር እናኸረረት ምስ ከደት ሕጂ ግን ናይ ዕቡያት ኣተሃዳድማ ንክገብሩ ኣብቲ ኔጎሽሽን ንክኣቱ ትእዛዝ ሂቦሞ። ትእዛዝ እዩ ዝፍፅም ዘሎ። ልክዕ ከምዚ ወያነ ብትእዛዝ መጥቃዕቲ ዝኸፈተት ኣብ ኖቨምበር፣ ንሳቶም እውን ከምኡ እዮም ክገብሩ ፀኒሖም። ፑቲን is saying እዚ ኩነታት እዚ is very serious፣ ኣዝዩ ኣስጋኢ ኩነታት እዩ ዘሎ። ስለዚ ኣብ ከምዚ ኩነታት ከዓ ኒክሊየር ኣለርት በሉ። The same ልክዕ ከምቲ ናይ ኒክሊየር ሚሳይል ክራይሲስ ዝነበረ ከምኡ ኢና ዘለ፣ ከምኡ እዩ ዘሎ ኩነታተይ እዩ ዝብሎም ዘሎ። ረዲእኪ? ኣብ ኒክሊየር ሚሳይል ክራይሲስ ኣሜሪካ ኣብ 62 ንምንታይ ኣብ ናይ ኪዩባን ሚሳይል ክራይሲስ ክፃወርዎ ኣይከኣሉን? ቢካዝ ኣብ ቅርዓቶም እዩ ዘሎ። ኪዩባ ሲ 90 ማይል እያ ካብቲ ዶብ ናይ በዓል ማያሚ ነው። ካብ ኪዩባ ተወንጫፊ ኣብ ቀረባ እዩ ዘሎ። ስለዚ ልክዕ ከምቲ ንዓኻትኩም ኣብ ኪዩባ ሚሳይል ምስ ተኸልና ኣብ ናይ ሶቪየት ግዜ ዋጭዋጭ ዘበለኩም ኣውያትን ሳይን ዝገበርኩም፣ ንዓይ ከዓ ከምኡ ኩነታት እዩ ዝጋጢሙኒ ዘሎ። Therefore this is my red line፣ ኣብ ናይ ኒክሊየር ኣለርት ኣትየ ኣለኹ ክብል ከሎ ሓያል መልእኽትን ሓያል ናይ ተጠንቀቕ ሳይን ዝሰድ ዘሎ። ኣጌን ናይ ኒክሊየር ኩናት ተዓዋትን ተሳዓርን ዝበሃል ነገር የብሉን። They may think that ምናልባት ካብቲ ንሩስያ ኣብ ከበባ ነእትዋ፣ እቲ ናብቲ ዶብ እቲ በዓል ዩክሬን ነእትወን ዝብሉ ዘለዉ እኮ ሚሳይላት ኣብኡ እንተተኺልካሲ ብሃይፐርሶኒክ ሚሳይል 5 ደቂቃ ካብኡ ናብ ሞስኮ። ስለዚ ክንዕወት ንኽእል ኢና ዝብል ናይ ዓያሹ ቅማሬ እዩ ናብ ከምኡ ዓንዳርነት ዘእትዎም ዘሎ። ኣጌን ከም ዝበልኩ are no great leaders ከምኡ ኢሎም ዝሓስቡ ክሳዕ ክንደይ ዓዋናት ምዃኖም እቶም መራሕቲ እዩ ዘርእየካ። In nuclear war there are no winners, the entire world will be destroyed። እዚ እቲ voices of sanity ናይ ኣእምሮ ዘለዎ ኣተሓሳስባ ኣብ ኤውሮጳ ኮነ ኣብ ገለ ህዝቢ ሲ ክለዓዓል እዩ ዘለዎ። እቲ ኣንታይ ዎር ናይ ፒስ ምንቅስቃሳት ነይሩ እኮ እዩ ብኤውሮጳ ኣብ 60ታት ኣብ 70ታት ኣንፃር ናይ ኒክሊየር ዎር ንኸይግበር ፀቕጥታት ዝገብሩ፣ እዚ ኢንተርኮንቲነንታል ባሊስቲክ ሚሳይል ትሪቲስ ነይሩ፣ ሳልት 1 ሳልት 2 ዝበሃል፣ ነቲ ናይ ኒክሊየር ኣፅዋር ዝቕንስ ኣብ መንጎ ኣሜሪካን ሶቪየት ሕብረትን ዝግበር ዝነበረ። እዚ ግን ድሕሪ ምውዳቕ ናይ ሶቪየት በቃ ኣሜሪካ ሰሪዞሞ ንኩሉ ናብ ውፁእ ዝኾነ ዓንዳርነት እዮም ኣትዮም። እቲ ዓንዳርነት ከዓ ካብ ምንታይ እዩ ዝብገስ? በቃ ሕጂ ንሕና ጥራሕ ኢና ሓያላት ኣብ ዓለም ዘለና፣ ዓለም ሰጥ ለበጥ ኢላ ዝኣዘዝናያ ክትገብር ኣለዋ ካብ ዝብል ግጉይ ቅማሬ ናይ ዓያሹ ዝተላዕለ እዩ። ሕጂ ግን እንታይ የርእየና ኣሎ እዚ ኩነታት እዚ? እሱ ኣብቂዑ እዩ። እቲ ናይ ዩኒፖላር ናይ ዓንዳርነት ግዜ ኣብቂዑ እዩ። ኣብ ዓለም ካልኦት ሓይልታት እውን ይቕልቀላ ኣለዋ። ዒቕ ኢልወን enough is enough እየን ዝብላ ዘለዋ። እቲ ናይ በዓል ቻይናን ሩስያን ሓይልታት ማልታይፖላር ዝኾነ ዓለም ዘምፅኣሉ ኩነታት ንኣቱ ከም ዘለና እዩ ዝእምት። እዚ እታ ቀያሕ መስመር ናይ ፑቲን ሲ ካብዚ ዝተበገሰት እያ ማለት እዩ። ተረዲእክን ተዋንኪ? ጀስት እንታይ ዝብሎም ዘሎ ኣሜሪካ፣ ልክዕ ከምቲ ንስኹም ኣብ ሜክሲኮ ኹን ኣብ ካናዳ ሚሳይላት እንተንተክል ዘይትፃወርዎ፣ ንዓና እውን ከምኡ እዩ እቲ ኩነታት። ኣብ ከምዚ ኩነታት ከዓ ኢድና ኣጣሚርና ስቕ ኢልና ክንርኢ ኢና እዩ ዝብል ዘሎ። ን እቲ በርቃዊ መጥቃዕቲ ዩክሬን ዝገብሮ ዘሎ ከዓ እሱ ከዓ የርእዮም ኣሎ። ኔቶ ንባዕሉ ስቕ ኢልካ ፔፐር ታይገር ምዃኑስ የርእዮም ኣሎ። ብሓፂር ግዜ ኩናት ጠጠው ኢሉ እቲ ዲሚሊታራይዜሽን ዲናዚፊኬሽን ዝበሃል ዕላማታት ሸትኡ ክወቅዕ ምዃኑ ኣነ ጥርጥር የብለይ። ኣቢሉ ቢሉ ግን እቲ ነገር ብሰላማዊ መንገዲ ክፍታሕ እዩ። ብሰላማዊ መንገዲ ከዓ ኣብ ዩክሬን ዘሎ ኩርኩር መንግስቲ፣ ናይ ዕልዋ መንግስቲ ተኣልዩ፣ ዩክራይን ንሓዋሩ ኒውትራል ኮይና ትቕፅለሉ መንገዲ ክመፅእ፣ እዚ ጥራሕ እቲ እንኮ ሰላም ከምፅእ ዝኽእል መንገዲ። እሞ እቲ ካልእ ሳንክሽን ገለመለ ገለ ዝገብርዎ ዘለዉ ስኢልካ ንፍሕን ተርባዕባዕን እዩ። ንዓቶም እዩ መሊሱ ዝጎድኦም እምበር ሩስያ ካብዚ ብፍፁም ትጉዳእ ኣይኮነትን። ናይ ሩስያ ነዳዲ፣ ናይ ሩስያ ናቹራል ጋዝ ኣይደለዩን። ፋይን ፋይን እዮም ዝብሉ ዘለዉ በዓል ፑቲን፣ ዝስሕቅዎም እዮም ዘለዉ። The huge market ኣብ ቻይና። ስለዚ ንሩስያ ብዝኾነ ይኹን መገዲ ክጎድእዋ ኣይኽእሉን። እዞም ድንክታት መራሕቲ፣ ኢሪስፖንስብል መራሕቲ ናይ ኤውሮጳ ብጀካ ንነብሶም ምጉዳእ ንኻልእ ዝገብርዎ የለን። ኣብዚ ኣሜሪካ እዚ ተንተንቲ ኣለዉ፣ ክረዲብል ዘኽብሮም። ንኣብነት ስኮት ሪተር ዝበሃል ኣሎ። ኣብቲ ግዜ ናይ ዒራቅ ኩናት ካብቶም ናይ ዌፐንስ ኢንስፔክተር ዝነበረ። ብፀይቲ ሮዳስ፣ can you do a quick search ኣብ ዩቲዩብ? ሪቻርድ ሜድሄርስት ዝበሃል ኣሎ። ናቱ ዩቲዩብ ቻነል ኣለዎ ዋላ? እወ፣ ሪቻርድ ሜድሄርስት ኢልኪ። ሜድሄርስት is MEDHURST, and then Scott is Scott, you know, SCOTT, Ritter, I think it's RITTER. Oh, Ritter, yeah. That's also a very good interview. ቅድሚ 4 መዓልቲ ድወፀ ድያ? እወ፣ ናይ 30 ደቂቕ እያ። ንኩሉ እዚ ኩነታት ሲ ኣጌን ምስታ ናይ ፕሮፌሰር ሚርሻይመር ኢለኩም ኣለኹ፣ እታ ናይ ኣርቲ ዶኪመንታሪ ኢለኩም ኣለኹ። እዚኣ ከዓ ናይ ስኮት ሪተር፣ ጂሱስ ናይ ኢንቴሊጀንስ ገለ ናይ ኣሜሪካ ማሪን ዝነበረ እዩ። ዴኮሬትድ ኣብቲ ግዜ ናይ ዒራቅ ወራር ኣብቲ IAEA ዝበሃል ምሻሎ ናይ ኢንተርናሽናል ኣቶሚክ ኤነርጂ ገለ ዌፐንስ ኢንስፔክተር ናይ ዩናይትድ ኔሽንስ ኮይኖም ሲ ዒራቅ ኣለዋ ድዩ ዌፐንስ ኦፍ ማስ ዲስትራክሽን የብላን ኢንስፔክት ዝገብሩ ዝነበሩ እዩ። ሕጂ የብላን ኢሎም ኣፃርዮም ከብቅዑ በዓል ቡሽ፣ በዓል እቲ ኮሊን ፓወል ገለመለ፣ ዲክ ቼኒ ዝተፈብረከ ብሓሶታት ኖ ኣለዋ ዌፐንስ ኦፍ ማስ ዲስትራክሽን ኣንትራክስ ዶ ገለመለ ኢሎም ብሓሶት ኩናት ወሊዖም። So I respect this guy, a very sharp analyst እዩ ስኮት ሪተር። It's a very good interview. ነዚ ዝዓበየ ስእሊ ናይቲ ናይ ጂኦፖለቲክስ ይኹን እቲ ኩናት ሕጂ ዝኸዶ ዘሎ ዝብለኩም ዘለኹ ግሪስ ብሓፂር ግዜ ክውድእዎ እዮም። እዚ ኩናት እሱ እዩ ዘርእየና ዘሎ ኢልዎ ነቲ ስታይ። ግን ድሓን ሕጂ ፎግ ኦፍ ዎር ስለ ዘሎ ድሕሪ ሰሙን ፀዋዓኒ፣ ድሕሪ ዝበልክዎ ዘይኮነ ሽዑ ንዘራረብ ኢልዎ እሞ እታ ሓፃር ናይ 30 ገለ ደቂቕ ትኸውን ንዓ ምርኣይ እውን ፅቡቕ ሓጋዚ ምበልኩ ነዚ ዝለዓል ዘሎ ሕቶታት ዝያዳ ተብርሆ። Yeah, thank you. ናይ ብሓቂ thank you ብፃይ ኤልያስ፣ ብጣዕሚ ዘመስግነካ። Thank you. My pleasure. You're welcome. Thank you ብፀይቲ ማይካላሽን። እታ ሊንክ ኣብ ላዕሊ ገይረ ኣለኹ for anyone ማለት እዩ። Thank you ብፃይ ኤልያስ። ሩፍታ እንድሕር ከለኻ you will go next። ንዓኻ ዕድል ክበካ። ብፃይ ሩፍታ። Thank you. የቐኒለይ ሮዳስ፣ የቐኒለይ ድማ ከመስግን ደለኒ ኤልያስ ስለቲ ዝህቦ ዘሎ ሰፊሕ ዝኾነ መብርሂ። ነቶም ወደብቲ ድማ ከምዚ ዓይነት ፕሮግራም ብምስራዕኩም ከመስግን ደሊ። ቀፂለ ናብ ሕቶይ ክኣቱ። ተንኪኻ ኢኻ ከም ምትንካይ ግን ከም ፕሪንስፕል ጥራይ እውን ዘይኮነ ብዓይኒ ሕጊ ኣብቲ ናይ UN ቻርተር ሲ እቲ ናይ ቴሪቶሪያል ኢንተግሪቲ ወይ እውን እቲ ፖለቲካል ኢንዲፐንደንስ ናይ ሃገራት ክሕሎ ዝብል ነገራት ኣሎ። ራሻ እውን ናቱ ሲግናቶሪ እያ። ሕጂ ብዘየገድስ እቲ ኣብ ዓለም ዘሎ ክውንነት ወይ እውን እቲ ናይ ዳብል ስታንዳርድ ኣካይዳ ናይቲ UN ወይ ከዓ እቲ ጋሕማት ኣሰራርሑ ከም መርገፂ ብዓይኒ ሕጊ ርኢኻ ቅቡል ድዩ ቅቡልን ናትካ መርገፂ እዚኣ ከም ቀዳመይቲ። ካልኣይቲ ዕላማ ናይዚ ናይ ራሻ ተበግሶ ንምድሓን ህዝብና እዩ ድብል ካብ ምፅናትን ካብቲ ናይ ናዚ ኣተሓሳስባ ናይቶም ማለት እቶም ማጆሪቲ ክበሃሉ ዝኽእሉ ኣብ ዩክሬን፣ እቶም ደቂ ዩክሬን ማለት እዩ፣ ዳርጋ 75% ክውክሉ ዝኽእሉ ናቶም ኣተሓሳስባ ንዑ ንምእላይ እዩ እቲ ከም ዕላማ ኣትዮሞ ዘለዉ ራሻ። ሓቆም ድማ እንድሕር ርኢና ሲ ብፍላይ ኣብቲ እቶም ናሽናሊስቲክ ኣተሓሳስባ ዘለዎም ህዝቢ ኣብ ዩክሬን ናይ ናዚ ዝመስል ዓይነት ፓርቲታት ዝበዝሓሉ ዘለዋ እዋናት እየን። ንኣብነት ከም በዓል እቲ ራዲካል ፓርቲ ዝበሃል፣ ናይዚ ሕጂ ብስልጣን ዘሎ ፕሬዚደንት ቭላድሚር ዘለንስኪ እውን እቲ ሰርቫንት ኦፍ ደ ፒፕል ድብል እቲ ተሓሳስቦም ብጣዕሚ ይረኣየካ እዩ። ኣብ ዝሓለፈ ሓፂር ዓመታት እውን ኣብ ሚድያ ደውፅእዎ ሕግታት ነይሩ። ከምዚ ብሚድያ ዝመሓላለፍ ብቴሌቪዥን ይኹን ብሬድዮ ደርፊ ይኹን ፊልሚ ይኹን ኮታ ዝኾነ ትሕዝትኡ ብናይ ዩክሬን ክኸውን፣ 60% ካብ ትሕዝትኡ ብናይ ዩክሬን ክኸውን፣ ዝተረፈ 40 ከዓ ካብተን ናይ ካልኦት ማለት እዩ፣ ናይ ራሽያ እንድሕር ኮይኑ ወይ ካልእ ማለት እዩ። ሕጂ ከምዚ ዓይነት ተርእዮ ዘለዎም ሰልፍታትን መራሕትን ድማ እዮም። ሕጂ ራሽያ ከምዚ ዓይነት ተበግሶ ክትወስድ ፅቡቕ ነገር እዩ። ግን እንታይ እታ ንክሓታ ድልየ፣ ዓንተወይ ጠቒስካያ ነርካ ጉዳይ ናይ ጆርጅያ። ንጆርጅያ ኣብ 2008 ድዩ ፈቲሖሞ ብከምዚ ዓይነት፣ ማለት ብሓይሊ ገይሮም ነተን ክልተ ኣብቲ ኣብ ጆርጅያ ዘለዋ ዞባታት ዋላ ዓለም ኣፍልጦ ኣይሃበን፣ መንግስቲ ሩስያ ግን ኣፍልጦ ሂቡ ናብ ማለት እቲ ሽግር ዝነበረ ኣብቲ ጆርጅያ ፈቲሕዎ ኣሎ በቲ እሱ ዝደልዮ መንገዲ ማለት እዩ። ሕጂ ኸ እዚ ናይ ዩክሬን ብከምዚ ናይ ጆርጅያ ድዩ ክፈትሖ ወይ እውን ምስ ተቐዲሙ ክትብላ ዝፀናሕካ ናይ ዝግበር ዝነበረ ዘተ ኣብ ቤላሩስ ኣብ ሚንስኪ ቀዳማይ ተገይሩ ነይሩ። ኣብቲ ካልኣይ ከም ሓሳብ ቀሪቡ ዝነበረ ብዘይካ እቲ እቶም ናይ ማይኖሪቲ ደቂ ራሻ ከባቢ ካብ 15 ክሳብ 17% ዝውክሉ ብዘይካ እቲ ናይ ትምህርቲ ነገራቶም ብቋንቋ ናቶም ምምሃር ኣብቲ ኮንስቲቱሽን ኣውቶኖሞስ ዝኾነ ስልጣን ክህልዎም ዝጠልብ እዩ ነይሩ። ኣብቲ ካልኣይ ናይ ሚኒስኪ ኣኼባ ኣይሰለጠን ከዓ ተበቲኑ ማለት እዩ። በዚ መንገዲ ድዮም ክፈትሕዎ ወይ ከዓ በታ ናይ ኣብ ጆርጅያ ዝፈትሕዎ መንገዲ? ከም ሳልሳይ ሕቶይ ከዓኒ ናይ ኔቶ ምምስራት ሲ ኣብ 1949 ከምቲ ቀዲምካ ክትብሎ ዝፀናሕካ እቲ ዕላማታቱ ክትጠቕሶ ፀኒሕካ ነርካ። ብዓብዩ ድማ እቲ ካይዳ ወይ ከዓ እቲ መስርሕ ንናይ ራሻ ኮንቴይንመንት ንምግባር እዩ ነይሩ። እንድሕር ርኢናዮ እውን ከምኡ እዩ ነይሩ ብግብሪ። ብሰሜን ካብ በዓል ኖርወይ ጀሚርካ ብደቡብ ድማ ክሳብ በዓል ቱርኪ ማለት እዩ። ቱርኪ ሕጂ ድሒራ እያ ካብቲ ናብ 52 ዝተሓወሰት ናብ ኔቶ እያ። እንድሕር ርኢናዮ ናይ ቱርኪ ምእታው ኣብቲ ከባቢ ከማንሲ ቱርኪ ኣስላም እያ፣ ምስኣተን ደራኽባ ነገር እውን የብለን። ኩላተን እተን ዝተረፋ ናይ ክርስትያን ሃገራት እየን። ቱርኪ ኣባል ወይ እውን ሓንቲ ኣካል ናይ ኤውሮጳ ኣይኮነትን፣ ግን እቲ ዕላማ ንኮንቴይንመንት ንራሽያ ክጥዕሞ ብኣንታርክቲክ ክሓልፉ ስለ ዘይክእሉ ምስቲ ናይ በረድ ነገር ኣብቲ እዋን እቲ ከዓ እተን ዝነበራ ሳብማሪን ይኹና መራክብ ውግእ ነቲ ናይ ኣይስበርግ ክሰብራ ዓቕምን ሓይልን ስለ ዘይነበረን ድሓር እዩ እዚ ናይ ኒኩላር ሪኣክተር ጌርካ ምስባር መፅዩ። እንድሕር እሱ ብበረድ ተዓፅዩ ኣሎ ነቲ ፀሊም ባሕሪ ምስ ሜዲተራንያን ዘራኽብ ኣብቲ ናይ ስትሬት ኦፍ ኢስታንቡል ዝብልዎ እንድሕር ኣሲርካዮ ናይ ራሻ ኮንቴይን ትኸውን ኣላ ማለት እዩ። መውፅኢ እውን የብላ። ሕጂ ብዓብዩ እውን ኣብቲ ቀዲምካ ክትገልፆ ዝፀናሕካ ዕላማ ናይ ኔቶ ክመፅእ ከሎስ ኣብ ዝሑል ኩናት እዩ። ሕጂ ግን እቲ ናይ ዝሑል ኩናት ወይ እውን ተኸስግኦም ዝኽእል ነገር ክሳብ ዘይሃለወ እንታይ እዩ ተገዳስነቱ? ብዙሕ ግዜ እውን ኣብቶም ናይ ወፃኢ ጉዳይ ናይ ኣሜሪካ ፖሊሲ ከም ሕቶ ለዓል እዩ። ናይ ቀፃልነት ናይ ኔቶ እንታይ እዩ እቲ ረብሕኡ ወይ ኣገዳስነቱ ኪኖቲ ኮንቴይንመንት ንራሻ ማለት እዩ። መወዳእታ ክሓተካ ድልየ ዘለኹ ከዓ እዚ ንሰምዖ ኣለና ኩላተን ወላ ኣሜሪካ ይኹን ኣውሮፓ ሕብረት ኣብ ሳንክሽን፣ ኣብ ናይ ኢኮኖሚክ ሳንክሽን፣ እዚ ከዓ ኣብ ሓፂር ይኹን ኣብ ነዊሕ ከምፅኦ ዝኽእል ሽግር ንራሻ ክህልዎ እዩ ናይ ግድን። ታሪክ እንድሕር ርኢና ከዓ ናይ ኩሉ ግዜ ብዓለም ዝበዓል ኣሎ እዚ ናይ ዲሰምበር ማለት ኣብ ኣሜሪካ ዲሰምበር 7 እዚ ናይ ፔርል ኦፍ ሃርበር ድብሎ እቲ መጥቃዕቲ ሲ ሓደ ወይ ካብቲ ናብኡ ዘበገሰ ነገር ንጃፓን ብናይ ኢኮኖሚክ ፔን ደምፆ እዩ፣ ሳዕቤን ናቱ እዩ ከም ግብረ መልሲ ናብኡ ከይዱ። ሕጂ ከምዚ ዓይነት ነገራት ንራሻ ብቁጠባ ሳንክሽን ምግባር ክህልዎ ዝኽእል ፀቕጢ ፍሉጥ እዩ፣ ርዱእ እዩ። ናብ ካልእ ዘይተደለየ ነገር ከም ፍታሕ ኢሎም ዘምፅእዎ ናብ ካልእ ዘይተደለየ ከምዚ ኣቐዲሙ ክጥቀስ ዝፀንሐ ናብ ናይ ወናኒ ኒውክሌር ክሳዕ ዝኾነት ናብ ካልእ ዘይተደለየ ከሰጋግሮ ዶ ክእል? የቐኒየለይ። ፅቡቅ፣ ኣገደስቲ ሕቶታት እየን ኩለን። ሩፍታ ግን ኣብቲ ነዊሕ ሕሳይ ክምልሰን ፈቲነ ነይረ መስለኒ። ሕፅር ሕፅር ኣቢለ ከዓ እንደገና ክምልሰን እየ። እታ ቀዳመይቲ ብዓይኒ ኣህጉራዊ ሕጊ እዚ ናይ ሩስያ ዝወሰደቶ ሲ ይድገፍ ዶ ይድገፍን ትብል እያ። እታ ናተይ መርገፂ የስ፣ ስትሪክትሊ በቲ እዚ ሕጂ ዘሎ ኩነታት ጥራሕ እንተ ደኣ ርኢኻ ዝኾነ ይኹን ሃገር ኣብ ልዕሊ ካልእ ልኡላዊት ሃገር ናይ ወራር ወይ ናይ ኣግረሽን ስጉምቲ ክትወስድ ቅቡል ኣይኮነን ናይ ውድብ ሕቡራት ሃገራት ቻርተር። እንተኾነ ግን እቲ ሞጎት ናይ ሩስያ ከዓ ኣብ ግምት ክኣቱ ኣለዎ። ሕጂ ዝመፀ ኣይኮነን እዚ ኩነታት እዚ። ካብ 2014 ክሳዕ ሕጂ ብተደጋጋሚ ኣብየት ክንብል ፀኒሕና፣ ሰማዒ እዝኒ ረኸብናን። እዚ ብዕልዋ ዝመፀ መንግስቲ ኣብ 2014 እዚ ናይ ኦረንጅ ሬቮሉሽን ዝበሃል ናይ ማይዳን ብኣሜሪካ ዝተተኽተኸ ነቲ ሕጋዊ ፕሬዚደንት ያኑኮቪች ዝበሃል ዝነበረ ንዕኡ ዕልዋ ገይሮም እዮም እዞም ፋሽስታውያን ሓይልታት ናብ ክስታይ መፂኦም። ነዚ ከዓ ብዙሕ ክስታይ ዝድልዮ ኣይኮነን። ዝተጠልፈ ናይ ቴሌፎን ዝርርብ ኣሎ መንጎ ኣብ ናይ ስቴት ዲፓርትመንት ሓላፊት ናይ እቲ ግዜ እቲ ቪክቶሪያ ኑላንድ፣ ሕጂ እውን ሓላፊት ኣላ ትበሃልን፣ ናይ ኣሜሪካ ኣምባሳደር ኣብ ኪየቭ ዝነበረን። ብግልፂ እዚ ኮንስፒራሲ እናገበሩ ያትስዩ ዝበሃል፣ ያትሴኒክ ዝበሃል ንሱ ክመፅእ ኣለዎ ናብ ስልጣን ገልመለ ኣላ ኣብ ዩቲዩብ። ንሱ ዝፈጠሮ እዩ። ስለዚ ብዕልዋ ዝመፀ ኢሊጂቲመት መንግስቲ ዝተኽተኾ ሲቪል ዎር፣ ሓድሕድ ኩናት ኣብ ልዕሊ፣ ኣብታ ካልኣይቲ ሕቶኻ ንኣቱ ኢና ማለት እዩ፣ ኣብ ልዕሊ ሰላማዊ ህዝቢ ህልቂት ይፍፅም ስለ ዝፀንሐ ዝሓለፈ 8 ዓመታት 15,000 ዝኸውን ሩስያዊ ህዝቢ ከዓ ሞይቱ እዩ። በቲ ደብዳብ ዝተኻየደ በቲ ናይ ኪየቭ መንግስቲ። ከም ውፅኢት ናይዚ ተደጋጋሚ ፃዕርታት ጌርና ብሰላም ብልዝብ ክንፈትሖ እዚ ነገር እዚ፣ ሚንስክ 1፣ ሚንስክ 2 ኣግሪመንት ዝበሃል እንተኾነ እዚ ስምምዓት ተበፅሐ፣ እቲ ቀለም ከይነቐፀ እቲ ናይ ኪየቭ መንግስቲ ብድፍኢት ብምትኹታኽ ናይ ምዕራባውያን ሓይልታት ናይ ኣሜሪካ የፍርሶ ነይሩ። ስለዚ ኣብ ከምዚ ኩነታት እቲ ህዝቢ እናሞተ ስቕ ኢልና ክንርኢ ኣይከኣልናን። ፃውዒት ከዓ ገብረልና ነይሩ። ኣብነት እተን ክልተ ናይ ምብራቕ ዶነስክ and ሉጋንስክ ፒፕልስ ሪፐብሊክስ ዝበሃላ ተፈንጪልና ኢለን ኣዊጀን ምሕፅንታ ጥርዓን ኣቤቱታ ናብ ሩስያ ከተድሕነን ብላ ነይረን። እቲ ህዝቢ እውን፣ እቲ ህዝቢ ሲ ሓደ ህዝቢ እዩ። ኣብቲ ቦርደር ዘሎ ብዙሓት ከም ስደተኛታት ገለ ናብ ሩስያ ከዱ ነይሮም። እዚ ኩነታት እናሃለወ ኣዳውና ኣጣሚርና ክንርኢ ይከኣልናን፣ እዚ ናይ ዕንደራ ስጉምቲ ዝወስዶ ዝነበረ ከዓ መግትኢ ክግበረሉ ስለ ዘለዎ ውሱን ሚሊተሪ ኦፕሬሽን ንወስድ ኣለና ኢሉ። ግን ቅድሚ ንሱ ምግባሩ ከዓ ነዘን ክልተ ዶነስክ ን ሉጋንስ ልክዕ ከምቲ ናይ ጆርጅያ ዘምፃእካያ ኣብኡ ምሽ ኣብኻዝያ ን ሳውዝ ኦሴትያ ዝበሃላ ሪኮግናይዝ ገይሮመን። ነዚአን እውን ኣብ ዕለት 21 ለካቲት ኣፍልጦ ሂብዎን ማለት እዩ እቲ መንግስቲ ሩስያ። ስለዚ ኣብ ከምዚ ኩነታት ብዕድመ ናይዚአን ስታይ ንኣቱ ኣለና ኢሉ እቲ ስታይ ከዓ ምኽኑይ ክገብሮ ዘኽእሎ ኩነታት ሲ ኣሎ። እቲ ናይ ኣህጉራዊ ሕጊ እውን ብላክ ን ዋይት ሲ ኣይኮነን ማለት እየ። ብዓብዩ ግን እቲ ኩነታት ካብ 91 ዝነበረ ጀሚርና እንተርኢናዮ፣ ምስፍሕፋሕ ናይ ኔቶ ናብ ምብራቕ ገፁ፣ እዚ ኩሉ ክንዝርዝሮ ዝፀናሕና፣ እሞ ከዓ ኣብ ዩክራይን ከዓ ነቶም ኣብ ምዕራብ ዝነበሩ ናይ ፋሽስት ሓይልታት ዝድግፍ ምትኹታኻት ናይ ኣሜሪካ እዩ ነዚ ኩነታት ናይ ወጥሪ ኣብቲ ዝለዓለ ጥርዙ ኣብፂሕዎ። ስለዚ ተሓተቲ ሲ ምዕራብ ደኣ እምበር ሩስያ ኣይኮኑን። ነዚኣ ከዓ እታ ናይ ፕሮፌሰር ጆን ሚርሻይመር ቪድዮ ንዓኣ እንተትርእይዋ ፅቡቅ ገይሩ ከተብርሃልኩም ትኽእል እያ ኢለ እታ ሊንክ ኣብቲ ላዕሊ በዓል ብፀይቲ ሮዳስ ኣቢ ኣስፊሮማ ፀኒሖም እንደገና ከዓ ግበርዋ ምእንቲ ኩሎም ክርእይዋ። ናይ ፕሮፌሰር ጆን ሚርሻይመር "The West is responsible for the Ukraine crisis" ኢሉ ኣብ 2015 ዝፀሓፋ እያ እዚኣ። ሕጂ እዚ ከዓ ካብቶም ዓበይቲ ኣለዉ ዝበሃሉ ፖለቲካል ኣናሊስትስ ናይ ኣሜሪካ እዩ። ቨሪ ሪስፔክትድ። እቲ ዘምፅኦ ሙጉት እውን እዚ ክጠቕሶ ዝፀናሕኩ ንዕኡ ዘራጉድ ዘብል እሞ ንዓኣ ክትውከስ ፅቡቅ እመስለኒ። እዛ ናይ ናዚ ኣተሓሳስባ I agree with you። እዚኦም ሓደገኛታት እዮም፣ ግን ኣብ ሂስቶሪካል ኮንቴክስት ከዓ ኣእቲና ክንሪኦ ኣለና ኢለኩም ነይረ። ኣብ ካልኣይ ኩናት ዓለም በዓል ስቴፋን ባንደራ ዝበሃሉ ልክዕ ናይዚኦም ናቱ ስእሊ ሒዞም እዮም ሂሮ ናቶም ዝገብርዎ። እቲ ሲግኒያ ናይ ስዋስቲካ ዝመስል ኣርማ ዝለብስዎ ዘለዉ ኩሉ እቲ ተሓሳስባ እቲ ፍልስፍና ሲ መቐፀልታ ናይቲ ኣብ ካልኣይ ኩናት ዓለም ነበረ። ኣብ ካልኣይ ኩናት ዓለም ከዓ ሂትለር ንሶቪየት ክወርር ከሎ ብዩክሬን ገይሩ እዩ ኣትዩ። ኣብ ዩክሬን ነዞም ሓምሻይ መስርዐኛታት ሓይልታት ናይ ፋሽስታውያን ናይ በዓል ባንዴራ፣ ስቴፋን ባንዴራ ሒዙ ምስ ሂትለር ኢድን ጓንትን ኮይኖም ከዓ ሰሪሖም እዮም። እዞም ሓይልታት ናይ ዩክሬን ፋሽስታውያን ዩክሬን ሓይልታት ግፍዒ ኣውሪዶም ጥራሕ ዘይኮነ ኣብቲ ሆሎኮስት ህልቂት ንሩስያውያን፣ ቤላሩስያውያን፣ ኣይሁዳውያን፣ ፖላንዳውያን ክንደይ ማእለያ ዘይብሉ ህልቂት ዝፈፀሙ ግፍዐኛታት እዮም። The same እዞም ሓይልታት እዚኦም ከዓ ሕጂ ተቐልቂሎም መፂኦም። ከምኦም ሓይሊ ኣብ ጀርመን እንተዝመፁ መንግስቲ ጀርመን ስቕ ኢሉ ዶ ምተፃወሮም? ብሕጊ ክልኩላት እዮም ኣብ ጀርመን። And yet ኣብ ዩክራይን መፂኦም ጥራሕ ዘይኮነስ ነቲ ባንዴራ ዝበሃል ናይ ካልኣይ ኩናት ዓለም ልክዕ ከም በዓል ሂትለር ዝነበረ ኣብ ፓርላማ ናቶም ፕረዚደንት ሓደ ዩትሸንኮ ድዩ ገለ ዝበሃል ፖስቲዩመስሊ ናሽናል ሂሮ ኢሉስ ሬኮግናይዝ ገይርዎ። እንታይ እዚ ዓይነት ዕብደት፣ ዕብዳን እዩ ዝበሃል፣ እዚ ብሓዊ ምፅዋት ነው። ስለዚ ምስ ፑቲን ኣብዚ ዕላምኡ 100 ካብ 100 ዝሰማማዕ ጥራሕ ዘይኮነስ ከጥፍኦም ኣለዎ ቀልጢፉ ነዚኦም። ቢኮዝ እዚ ዓይነት ፋሽስታዊ ሓይሊ ከሎ ገና እንተዘይተቆፅዩ ድሓር ምስ ኣስፋሕፍሐ ኣዝዩ ሓደገኛ ኣንፈት እዩ ዝህልዎ። So in that regard objective ዕላማ ናይዚ ስጉምቲ ዝተወስደ ናይ ሩስያ demilitarization and denazification 100 ካብ 100 ዝድገፍ እዩ። ዋላ ብኣህጉራዊ ሕጊ እውን ዝድገፍ እዩ። ቢኮዝ እዞም ሰባት እዚኦም ብክራይምስ ኣጌንስት ሁማኒቲ ዝሕተቱ ሓይልታት ብታሪክ ከዓ ዓብዪ ገበን ኣብ ልዕሊ ህዝቢ ሩስያ ዝፈፀሙ እዮም። ኣብ ሶቪየት ዩኒየን እኮ ካልኣይ ኩናት ዓለም ሰብ ይርስዖ ኸውን። ምናልባት እዞም ኣብ ምዕራብ ኤሮጳ ዘለዉ ሓደ ሓደ ግዜ ከምዚ ንሂትለር ሲ ብኖርማንዲ ብገለመለ ኩናት ገይረን በዓል እንግሊዝ ኣሜሪካ ጠጠው ዘብሎም። That's absolutely false። ንሂትለር ጠጠው ዘበሎ ናይ ሶቪየት መኸተ እዩ። ናይ ህዝቢ ሩስያን እቶም ካልኦት ናይ ሶቪየት ህዝብታትን ከቢድ ዋጋ ከፊሎም 30 ሚልዮን እዮም ከፊሎም ነው። ኣብ መጨረሻ ከዓ ንሶም ለሽ ስለ ዘበልዎ ነቲ ሓይሊ፣ ነቲ ዓንዳሪ ሓይሊ ደፊኦም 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 all the way ክሳብ ጀርመን ምስ ኣብፅሕዎ እዩ እቲ ሓይሊ ናይ ሂትለር ኣዝዩ ተዳኺሙ ተሳዒሩ። ሽዑ እቲኦም ብምዕራብ ዝነበሩ ናይ ዓዲ እንግሊዝ ናይ ኣሜሪካ ከዓ ኣብ ኣፉን ዕርበቱን ኦፍኮርስ ኣበርክቶ ይገበሩን ኣይኮንኩን ዝብል ዘለኹ፣ ግን the lion's share ብግደ ሓቂ ህዝቢ ሩስያን ናይ ሶቪየት ሳይን እዩ ተሰኪምዎ። ከቢድ ዋጋ ከፊሉ ከዓ ነቲ ናይ ሂትለር ወራር መኪቱ ንኤሮጳ ድሒንዋ። ንኤሮጳ ኩን ንዓለም 30 ሚልዮን is a huge, huge price ብዝኾነ ይኹን መለክዒ። ኣብዚ ዋጋ ከቢድ ዋጋ ንምኽፋል ከዓ ኢድን ጓንቲን ኮይኖም ዝሰርሑ ናይ ሓምሻይ መስርዕ ሓይልታት ብዩክሬን በዚ ምዕራብ ዩክሬን ኣቢሎም እዮም መፂኦም። ድሓር ከበይ ከይዶም እንተኢልካ ዋ እቲ ዝመውት ሞይቱ፣ እቲ ዝተሓዝ ተታሒዙ። መቸም ብዙሓት ካብኦም ግን by the way ሃዲሞም ዕቑባ ሂቦሞም እዮም። ገሊኦም ኣብ ኣሜሪካ ኣትዮም፣ ገሊኦም ኣብ ካናዳ ኣትዮም፣ ገሊኦም ናብ ገለ፣ ገሊኦም ናብ በዓል ኤሮፓታት ገለመለ ኣይደንቲቲ ናቶም ቀይሮም ግን ሕኒን ክብሉ ፀኒሖም። ጠፊኡ ኣይጠፍአን፣ ክዕኩኽዎ ከዓ ፀኒሖም። ኣብ 91 ከዓ እቲ ፒፕልስ ሙቭመንት ዝበሃል ስም ቀይሩ ከምዚ ሌጂቲሜት ናይ ፖለቲካ ሓይሊ ኮይኑ ዩክሬን ነፃነት ናፃ ሃገር ክትከውን ከላሲ ዓብላሊ ተራ ኣብ ፖለቲካ ክሕዙ ክኢሎም። ስለዚ እቶም ናይ ምዕራብ ሓይልታት ከዓ ኣይፈልጡን ነይሮም ክትብል ኣይትኽእልን ኢኻ። ስለምንታይ ናብ ዋሽንግተን ከይዶም ካብኡ እዮም መምርሒታት ዝወሃቡ ነይሮም። ብቐፃሊ ከዓ ኣብ ዝሓለፈ 30 ዓመት ኣዕኪኽዎም፣ ኣዕብይዎም፣ ኣዕጢቕዎም እዩ ስርዓት ኣሜሪካ ይኹን ኔቶ ይኹን ነዞም ሓይልታት እዚኦም። እዚ ሓቅታት እዚ ኣብ ግምት እንተዘይእቲኻዮ፣ ኮንቴክስት እንተዘይትሒዝካዮ፣ እዚ ናይ ሩስያ ዝወሰደቶ ስጉምቲ ብምልኣት ክንርድኦ ኣይንኽእል ኢና። እዚ እንደገና ክምለስ ካብ 91 ክሳዕ ሕጂ ምስፍሕፋሕ ናይ ኔቶ ናብታ ሳልሰይቲ ሕቶኻ ንመፅእ ማለት እዩ። ማለት ናይ ኔቶ ሲ እንታይ ኣድለየ? ኣነ እውን ከምኡ እየ ክብል ፀኒሐ። ኣብ 49 ክምስረት ከሎ እዚ ናይ ሰሜናዊ ኣትላንቲክ ኪዳን ናቶ ዝበሃል ዲፈንሲቭ እዩ ኢሎም ጉልባብ ሂቦሞ ነይሮም። ካብ ናይ ሶቪየት ስታይ ንኤሮጳ ንምድሓን ንምክልኻል እዩ ዝቆይሙ ነይሩ። ኦኬ ፋይን። ስለዚ ምስቲ ናይ ዝሑል ኩናት ኩነታት ሶቪየት ከዓ ከም ግብረ መልሲ ከዓ ወርሶ ፓክት ዝበሃል ናቶም ከዓ ገይሮም ነይሮም። ኣብቲ ምብራቕ ኤሮጳ ዘለዋ ኩለን ሃገራት እዘን በዓል ፖላንድ፣ በዓል ገለ፣ በዓል ሃንገሪ፣ ቡልጌርያ፣ ገለ ኢስት ጀርመን ኩለን ኣብኡ ነይረን። ድሓር 91 ሕብረት ሶቪየት ምስ ወደቐ እቲ ሬዞን ዴትር ዝብልዎ ብፈረንሳ መለዓሊ ምኽንያት ናይ ኔቶ የለን ማለት እዩ። እዚ ኔቶ ክፈርስ እዩ ነይርዎ ከም ግቡእ። ፈሪሱ ዶ ግን? ኣይፈረሰን። በንጻሩ እኳ ደኣ መብጻዕታት ዝሃብዎ ኩሉ ጠሊሞም ብቐጻሊ እናዕበዩ እናዕበዩ ነተን ኣብ ምብራቕ ዝነበራ በዓል ፖላንድ፣ በዓል ሊትዌንያ፣ በዓል ላትቪያ፣ ኤስቶንያ፣ ገለመለ፣ ሃንጋሪ ኩለን ኣእትዮመን ኣብኡ ዕብዮሞ። እንታይ እቲ ዕላማ እንተበልካ ሩስያ ከም ቀዳመይቲ ተፃባኢት ሃገር ተቆፂራ፣ ብቐፃሊ እቲ ናይ ሩስያ ምሕፅንታን ናይ ሩስያ ስታይል እዚ ዘዋፃፅእ ኣይኮነን። ናይ ኤውሮጳ ሓባራዊ ፀጥታ ንሩስያ ጓኒኻ ንሩስያ ነፂልካ ክግበር ዝኽእል ኣይኮነን። ኤግዚስተንሻል ትረት እዩ። ድሓር ኔቶ ከዓ ብፍፁም ዩክሬንን ጆርጅያን ብፍፁም ክቕበላ ክኣትዋ ኣይክንቅበልን ኢና ኢሎም ከዓ ካብ 2008 ጀሚሮም ቀይሕ መስመር ናትና ኢሎም ክቡ ፀኒሖም። እዚ ግን ብትዕቢትን ብዕብዳንን ብዓንዳርነትን ናይ ኣሜሪካን ናይ ኔቶን ናይቲ ናይ ኤውሮጳ ሃገራትን ዕሽሽ ኢሎሞ ነቲ ናይ ሩስያ ስታይ ኣበይ ከይትበፅሕ ዓይነት እዩ ናብዚ ኩነታት እዚ ምሪሑ እሞ እዚ ሕጂ ንሪኦ ዘለና what happened happened። ስለዚ ነዚ ሕጂ ንሪኦ ዘለና ኩነታት ግን ብግቡእ ክትንተን እዚ ናይ 30 ዓመት ዝሓለፈ ኩነታት ፅቡቅ ጌርካ ክትሪኦ ክትክእል ኣለካ። That's why እታ ናይ ስካት ሪተር ከም ተወሳኺት ኢንተርቪው ዝበልክኹም እዚአን ሲ ፅቡቅ ግንዛቤ ፅቡቅ ስእሊ ክባ ዝኽእላ ይመስለኒ እሞ ኣብታ ናይ መጨረሻ ብዛዕባ እዚ ናይ እገዳ ምእታው ንሩስያ፣ እስኪ እታ ሕቶ ዝያዳ እታ ናይ ፐርል ሃርበር ከተተሓሕዛ ሓሲብካ፣ I mean፣ ፈቲንካ ነርካ እሞ ናይ ፐርል ሃርበር of course፣ ብቐዳምነት ጃፓን ሽዑ ኣብቲ ናይ ኣክሲስ ሓይሊ ኪዳን ምስ ጀርመን መስሪታ ነይራ፣ ምስ ጀርመን ምስ ፋሽስት ኢጣልያ። ስለዚ ንኣሜሪካ ክትፃወሮ ኣይከኣለትን ነይራ። ከም ካልኣይ ምናልባት እቲ ናይ ጀርመን ኣብ ከምኡ ዓይነት ኣብ ናይ ፐርል ሃርበር መጥቃዕቲ ዘእተዎም ሂስቶሪካሊ ኣብ ኮንቴክስት ክንሪኦ እንተኮይንና ከይቀደሙና ክንቅድም ዝብል እዩ። ጀርመን ንባዕላ እውን ልክዕ ከምዚ ናይ ናዚ ሂትለር ጥሙሓት ናይ ምስፍሕፋሕ ስለ ዝነበራ ኣብ ኤሽያ ከዓ እዚ ናተይ ቅርዓት እዩ፣ ስፊር ኦፍ ኢንፍሉወንስ ናተይ እዩ እሞ ኣሜሪካ ኣብኡ ክትተኣታተወኒ የብላን ዝብል ናይ ዓብዪ ኢምበራጦርያ ናይ ምምስራት ንቻይና ወሪርካ ምሓዝ፣ ንካልኦት ሃገራት ፊሊፒንስ፣ ኢንዶኔዥያ ገለመለ ኮታሲ እናስፋሕፍሐ እናስፋሕፍሐ እዩ ዝኸይድ ነይሩ። ስለዚ ኣብ ከምዚ ንኣሜሪካ ከይቀደመትና ምቕዳም ናብ ዝብል ናይ ዓንዳሪ ስጉምቲ ወሲዶም። ኦፍ ኮርስ እዚ ንኣሜሪካ ብቐጥታ ናብቲ ኩናት ክትኣቱ፣ ናብ ኩናት ኣንፃር ጃፓን ጥራሕ ዘይኮነስ ምስ ምንታይ ከተተሓሓዛ ደልየካስ ኣንፃር ጀርመን እውን ዘእተዋ ምኽንያት እዩ ኮይኑ። ባይ ዘ ወይ ናይ ፐርል ሃርበር እንታይ ኣሜሪካ ብቐጥታ ሲ ኣብዚ ናይ ኤውሮጳ ኩናት ኣይኣተወትን ነይራ። 41 እዩ እቲ ኩነታት መፂኡ። ግን እስኪ ኣብርሃያ ዝያዳ ምናልባት እታ ሕቶ ፅቡቅ ገይረ ግራስፕ ከይገበርኩዋ ከይከውን። ኖ፣ ፅቡቅ ኣለካ ጀሚርካ። ሕጂ እንታይ ክብለካ ደልየሲ ከይዱ ከይዱ እቲ ዕላማ ወይ እቲ ስግኣት ናይ ጃፓን ነበረሲ እቲ ናይ ኢኮኖሚክ ፔይን ከይመፆም እዩ። ከምዚ ክትብሎ ፀናሕካስ ካብቲ ኣስፋሕፊሖም ብዓብዩ እቲ ምስፍሕፋሕ እውን ንቁጠባዊ ረብሓ ነቲ ናትካ ሴኩሪቲን ክሳዕ ዝኾነ፣ ሕጂ ድማ እዚ ንሪኦ ዘለና ናይ ኩሉ ሳንክሽናት ውዒሉ ሓዲሩ ንራሻ ክጎድኦም ምዃኑ ብዓይኒ ቁጠባ ርዱእ እዩ። እቲ ናይ ባንክ ትራንሳክሽን ከምዘየካይዱ እንድሕር ገይሮሞ፣ እቲ ዶላር ከምዘይጥቀሙ፣ እቲ ዩሮ ከምዘይጥቀሙ፣ ፓውንድ ከምዘይጥቀሙ፣ ካልእን ካልእን ቁጠባታት፣ እዚ ናይ ክሊ ኣየር ናይቲ ኤውሮጳ ዘይምጥቃም፣ ኮታ ብዙሕ ዓይነት ኣብ ቁጠባ ከምፅኦም ዝኽእል ሽግር እንድሕር ኣቢሉሲ፣ እዚ ሕጂ ዝወስድዎ ዘለዉ ንገታእ ስጉምቲ ተባሂሉ እዩ ዝውሰድ ዘሎ። ግን ብኣንፃሩ ልክዕ ከምቲ ንጃፓን እዚ ከምዚ ዓይነት ነገር ትሪገር ዝገበራ ናብ ካልእ ከምዚ ከይቀደሙ ንቅድሞም ዝዓይነቱ ናብ ከምኡ ንራሻ ከ ክእትዎም ዶ ክእል? ኦኬ። ሕጂ ማርች ኦፍ ፎሊ እንድዩ እዚ። ምናልባት እታ ማርች ኦፍ ፎሊ ትብል ኣበሃህላ ምሻላ፣ ማርች ኦፍ ፎሊ ትብላ እዛ ማርግሬት ቱችማን ትበሃል ሂስቶርያን፣ ዓባይ መፅሓፍ ፅሒፋ። ማርች ኦፍ ፎሊ ብሓፂሩ እንታይ እዩ? መራሕቲ ሲ ሓንሳ ሓንሳ ስጉምትታት ይወስዱ፣ ናይ ፖሊሲ ሜዠርስ። ሕጂ እቲ ስጉምትታት ከሎ ገና ኣብ ግዜኡ ሓደገኛ ምዃኑ መጠንቀቕታ ዋላ እንተመፆም ነዚ መጠንቀቕታ ዕሽሽ ኢሎም ዝጎድኦም ተገልቢጡ ንዕኦም ዝወቕዖም ስጉምትታት ይወስዱ። እዚ ከዓ ማርች ኦፍ ፎሊ እየ ዝብሎ ኢላ ኣብታ መፅሓፋ ፅሒፋታ ማርግረት ቱችማን። ንኣብነት ከም ኣብነት ሕጂ እሳ ናይ ኣሜሪካ ኣብቲ ናይ ኣሜሪካን ሬቮሉሽን ግዜ እቲ ናይ ዓዲ እንግሊዝ ናይ ብሪጣንያ ንጉስ ኪንግ ጆርጅ ተርድ ዝወሰዶ ስጉምትታት ሲ ነቶም ሬቮሉሽናሪስ ናይ ኣሜሪካ ብቐሊሉ ክፍታሕ ዝኽእል ዝነበረ ስቕ ኢሉ ነቲ ኩነታት ስለ ዘንሃሮ ኣብ መጨረሻ ኣሜሪካ ዝነበራ ናይ ብሪጣንያ ናይ ኣሜሪካ ኮሎኒ ከሲራ ኣሜሪካ ከዓ ነፃ ሃገር ትከውን። ስለዚ እቲ ዝተወስደ ስጉምቲ is a march of folly፣ ናይ ዕንደራ ስጉምቲ ወይ ናይ ዕሽነት ስጉምቲ ብትግርኛ ትርጎም ይከኣል። ኣሜሪካ ቪየትናም ዝወሰደቶ ናይ ኩናት ስጉምቲ ኣቢሉ ቢሉ ክሳራ ጥራሕ እንተዘይኮይኑስ ካልእ ከስዕብ ከም ዘይክእል ብዙሓት ተንተንቲ ኣብ ኣሜሪካ ይገልፁ ነይሮም እዮም። ባት እቶም ፖለቲሻንስ ንዕኡ ነቲ ናይ ጥፍኣት መንገዲ ወሲዶሞ መጨረሻ ከዓ ብዘሕፍር ካብ ቪየትናም ብስዕረት ከም ዝወፁ ኮይኖም። ወል ተዛማዲ እዚ ናይ በዓል ዒራቅ ናይ በዓል ኣፍጋኒስታን እውን ከምኡ ትብሎ ትኽእል ኢኻ። መፍትሒ ከም ዘይምዃኑ ገለሲ መጠንቀቕታ ዘስምዑ ተንተንቲ ነይሮም። ኣጌን እዚ ሕጂ ኤውሮፓ ኹን ኔቶ ኹን ኣሜሪካ ኹን ኣብ ልዕሊ ሩስያ ዝወስድዎ ዘለዉ ናይ ዓንዳርነት ስጉምቲ እውን ዝተፈላለዩ ከም በዓል ፕሮፌሰር ጆን ሚርሻይመር፣ ከም በዓል ኖም ቾምስኪ፣ ዋላ ኪሲንጀር ንባዕሉ in a limited way ፅቡቕ ኣይኮነን። ንሩስያ ሲ ኣብ ፅምዶ ኢና ክነእትዋ ዘለና እምበር ብቐፃሊ ኣብ ታህዲድን ኣብ ገለን ሲ ናብ ምትፍናን ናብ ምፍጣጥ ክንወስዳ ግቡእ ኣይኮነን ይብል ነይሩ እዩ ሄንሪ ኪሲንጀር to some degree. That's why Putin likes him better. ብንፃሩ እቶም ከም በዓል ብሪዥንስኪ ገለ ዝኣመሰሉ እዚ ግራንድ ቸስቦርድ ኢልካ ኖ እዚ ሬዥያ ክንቆፃፀሮ ንሩስያ ኣብ ከበባ ክነእትዋ ኣለና ገለ ዝብል ኣብዚ ዓዲ እቲ ስታብሊሽመንት ናይ ፎሬን ፖሊሲ ዴሞክራት ይኹን ሪፓብሊካን ኩሎም ሓደ እዮም። እቲ ቃና እዚ ዝቕየር ኣይኮነን። ትራምፕ ይኸይድ፣ ትራምፕ ከምኡ እዩ ነይሩ፣ እዚ ሕጂ ዘሎ እውን ካብኡ ዝገደደ፣ እቶም ቅድሚኡ ዝነበሩ በዓል ኦባማ ገለ እውን ከምኡ እዮም። እዚ ኩነታት ናይ 30 ዓመት ኣሜሪካን መሻርኽታ ድዮም ኮራኹራ ኣብ ኤውሮፓን ኣብ ክንዲ ንሩስያ ኣብ ፅምዶ ኣእቲኻ ናይ ሓባር ሴኩሪቲ ኣርኪቴክቸር ትፈጥር፣ ኔቶ ግዜኡ ዝሓለፎ እዩ፣ ምስ ምብቃዕ ዝሑል ኩናት ካልእ ሳይ ክንምስርት ኣለና ዝበሃል፣ ናብ ከምዚ ኩነታት እዮም ቀስ ብቐስ ብፍሑኽ ብፍሑኽ ናብዚ ክመፁ ፀኒሖም። እዚ ሕጂ ዝወስድዎ ዘለዉ ስጉምቲ እንተኾነ እውን I don't think ንሩስያ ሃስያ ዘውርደላ። የስ ቁሩብ ሳይ ኣምፃላ ክእል ይኸውን። እንታይ እሞ ሩስያ ካውንተር ሜዠርስ ክትወስድ ትኽእል እያ። ንኤውሮፓ ብሕልፊ ኣዝዩ ክሃስዮም እዩ። What are they gonna do? ካበይ ከምፅዎ፣ ካበይ ክገዝእዎ እዮም እቲ ነዳዲን ናቹራል ጋዝ ገዛ ናይ ነፍሲ ወከፍ ጀርመናዊ ዘምውቕ ብክቡር ዋጋ ካብ በዓል ኣሜሪካ ክገዝእዎ እዮም ማለት እዩ። ብሊኩፋይድ ናቹራል ጋዝ ካብ በዓል ቀጠር የወፃፅኦም ደሱ ወይ ፅባሕ ንጎ ከም ሪታሊየሽን ዋላ ሕጂ እውን ብሊሚትድ መንገዲ ሩስያ ገና 100 ካብ 100 እኮ ይዓፀውዎን ኣለዉ። እቲ ስዊፍት ገለ ኣሎ፣ ሓደ ሓደ ባንክታት ግን ኩሉ ኣይክንዓፅዎን ኢና ገለ ብሉ ኣሎ። ኦኬ፣ ሕጂ ሩስያ እንታይ ክትብል ትኽእል? ሸጠልኩም እየ፣ ግን ብዶላር፣ ዶላር ዋላ ሓንቲ ውሕስነት ዘለዎ ባጤራ ኣይኮነን፣ ስኢሎም ወረቐት እዩ። ብወርቂ ጎልድ ባክድ ዝኾነ ነገር ተዘይኮይኑ ብዶላር ብዩሮ ኣይሸጠልኩምን እየ ተበለቶም እንታይ ክገብሩ እዮም? They can't. እዚ ናይ ኤውሮጳ መራሕቲ ሲ ድንክታት እዮም፣ ዋላ ነቲ ናይ ገዛእ ርእሶም ረብሓ እውን ክሪኡ ዘይኽእሉ እዮም ዘብለኒ ዘሎ እኮ እሱ እዩ። That's what's gonna happen። ንሩስያ ከዓ ዝያዳ ናብ ዝጠበቐ ሽርክነትን ምሕዝነትን ምስ ቻይና እዮም ዝደፍእዋ ዘለዉ፣ which is fine። I mean፣ ሩስያ ብዙሕ natural resources ኣለዋ። It's a huge country። ቻይና ዓብዪ ዕዳጋ እዩ ንዓኣ። ቻይና ዝዓብዪ ሸውሃት ኣለዋ፣ ናይ ነዳዲ ይኹን ናይ ናቹራል ጋዝ ማርኬት ኣይስእንሉን እዮም ሩስያውያን። ንግዚኡ ግን ኤውሮጳ፣ of course ኣሜሪካ ቁሩብ ክትርባሕ እያ ኣብ ሓፂር። ሊኩፋይድ ናቹራል ጋዝ ብክቡር ክትሸጠሎም እያ ንኤውሮጳውያን። የወፃፅኦም ዶ እዚ ግን? መን እዩ እቲ ዝህሰ? እቲ ኣቨሬጅ ሲቲዝን ናይ በዓል ጀርመን፣ ናይ በዓል ፈረንሳ፣ ናይ ኤውሮጳ ማለት እዩ። This is a march of folly። In fact እዚ ኩሉ እዚ ዝውሰድ ዘሎ ናይ ኣሜሪካ ኹን ናይ ገለ another march of folly። Again፣ የገርመኒ ዶ? ኣነ ብፍፁም ኣይገርመንን እዩ። ኤምፓየርስ ኣብ ምንቁልቋለን እምበራጦርያታት ክዓኑ ክወድቕ ከሎ ከምዚ ዓይነት ስጉምትታት ሓደ ድሕሪ ሓደ ይወስድ። ስለዚ እዚ ናይ ኣፍጋኒስታን ብዘሕፍር ክስታይ ተደምዲሙ እናበልካስ ኣይመሃሩን እዮም። Same kind of mistakes ይደግሙ። እናዓበየ ከዓ እቲ ብላንደርስ ዝገብርዎ ሲ ሕጂ ናይ በዓል ኣፍጋኒስታን ገለ ደሓን ክበሃል ይከኣል እንድዩ። ደሓን እኳ ኣይኮነን። ኣክቹዋሊ ንኣሜሪካ ብዙሕ ትሪልዮናት፣ 3 ትሪልዮን ድዩ ገለ ይወዲኡላ፣ 20 ገለ። እንታይ ኣፍርያ ካብዚ ተበልካ ብጀካ ጥፍኣትን ዕንወትን። ሜይቢ እተን ናይ ሚሊተሪ ኢንዳስትሪያል ኮምፕሌክስ ኮርፖሬሽንስ ከም በዓል ሬይቲዮን፣ ኖርትሮፕ፣ ዋትኤቨር፣ ኩለን እተን ዓበይቲ ኩባንያታት ኣፅዋር ዘፍርያ ናይ ኣሜሪካ፣ ኦፍ ኮርስ፣ እሳተን ከሲበን እየን፣ ሸይጠን እየን። እቲ ቁጠባ ናይ ኣሜሪካ ግን ተሃስዩ። 3 ትሪልዮን ዶላር እኮ ኣብ ኣሜሪካ ሲ ነዚ ዓንዩ ዘሎ ኢንፍራስትራክቸራት፣ ኢንፍራስትራክቸር ናይ ኣሜሪካ ሕጂ እዚ ቢንቶታት፣ ፅርግያታት ገለ ክንደይ ዓንዩ ኣሎ። ኤርፖርታት፣ ነዊሕ ዓመታት ኒግለክትድ ዝኾነ፣ ዝበልክኹም እዚ ናይ ፓብሊክ ስኩል ሲስተም ኣብ ምዕናው ገፁ እዩ ዘሎ። ዓበይቲ ከተማታት ናይ ኣሜሪካ ክትከይድ ከለካ ቪዚብሊ ትሪኦ እቲ ምንቁልቋል ሜላ ነው። እቲ ቀደም ቅድሚ 40 50 ዓመት ዝነበረን ሕጅን ሰማይን ምድርን እዩ ዘሎ ተመሳሳይ። What I'm saying is፣ እዚ ዋላ እዚ ናይ እገዳ ገለ ንሩስያ ክሃስያ እዩ ኢሎም ዝወስድዎ ዘለዉ ሲ፣ I don't think ንሩስያ ዝሃስያ እያ። ቁሩብ ስታይ ክህልዎ እዩ። ግን እቲ ናይ ሻንግሃይ ኮኦፐሬሽን ኦርጋናይዜሽን የሚችለኩም ነይረ፣ ዕዳጋ ናይ ሩስያ፣ እዚ ናይ ሻንግሃይ ኮኦፐሬሽን ኦርጋናይዜሽን ንብዙሓት ሃገራት ኣብ ዘእተወ እዩ። በዓል ህንዲ፣ በዓል ፓኪስታን፣ ቻይና፣ ኢራን፣ ቱርኪ፣ እዘን ኩለን ስታንስ ናይ ሴንትራል ኤዥያን ሪፓብሊክስ፣ እዚ ዓብዪ ሰፊሕ ዕዳጋ ናይ ምትሕብባር ናይ ትሬድ ኢኮኖሚክ ኦርጋናይዜሽን እዩ። እዚ ኣለዋ ማለት ሲ መገላበጢ ዝኸውን መኑቨር መግበሪስ ኣለዋ። ብወታደራዊ መንገዲ ከዓ እዚ ንሪኦ ዘለና ተፋጠጥ ተፋጠጥ ኮይኑ ኣሎ። ኦፍኮርስ ግን እቲ ወታደራዊ ሓይሊ ናይ ሩስያ ከዓ ክሳዕ ክንደይ ሓያል ምዃኑ በዚ ሕጂ ኣብ በርቃዊ መጥቃዕቲ ኣብ ሓፂር ግዜ ዝወሰደቶ ንርኢ ኣለና። ኦፍኮርስ ፎግ ኦፍ ዎር እዩ ዘሎ ሕጂ፣ ገና ድሕሪ ሰሙን ገለ ምስ ሃድአ ክንሪኦ ኢና። ግን ከምዚ ናይ ኣፍጋኒስታን ዓይነት ንኣሜሪካ 20 ዓመት ዝወሰደላ እሞ ኣብ 20 ዓመት ክትፈትሖ ዘይከኣለት፣ ኣብ መጠረሽታ ከዓ ብዘሕፍር ብስዕረት ክትወፅእ ዘገድዳ ከምኡ ዓይነት ኣብ ዩክሬን ክኸውን እዩ ገለ ዝብል ሓሳብ እንተልዎም፣ ኣጌን ማርች ኦፍ ፎሊ እየ ዝብሎ ኣነ። ኣይፈልጥዎን ኣለዉ እቲ ኩነታት። እቲ ህዝቢ ዩክሬን ንባዕሉ እውን እኮ በዞም ሰረቕቲ ፖለቲከኛታት ኦሊጋርክስ መሪርዎ ኣሎ። ኦልሬዲ ብሚልዮናት ገዲፎሞ ይወፁ ምሽ ኣለዉ። ዝሃድም ሃድም ኣሎ፣ ንፖላንድ፣ ንሃንጋሪ፣ ንዌስት ኢስት፣ ናብ ሩስያ፣ ናብ ገለ። ስለዚ I don't think ንሩስያ ክሃስያ ዝኽእል ናይ ቁጠባ፣ ናይ እገዳ፣ ናይ ገለ ስጉምትታት ንወስድ ኣለና ይብሉ ኾኑ፣ ነብሶም ተዓሻሽዉ። እቲ ናይ ፕሮፓጋንዳ ሲስተም ከዓ ንዕኡ እዩ ዘጋውሕ ዘሎ። ኢን ሪያሊቲ ግን እቲ ዝህሰ ብቐዳምነት እቶም ናይ ኤውሮጳ ሃገራት እዮም ክህሰዩ። ኣቢሉ ቢሉ ንኣሜሪካ እውን ኮንሲኮንስስ ኣይክህልዎን እዩ ማለት ኣይኮነን። እቲ ዘሎ ምፍጣጥ ከዓ ዝለዓለ ደረጃ በፂሑ ኣብ ናይ ኒክለር ኣለርት ገለ ክበፅሕ ከሎ ሲ "We are not joking" እዩ ዝብሎም ዘሎ ፑቲን። You think እዚ እገዳን ገለመለን ትብልዎ ዘለኹም፣ ኦኬ፣ we'll see። እናሰሓቁ እዮም ዝርእይዎም ዘለዉ ክሳብ ሕጂ። እንታይ እዮም ክኾኑ? ናይ ኦሊጋርክስ ናይ ገለ ዝነበረ ኣሰት ፍሪዝ ገለመለ ጌርና ብሉ ኣለዉ። ወል ኣጌን ሩስያ እውን ነተን ኣብኡ ኣብ ሩስያ ዘለዋ ኩባንያታት ናይ ኣሜሪካ ኹን ናይ ኤውሮጳ ንዐን እውን ክትህግረን ትኽእል እያ ከም ቲት ፎር ታት ግብረ መልሲ። ንዓረገ ንዓረገ ሕጂ መጨረሻ እቲ ማርች ኦፍ ፎሊ I think ነቲ ምዕራባዊ ዓለም እዩ ክሃስዮ ዝብል ግምት ኣለኒ ኣነ። እቲ ኣናሊስትስ ከዓ፣ I mean real analysts፣ ፕሮፓጋንዲስት ዘይኮኑ ሲ እቶም ዝሓስቡ ብዕምቆት ዝርእይዎ ነዚ ነገራት እንጂ እዛ ናይ ስኮት ሪተር ዝበልኩኹም ኢንተርቪው ፅቡቅ ጌርኩም እንተትርእይዋ ንዕኡ እዩ ዘመላኽት። Another ንዊሕ ዓመታት ኢንቨስቲጋቲቭ ጆርናሊስት ኮይኑ ዝሰርሐ ብራዚልያዊ ኣሎ፣ ፔፔ ኤስኮባር ዝበሃል። ንሱ እውን ኣብ ትዊተር ኣሎ፣ ኣብ ፌስቡክ እውን ኣሎ። ዝፅሕፎ ዘሎ ምክትታል I think ፅቡቅ ስእሊ ክህብ ዝኽእል ይመስለኒ። እዚ ፔፔ ኤስኮባር ብምሉእ እዚ ብዛዕባ እዚ ቤልት ኤንድ ሮድ ኢኒሽቲቭ ዝበሃል ናይ ኣፍጋኒስታን ናይ ገለ ንልዕሊ 30 ዓመት ዝሰርሐ ኢንቨስቲጋቲቭ ሪፖርተር እዩ። ኢንዲፐንደንት፣ ዓሚቕ ኣፍልጦ ዘለዎ ብዛዕባ እቲ ከባቢ። I think he agrees ምስዚ ኣነ ክትንትነልኩም ዝፀናሕኩ መደምደምታ። In my opinion እዚ ማርች ኦፍ ፎሊ ሓፀር ኣቢልካ ንምድምዳም ሃሲኡ ንሩስያ ዘይኮነስ ዝያዳ ነተን ናይ ኤውሮጳ ሃገራት ብቐዳምነት፣ ብካልኣዊ ደረጃ ምናልባት ንኣሜሪካ እውን ፅልዋታት ኣይክህልዎን እዩ ክንብል ኣይንኽእልን። ክህልዎ እዩ ንኣሜሪካ እውን፣ ምስቲ ዘሎ ገዚፍ ዕዳታት ናሽናል ዴት 30 ትሪልዮን ገለ ዝኸውን፣ ምስቲ ስኢልካ ዘይሓላፍነታዊ ናይ ፊናንስያዊ ኣተሓሕዛ ናይቲ ፌደራል ሪዘርቭ በቃ ከም ሓደ ድራንከን ሰይለር ለይትን መዓልትን ወረቐት ሓቲሞም ዶላር ኢሎም ዝርግሕዎ። ዓለም እውን እኮ ዓሻ ኣይኮነትን። At certain point እዚስ ትርጉም ዘይብሉ ወረቐት እዩ። You wanna buy from us ብጎልድ ባክ ዝኾነ ናይ ብሓቂ ገንዘብ ኣምፅኡ ወይ ብወርቂ ኣብ ዝብለሉ ደረጃ ክበፅሑ ይኽእሉ እዮም። What then? እዚ ብከምዚ ዓይኒ እንተርኢናዮ፣ ንሓን ሕጂ እቲ ፎግ ኦፍ ዎር ዘለዎ ግዜ እንዲና ዘለና፣ ግን ድሕሪ ሰሙን ወላ ድሕሪ ክልተ ሰሙን እንደገና ነዚ ሕጂ ንዛረበሉ ዝወዓልና ዘምሰና ተመሊስና ክንግምግሞ ዘለና ኮይኑ ስምዓኒ። And I'll be happy to come again and engage in discussion ኣብዚ ጉዳይ እዚ። እተን ሕቶታት ግን ኣገደስቲ ሕቶታት እየን ነይረን። የቐንየለይ። Thank you ብጻይ ኤልያስ። ብጻይ ሩፍታ ከዓ ተመሊሰን ክኾና ተስፋ ይገብር። Thank you so much። ኣገደስቲ ሕቶታት እየን ነይረን እንዲ። ኣነ እውን የቐንየለይ ብጻይ ኤልያስ። Thank you። ብጻይ ኤልያስ ሓንቲ እያ ተሪባሃና ትሕቶ። Incidentally ማርች ኦፍ ፎሊ ካብ ኣምጻእኩ፣ መምህር ኣለምሰገድ ተስፋይ ብዛዕባ ኣመልኪቱ ዝፀሓፋ ፅብቕቲ ዓንቀፅ ኣላ። ናይ 99 ቅድሚ 20 ገለን ዓመታት ኣብቲ ኩናት ናይ ወያነ ዝፀሓፋ እያ። The March of Folly Revisited ድያ ገለ ትብል። ኣብ ክስታይ ክትረኽብዋ ትኽእሉ ኢኹም። If you Google ኣለምሰገድ ተስፋይ The March of Folly ገለ ኢልኩም ኣብዚ ኣለናልኪ ዝብል ሓበሬታ ብPDF ኣላ እታ RTM። ፅቡቕቲ ብእንግሊዝ እያ፣ ሰፊሕ ትንታነ ዘለዋ። እንታይ እዩ ዝብል ኣለምሰገድ ተስፋይ ኣብቲ 99 እዚ ናይ ኢትዮጵያ መራሕቲ ሲ ማርች ኦፍ ፎሊ ዝበሃል ናይ ማርግሬት ቱችማን፣ ናይ ታሪክ ተመራማሪት ዝፀሓፈታ መፅሓፍ ኣዘኻኺራትኒ። ኣይመሃሩን እዮም። ካብ ኤርትራ ሲ፣ ሃይለ ስላሴ ነይሩ፣ ኤርትራ መውደቂኡ ኮይና፣ እሱ ሓሊፉ። ድሕሪኡ ደርጊ መፂኡ፣ ደርጊ እውን the same ማርች ኦፍ ፎሊ ደጊሙ፣ ኤርትራ ከዓ መዕረቢቱ ኮይና፣ 91 ዓሪቡ ከይዱ። ወያነ ከዓ ዝሓሸ ካብኦም ካብቲ ናቶም ጌጋታት ክመሃር እዩ እናተባህለ ሲ ነታ ማርች ኦፍ ፎሊ ይደግማ ኣሎ። ኣንፃር ኤርትራ ኩናት ወሊዑ ንወያነ እውን መዕረቢኡ ክትከውን እያ እዚኣ። እሞ ናይ ኢትዮጵያ መራሕቲ ሳይመሃሩን እዮም ካብቲ ተደጋጋሚ ጌጋታቶም ገለ እያ ትብል እታ ክስታይ። ግን፣ ኣዝያ ሰፋሕ ዓንቀፅ ትንታነ ዘለዎ እያ ንባህሪ ናይ ጃንዳ ወያነ፣ ክብገስ ከሎ እቲ ዝነበሮ ናይ ኤትኒክ ፀቢብ ናይ ማኒፌስቶ ናይ ትግራይ፣ ዓባይ ትግራይ ናይ ምስራት፣ ናይ ይንዕቁና እዮም ኤርትራውያን፣ ይንዕቁና ኣምሓራ ገለመለ ካብ ዝብል ኣዝዩ ፀቢብን ናይ ኢንሴኩሪቲ ዘበገሶ ኣረኣእያን ናብዚ ከምዚ ዓይነት ማርች ኦፍ ፎሊ ዝበሎ ከም ዘእተዎም ገለ ብሰፊሕ ትዝርዝር ዓንቀፅ እያ። It's a good read። ኖት ግበርዋ፣ ዘየንበብኩማ ተኮይንኩም ከዓ፣ I'm sure ከተመስግኑኒ ኢኹም። እዚኣስ ፅብቕቲ ክትንበብ ዘለዋ። ካልኣይቲ፣ ዓንተወይ ዝረሳዕኳ ምናልባት ኣብዚ ናይ ሩስያ ገለ ኖት ገይረያ ሲ፣ ሩስያ ብከባቢና፣ ልክዕ ከምዚ ኣብዚ ግዜ፣ ደድሕሪ ናይ ቻይና ናይ ወፃኢ ጉዳያት ሚኒስትር ዋንግ ይ ኤርትራ ምሽ ወግዓዊ ምብፃሕ ፈፂሙ፣ እግሪ እግሩ ከዓ ኣብ ወርሑ ድዩ ገለ፣ ኖ፣ ሕጂ ዝቐረባ እምበር ቅድሚ እዚ ኣብ ግዜ ናይ ፈንቅል፣ ቅድሚ ናይ ፈንቅል ናይ ሩስያ ፍሉይ ልኡኽ ናይ ፕሬዚደንት ቭላዲሚር ፑቲን ሚኻኤል ባግዳኖቪች ዝበሃል ንኤርትራ መፂኡ ነይሩ፣ ምስ ፕሬዚደንት ኢሳያስ ተራኺቡ። ሕጂ እዚ፣ ባግዳኖቪች፣ ኣዝዩ ብሱል ናይ ማእከላይ ምብራቕ ኩነታት ዝከታተል ኣብቲ ሚኒስትሪ ወፃኢ ጉዳያት ካብቶም ላዕለዎት ሓለፍቲ ዝበሃሉ እዩ። እዚ እውን ንባዕሉ እንታይ ዘመላኽት፣ እቲ ናይ ኤርትራ እናዓበየን እናሓየለን ዝኸይድ ዘሎ ፅልዋ በንፃር ናይ እቲኣቶም ናይ በዓል ፌልትማን ናይ በዓል ሳተርፊልድ ዓይነት፣ ናይ ፍሉይ ልኡኽ ናይ ማርች ኦፍ ፎሊ ድንክታት ካልኦት ብሱላት መራሕቲ ከም በዓል ዋንግ ይ ከም በዓል ባግዳኖቪች ከዓ ንዞባ ቀርኒ ኣፍሪቃ ልዑል ትኹረት ሂቦም ምብፃሕ ናብ ኤርትራ ምግባሮም ኤርትራ ኣገዳሲ ተራ ትፃወት ዘላ ሃገር ምዃና ኣብ ግምት ዘእተወ፣ ንዕኡ ሲግኒፋይ ዝገብር ይመስለኒ። ኣብነት ቻይና ሲ ንኤርትራ ኣብ ሓፂር ግዜ ናብ ስትራቴጂክ ፓርትነር እያ ኣዕሪጋታ። እቲ ዝምድናን እቲ ሽርክነትን። ስለዚ ንመፃኢ እዚ ዞባ ቀርኒ ኣፍሪቃ ይኹን ናይ ኤርትራ ተራ ከዓ፣ ወሳኒ ምዃኑ እተን ክልተ ዓበይቲ ሓይልታት፣ ብግቡእ ዝተረድኦ መስለኒ። ንዕኡ ዘመልክት ከዓ መስለኒ እቲ ምብፃሕ። All right፣ ዘይትሮዳስ። Thank you፣ ብፃይ ኢልያስ። እታ ናይ ዓለም ሰገድ ተስፋይ ሊንክ ኣብኡ ብላዕሊ ኣላ። Okay, good, good። ዋ፣ ናይ ብሓቂ ንጥፍቲ እምበር ንስኽን ብፆትክን ዝሕግዙ ብፃሕ ዘለዉ ብፆት። ኩለን ዘን ዝበልኩኺ፣ ቀልጢፍኩም ተምፅወን ኣለኹም። So I hope፣ ማለትሲ ንመሃሃረሉ መድረኽ ስለ ዝኾነ፣ እንተን መወከሲ እንተንበብኩመን ፅቡቅ እዩ ገለ ዝብለኩም፣ ኩለን፣ ግዜ ኣብ ዝረኸብኩምሉ እንተንበብኩመን፣ እንተን ዶኪመንታሪ ፊልምታት ዝበልክኹም ከዓ እንተረኣኹመን፣ ምስዚ ከነካይዶ ዘምሰና ዝወዓልና ዘተ ሓጋዚ ይኸውን በሃላይ እየ። የቐንየለይ። ቴንክ ዩ ብፃይ ኤልያስ። ፋይናሊ ጆን ቢ ንዓኻ ዕድል ክህበካ። ጆን ቢ፣ ብፃይ ጆን ኣለኻ ዲኻ? ያ፣ ብፃይ፣ ሶሪ፣ ብፃይ ኤልያስ እንኳዕ ደሓን መፃኻ። ታንክ ዩ። እቲ ምስጋና ኣብቲ ፅቡቕ ቃላት ናትካ ምእንቲ ክትጥቀመሉ ግዜ ኣቐሚጠ ኣብ ቦትኡ ኮይኑ ንሱ ብጣዕሚ እየ ዘመስግነካ። ኣብዚ ዘምፃእኻዮ ሰፊሕ መግለፂ ብጣዕሚ ነመስግነካ። እታ ሕቶይ ግን ሕፅር ኣቢላ ዋላ ከምዚ ደሓን ክራሽ ፎር ዳሚስ ከም ዝብልዎ ከምዚ ፖለቲክስ ፎር ዳሚስ ጌርካ ክትምልሳ ኢንፋክት ክንድቲ ከዓ ትሕዝ ኣይኮነትን መስለኒ። መብዛሕትኦም ኤርትራውያን ሲ ከም ዝበልካዮ ፅቡቅ ኣለካ እንዶ እቲ what's good for gander is good for goose እዮም ዝብልዎ። እቲ ናሃቶም ዝበልዎ ኣብታ ትሽትሾም ኣትዮም ክገብሩ ዘለዉ ዝደልዮ ዘለዉ ኣሜሪካ ኣብታ ትሽትሾም ኣትዮም ኣብ ኪባ ክገብርዎ ዝደለዩ ፅቡቅ ጌርካ ገሊፅካዮ ኢኻ። ሕጂ ምስኡ ወዳዲርካ ግን እቲ ራሻ ከዓ ብፅዕቲ ከም ዘይምዃነት ከዓ ንፈልጣ ኢና። ማለት ሲ እቲ ቡሊን ዝበሃል ኣሎ፣ ምድንዳን ንሓንቲ በቲ ልኡላውነት ክትሪኦ ከለካ ከዓ ሓንቲ ልኡላዊት ሃገር እንድሕር ኮይና ሲ ምስ መን ትሻረክ ምስ መን ተብል ሲ ናታ ሓላፍነት እዩ እሞ ንስኺ ምስዚኦም ኣይትሻረክን ኢኺ ምስዚኦም ኣይተብልን ኢኺ ክትብሎ በቲ ዓይኒ ደናቁር ክንሪኦ ከለና ከዓኒ ምስቲ ናሃቶም ልኡላውነትን ምስቲ ናሃቶም ናይ ሴኩሪቲ ክታይ ናብ ቦትኡ ከሎ ብኡ ዓይኒ እንተሪኢኻዮ ከዓ I think Russia is bullying ኮይኑ ይስምዓና። ብፍላይ ምስቲ መርገፅና ኣብቲ ኣሜሪካ ትገብሮ ዘላ ባና ኣረኣኢኻ ከለካ ካብ ብኡ ክትሪኦ ትኽእል ኢኻ እሞ ሕጂ በቲ ሓደ ወገን ኣብ ትሽትሾም ኮይኖም ሕንትኽትኽ ከብልዎም ድልዮም ኣለዉ። በቲ ሓደ ወገን ከዓ እቲ ህዝቢ ናይ ዩክሬን ከም ዝበልካዮ ይብደል ኣሎ። ሶቨረኒቲ ናቶም ከዓ ይሕሎ የለን። ሕጅስ ንሕና በየናይ ዓይኒ ኢና ክንሪኦ ብኤርትራውያን? ምክንያቱ when it comes to us we get bullied all the time። ሕጂ ኣሜሪካ ቡሊ ስለ ዝገበረትና ምስ ራሻ ክንገብር ዘይኮነት ባላንስ ፓወር ንዓና የድልየና እዩ። እቲ ሓንቲ ከዓኒ ራሻ ናይ ብሓቂ እንድሕር የስግኦም ኮይኑ እቲ ናይ ኔቶ ፓወር ሲ why don't they join ኔቶ? ጆይን ዘይገይሮም ነቲ ቴንሽን ዲፊዝ ዘይገብርዎ ኢልካ ከዓ ምስኡ እንታይ ርእቶኻ ከዓ ክትገልፀለይ ኢለ ሕፅር ኣቢልካ ክትምልሰልና። I know ብዙሕ ሒዝናካ ኢና፣ የቐንየልና ብጣዕሚ። ግን ብጣዕሚ ሃናፂን ሰፊሕን መግለፂ ነይሩ። ታንክ ዩ ብፃይ ኤልያስ። ብፃይ ኤልያስ ሚት ገይረካ ነይረ፣ እቲ መቓልሕ ስለ ዝገብር ነበረ። You can unmute it. Yes. ሕራይ፣ የቐንየለይ ኣነ ከዓ ስለቲ ሰናይ ቃላትካ ምስጋናኻ። መብዛሕትኡ እቲ ምስጋናኹም እኳ ብዙሕ ተብዝሑለይ፣ ብጣዕሚ ለጋሳት ኢኹም ኣብ ምስጋና። ኣዝዩ ሊሚትድ እዩ እቲ ናተይ ፍልጠት ይኹን ናተይ ዘለኒ። ምናልባት ዕድመ እዩ ክኸውን ዝኽእል፣ ዕድመ ጸጋ እዩ ድዮም ዝብሉ። ስለዚ ኣብዚ ነዊሕ እተን ማለትሲ እዚ ጸቢቐ ኣብቲ ናይ ሽምግልና ዋላ ተዘይኣተኹሲ ኦፊሻሊ ኣብቲ ናይ ሽማግለ ደረጃ ኣለኹ። እቲ ምንባብ ብዙሕ፣ እቲ ሰውራ ዝመሃረና ብዙሕ ካብዚ ናይ ዓለም ፖለቲካ ሕጂ ኣነ ዝከረኒ እዚ በዓል ማሕታ ገለመለ ዝወፅእ ዝነበረ ኢን ሃይንሳይት ሕጂ ክሪኦ ከለኹስ ክንደይ በላሕቲ ከም ዝነበሩ እቶም መራሕቲ ሰውራ ኤርትራ። እቲ ናይ ክልሰ ሓሳብ መፅሄታት በዓል ማሕታ፣ በዓል ተዓጠ፣ ኣሚን፣ ዝነበረ ውሽጣዊ መፅሄታት ይኹን ዋላ ፍፃሜታት ሳግም ገለ እውን ትሪኦ ከለካ ኣብ ግዜኡ ሲ ኣትሊስት እቲ ናይ ዓለም ኩነታት ብዝተፈላለዩ ኩርናዕ ዝጥምት ዕምቆት ዘለዎ ትንታነ ዘስንቕ ፅሑፋት ነቲ ስታይካ ከዓ ደረጃ ካልቲቬት ይገብረልካ ከም ባህሊ። እሞ ከምኡ ዓይነት ኣብዚ መንእሰይ ወለዶ ሕጂ እውን የድልየና ስለ ዝኾነ ሲ ናይ ከምኡ መድረኽ እዚ ሕጂ ትገብርዎ ዘለኹም ናይ ክላብ ሃውስ ገለ እውን ከምኡ ትዛተዩ ከምኡ ፕላትፎርም ወይ መድረኽ ፈጢርኩም ስለ ዘለኹም ዝምስገን እዩ ኣዝዩ። ቀፅልዎ። ኣብ ዝኾነ ግዜ ከዓ እቲ ዘለኒ ውሑድ ኣፍልጦ ክካፈል ምሳኻትኩም ድልው እየ። እተን ሕቶታት I think ብሕፅር ዝበለ ናይ ሩስያስ ቡሊ ዶ ትገብር ዘላ ኮይና ይስምዓካን ኢልካ፣ በቲ ሓደ ወገን ከዓ well what's good for the goose should be good for the gander ከዓ ነዚኣ ተፍርስ እያ እሞ ንምንታይ ከሞ ሩስያሲ ጆይን ዘይትገብር ኣብ ኔቶ ገለ ኢልካ። እዚኦም ኩለን ዝተኣሳሰራ ሕቶታት እንድየን። እታ በታ ናይ መጠረሻ ናይ ኔቶ ግን ንምፃእ። ሩስያ እኮ ሕቶ ኣቕሪባ ነይራ። ኖ ኖ ኖ ኢሎም፣ ንዓኺ ዝምልከት ኣይኮነን። ኢንፋክት ንሩስያ ሲ ኦፊሻሊ ኣብቲ ዶኩመንታት ናይ ኔቶ ከም ተፃባኢት ሃገር፣ ቀንዲ ተፃባኢት ኢሎም እዮም ኣቢሎማ። ሩስያ ግን እቲ ናቶም ጠለብ እንታይ ነይሩ? ሓደ እዚ ኔቶ ግዜኡ ዝሓለፎ እዩ። ኣብ ግዜ ዝሑል ኩናት ዝነበረ ኪዳን እዩ፣ ናይ ወታደራዊ ኪዳን። ዝሑል ኩናት ካብ ኣብቅዐ እቲ ንዕኡ ዘገድድ ምክንያታት የለን ማለት እዩ። ስለዚ ሓድሽ ሴኩሪቲ ኣርኪቴክቸር ንፍጠር ንኤሮፓ ሲ ናይ ሓባር ፀጥታን ድሕነትን ዘውሕሰላ፣ ንሕና እውን ሩስያ እውን ኣካል ናቱ ክትከውን ይግባእ እዩ ገለ ዝብል ምሕፅንታን ፃውዒትን ኣቕርቡ ነይሮም። ግን ኣየእተውዋን ንሩስያ። እታ ሓንቲ ዘፍቀዱላ እንታይ እያ ነይራ? ኣብዚ OSCE ድዩ ዝበሃል ሓደ ማሕበር ኣሎ፣ Organization for Security and Cooperation in Europe ገለ መስለኒ። እዚ ብዙሕ ኣስናን ዘለዎ ማሕበር ኣይኮነን። ኣብኡ ግን ከምዚ ዓመት ዓመት ኮንፈረንስ ይገብሩ፣ ይዕደም እቲ መራሒ ናይ ሩስያ ወይ ናይ ሩስያ ናይ ፎሬን ፖሊሲ ናይ ወታደራዊ ስታይ ሓንፀፅቲ፣ was more of a talking shop። ቅድሚ ኩሉ ዝኣገረ ግን ኔቶ እዩ ክፈርስ ነይርዎ። ኔቶ ግን ናይ ዲፈንስ ፓክት ከም ዘይነበረ ካብ መጀመርያ እውን ሕጂ ብግሁድ ንሪኦ ኣለና። ዝያዳ ኣግረሲቭ እናኾነ፣ ዝያዳ ሃዳዲ እናኾነ፣ ዝያዳ ናብ ኩናት እናኸደ። ንኣብነት ሲ ኣብ 99 እኮ ኔቶ እኮ እዩ፣ ብጉልባብ ናይ ኔቶ እኮ እዩ እቲ ኣብ ልዕሊ ዩጎዝላቪያ ዝተኻየደ ኩናት። 78 መዓልቲ ቀፃሊ ደብዳብ ዕረፍቲ ዘይብሉ ዕንወትን ገለን ዘውረደ ኣዝዩ ኣግረሲቭ ዝኾነ ውድብ ወይ ኪዳን ከም ዝነበረ ኣርእዩ። ባይ ዘ ወይ ኔቶ ኣብ ልዕሊ ዩጎዝላቪያ ደብዳብ ምስ ኣካየደ፣ እቲ ኩናት ምስ ወልዐ እዮም ሽዑ ናይ ህንዲ ይኹን ናይ ፓኪስታን መራሕቲ ቀልጢፎም ንሕና እውን ከምዚ ዕጫ ናይ በዓል ቤልግሬድ ከይበፅሓና we have to quickly arm ourselves ኢሎም እቲ ኒክሊየር ቦምብ ቴስት ናብ ምግባር ኣትዮም። ኦፍኮርስ ነይርዎም እንድዩ፣ ፈታትኑ ነይሮም፣ ግን እቲ ንዕኡ ዘቀላጠፎ ኩነታት እሱ እዩ። ሃገራት ከም በዓል ሩስያ ገለ ዝኣመሰላ፣ ኣሚን ከም በዓል ህንዲ፣ ፓኪስታን ዝኣመሰላ ቀልጢፈን ኒክሊየር ቦምብ ጥራሕ ተሒዝካ ኢኻ ውሕስነት ዝህልወካ ኣብዚ ዓለም እምበር፣ እዚ ዕቡድ ሃይፐር ፓወር ኣሜሪካ ዝበሃል ናባና እውን ክትበፅሕ እዛ ነገር ኢሎም ስታይ ኮይናቶም ማለት እዩ። ኖርዝ ኮሪያ እውን ከምኡ። ኮሪያ ሕጂ you can say whatever you like ብዛዕባ እቲ ሲስተም፣ ግን at least they were not dummies። እቲ ዝነበሮም ኒክሌሳዊ ኣፅዋር እናወሰኽሉ ዳ እዮም ዝኸዱ ዘለዉ እምበር ኣየረከብዎን። ፈልጥዋ እዮም። ተረኪቦማ እንታይ ዕጫ ከም ዝበፅሖም they know very well። ኣገን ናብ ዩክሬን ንመለስ። ዩክሬን እውን እቲ ሶቪየት ዩኒየን ክፈርስ ከሎ እኮ ኣፅዋር ናይ ኒክለስ ነይርዎም፣ ኣሽሓት ገለ ነይርዎም። ግን ኣሜሪካ እንታይ ኢሎም ኣፕሮች ገይሮሞም? ኦኬ፣ ሬኮግኒሽን ክንበኩም ከም ነፃ ሃገር፣ እዚ ኣፅዋርኩም ኣውርድዎ። እዚ ኣረኪቦሞ ወይ ዲስማንትል ገይሮሞ። ኦፍኮርስ ኔጎሽየት ገይሮም እሞ ክንደይ ገንዘብ ትውና ሓገዝ ገለመለ ባርጌኒንግ ነይሩ እዩ። ኣብቲ ባርጌኒንግ ዩክሬን ኣይከሰበትን ብዙሕ ማለት ሲ እቲ ዝሃብዎም ገንዘብ ሲ ስኢልካ ፀወታ እዩ ነይሩ። 300 ሚሊዮን ዶላር ድዩ ገለ ዝኸውን ነይሩ። That's peanuts። ኩሉ ዝነበሮም ኣፅዋር ግን ኣረኪቦም ስታይ ገይሮም። ሕጂ ትፅዋርቲ ነይርዎም እንተዝኸውን ገለ ምናልባት ካልእ ሓደገኛ ኩነታት ምመፀ። እዞም ፋሽስታውያን ኣብ ሓይሊ ኣብ ስልጣን መፂኦም ከምኡ ዓይነት ኣፅዋር ነይሩ ተዝኸውን ክንደይ ናይ ህልቂት ናይ ዕንደራ ስጉምቲ ተወስደ ነይሩ። So in a way ኣሜሪካን ሩስያን ክልቲአን ዝገብርኦ ፀቕጢ እዮም ንዩክሬን እቲ ዲስኣርም ክትገብር ኣምሳያ ናይቲ ትረኽቦ ኣፍልጦ ናይ ናፅነት እዚአን ኣፅዋር እዚአን ከተውርድ፣ እተን ኣፅዋራ ዝነበራ ከተረክብ ቀሲቦማ ማለት እዩ። ግን እቶም መራሕቲ ናይ ዩክሬን እውን ዋላ ካብ ክጅምር ከሎ እዚ ብዙሕ ኢምፕረስ ዝገብሩካ ኣይኮኑን ነይሮም። Again, look at that documentary፣ እታ ናይ ኣርቲ ዶኪመንተሪ። Unlike them፣ ናይ ዩክሬን መራሕቲ፣ ካዛክስታን እውን ኒክለር ኣፅዋር ነይርዋ እዩ። ሕጂ እቲ ናይ ካዛክስታን ቁፅሪ ናይ ኒክለር ኣፅዋር ግን ካብ ናይ ዩክሬን ዝተሓተ እዩ ነይሩ። ግን በቲ ዝወሰደቶ ተሪር ናይ ኔጎሽዬሽን ስጉምቲ ምስ ኣሜሪካ፣ ካዛክስታን እቲ ፅዋር ኣረኪባቶ እንድያ፣ እቲ ናይ ኒክሌራዊ ፅዋር፣ ግን 2 ቢልዮን ዶላርስ ረኪቦም ብዒዳ ካብቲ ኩዊድ ፕሮኮ ዝበሃል ኣለካ ምሽ፣ ኣምሳያ ናይቲ ኒክሌራዊ ኣፅዋርና ምውራድ ሲ ንስኹም እንታይ ካሕሳ ክንረክብ ኢሎም። ኦፍ ኮርስ ኣሜሪካ 300 ሚልዮን ዶላር ክንበኩም ኢና ገለ ኢሎሞም ኣብ መጀመርያ። ድሓር ግን እንታይ ዋላ ሓንቲ ትርጉም ዘብሉ ይኮነን። ካብኡ ወስኹ ካልእ ደኣ ዝብላዕ ዘረባ ደኣ ኣምፅኡ ድዩ ዝበሃል፣ እቲ ናይ ዋጋ ዕዳጋ ዘራርባ ናይ ዓድና፣ ዝብላዕ ደኣ ተዛረቡ ገለ ኢሎሞም ኣብ 2 ቢልዮን ዶላር ኣብፂሖሞም። እሱ ጥራሕ ኣይኮነን ከዓ ኣሜሪካ ኣብቲ ዝገበረቶ ኢንቨስትመንት ናይ ኦይል ካምፓኒ 50 ፐርሰንት ሼር ከዓ ሂባቶም ኣብ ካዛክስታን። ካዛክስታን እውን ኦይል ኣለዋ። እዞም ዝብለኩም እዩ፣ ዩክሬን ሲ ኣይተዓደለትን። በቲ በቲ እቶም ፋሽስታውያን ሓይልታት፣ በቲ በቲ እቶም ኦሊጋርክ ሰረቕቲ ፖለቲካዊ መራሕቲ፣ ብኩሉ ሲ ዘይተዓደለት ምስኪነይቲ ሃገር እያ ዳርጋ ክትብላ ትኽእል። እቲ ህዝቢ ኣደራዕ ወሪድዎ፣ ኦፍ ኮርስ ዝረኸቦ የብሉን። ኣባኺኖሞ እቲ ኩሉ ዝነበሮም ፀጋታት እውን ነይርዎም። I don't know፣ ጠቂሰልኩም ነይረ፣ ብዙሕ ኢንዱስትሪታት ነይርዎም። ኣይዓቀብዎን፣ ክሕዝዎ ኣይከኣሉን። ንኩሉ ዲስማንትል ገይሮሞ፣ ዝስረቕ ተሰሪቑ። ዋላ ሓንቲ ኢንዱስትሪ ዝበሃል የብላን ሕጂ እታ ሃገር። It's a basket case። ብምፅወታ ናይ ምዕራብ እያ ትነብር፣ ግን እቲ ምፅወታ ከዓ ብዙሕ ኣይረኸበትሉን። ያ፣ ኣነ ኣብ ናይ ዩክሬን ነይረ ተዝኸውን ካብ መጀመሪኡ ረብሓይሲ ኣበይ ዘሎ ምበልኩ። ሓደ ስላቪክ ፒፕል እዮም። ዋላ እቶም ናይ ምዕራብ እቶም ዩክሬን ዝበሃሉ ሲ ብዙሕ ኣይኮነ፣ they're all Slavs። ሩስያ ደቐርብዎም ዋላ እቶም ምዕራብ ሲ ኢሎም እዚ ኣዲኣ ገዲፋስ ሓትናኣ ትናፍቕ፣ ሓማታ ትናፍቕ ዓይነት ኮይንዎም፣ ግን ኤውሮፓ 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 ኢሎም as if ኤውሮፓ is nirvana። In reality ካብ 91 ክሳዕ 2013 ኣብ ዝነበረ ግዜ፣ ክሳዕ እቲ ናይ ዕልዋ መንግስቲ ኣብ 2014 ዝነበረ ግዜ፣ ዩክሬን ምስ ሩስያ ዝነበራ ሓባራዊ ንግዲ ይኹን ገለ 50 ቢልዮን ዶላር ነይሩ ኣታዊኣ። ብንፃሩ ካብ ኤውሮጳ ዝረኸበቶ ግን ዕስሪት ናቱ ከማን ኣይበፅሕን። So clearly እቲ ናቶም ረብሓ፣ ሃገራዊ ረብሓ ኹን እቲ ቅጭቖም ሲ ኣበይ ከም ዘሎ ዝኾነ ዝጠፍኦስ ኣይመስለን። ስለምንታይ እዮም ብቐፃሊ በቃ ነቲ ናይ ካብ ሩስያ ክረኽብዎ ዝኽእሉ ዝነበሩ ረብሓታትን ቁጠባዊ ምትእስሳርን ንጎኒ ዕሽሽ ኢሎም ናብቲ ማርች ኦፍ ፎሊ ኤውሮጳ ኤውሮጳ ኔቶ ኔቶ ናብ ምባል ኣትዮም? ግን responsible political leadership and እቲ ፋሽስቲክ ኣተሓሳስባ ናይቲ ፀላዊ ሓይሊ ዝነበሮ ናይ ምዕራብ ዩክሬን፣ ፅልኣት ናይ ሩስያ ናይ ገለ ዝደፋፍኦ፣ ኦፍ ኮርስ ነዚ ሰንኮፍ ሸነኻት ብምፍላጥ ከዓ ኣሜሪካ እውን ንዕኡ ኮነ ኢላ ትደፋፍኦን ትሳውሮን ነይራ። ይህን እዩ ኣሜሪካንስ ስራቕ ዝመት ከም ዘሎ፣ እቶም ኦሊጋርክስ ሰረቕቲ ሸፋቱ ምዃኖም ፈልጡ ነይሮም፣ ፋሽስታውያን ሓይልታት ምዃኖም ፈልጡ ነይሮም፣ ግን የዕጥቕዎም ነይሮም። የዕጥቕዎም በብግዜኡ፣ እጆኹም እወ ድፍኡ ሃየ ነእትወኩም ኢና ናብ ኔቶ ናብ ገለ ዘይከውን መብፃዕታት ህብዎም ነይሮም። The same ንወያነ እውን ከምኡ እናገበሩ እናሓብሓቡ እዮም 27 ዓመታት ኣፅኒሖም። ኣሜሪካስ ወያነ ኣብ ናይ ስርቅን ዝምታን ከም ዝነበረ ኣይፈልጡን ነይሮም? ኦፍ ኮርስ ይፈልጡ ነይሮም። ኣሜሪካ ወያነ ግፍዕታት ኣካይድ ከም ዝነበረ፣ ማይኖሪቲ ሪዥም ምዃኑ፣ ኤትኖፋሽስታዊ ኣተሓሳስባ ዘለዎ፣ እቲ ናይ ኤትኒክ ፌደራሊዝም ፖለቲካ ናይ ሕማቕ ፅልዋታት ኣብ ኢትዮጵያ ከም ዘምፅእ ኣይፈልጡን ነይሮም? ኦፍ ኮርስ ይፈልጡ ነይሮም። ኣገን ምናልባት ነታ ናይ ፕሬዚደንት ጆርጅ ቡሽ ኣቦ ኣብ 1991 ኣብ ፓርላማ ናይ ዩክሬን ወይ እቲ ሱፕሪም ሶቪየት ደፒቲስ ዝብልዎ ኣብ ኦገስት 1991 ኣብ ዝገበሮ መደረ ዝበሎም ንዓ ክጠቕሰልኩም እየ እንደገና። እንታይ ኢልዎም ኣብቲ መደምደምታ ናይ መደረኡ? "Americans will not support those who seek independence to replace a far-off tyranny with local despotism. They will not aid those who promote a suicidal nationalism based on ethnic hatred." ዋ፣ ለባም ዘረባ እንታይ ክወፀ ኢኻ ትብል። ግን ከምዚ ዓይነት ልቦና ዘለዎ ምሕፅንታ ሂብዎም ከበቅዕ ሓደ መራሒ ፕሬዚደንት ናይ ኣሜሪካስ፣ እቲ ብድሕሪኡ ዝሰዓበ ስርዓታት ናይ ኣሜሪካ ግን ናብዚ እዩ ዝደፋፍኦም ነይሩ። ሱዊሳይዳል ናሽናሊዝም፣ ኤትኒክ ሄትረድ ክህሉ፣ ኣብ መንጎ እቶም ዩክሬንን ሩስያን እቶም ካልኦት ኤትኒክ ግሩፕስን ምትፍናንን ቀፃሊ ፅልእን ክህሉ፣ ነቲ ናይ ዩክሬን መሪሕነት ከዓ ዘይከውን ስኢልካ መብፃዕታት፣ ኣብ ናቶ ከነእትወኩም ኢና፣ ምሳና ሕሸኩም፣ ኣብ ዩሮፒያን ዩኒየን እውን ክትኣትዉ ኢኹም ገለ ኢልዎም። እቶም ፖለቲካዊ መራሕቲ ናይ ዩክሬን እውን ዘይኮነ ግጉይ ግምታት ነይርዎም። ዋ፣ ሕጂ ናብ ምዕራብ እዩ ዘዋፃፅኣና፣ ካብኡ እዩ ኢንቨስትመንት ክንረክብ ንኽእል ገለ ዝበልዎ፣ ሳንቲም ቀያሕ ኢንቨስት ኣይገበሩሎምን። You think ዓሽዮም ምዕራባውያን ካፒታሊስትስ ክወዳደሮም ዝኽእል ኢንዱስትሪታት ናይ ዩክሬን ከማዕብሉ ኢንቨስት ክገብሩ? No, they will kill it. ዩክሬን ከም ዝበልኩኹም ዓብዪ ኢንዱስትሪያል ቤዝ ነይርዋ እዩ። ድሕሪ ሩስያ ኣብ ሶቪየት ዩኒየን እቲ ዝዓበየ ኣብ ዩክሬን እዩ ነይሩ። ኣንቶኖቭ የፍርዩ ነይሮም። ኣንቶኖቭ ነፋሪት ዝዓበያ ናይ ካርጎ ኤርፕሌን ዝበሃላ ኣቤን ብግቡእ ዓቂቦሞ ነይሮም እንተዝኾኑ፣ እቲ ቁጠባዊ ፖሊሲ ናቶም፣ ፖለቲካዊ ፖሊሲ ናቶም ካብ ስርቅን ካብ ዝምታን ነፃ ኮይኑ ኔሽን ቢልዲንግ ዝበሃል ናይ ብሓቂ ገይሮሞ ነይሮም እንተዝኾኑ፣ እቲ ዝነበሮም መሰረት ኢንዱስትሪያዊ ቤዝ እኹል እዩ ነይሩ። ግን እዚ ኩሉ ባኺኑ ተሪፉ፣ ሕጂ ዋላ ሓንቲ ኢንዱስትሪያል ነገር ዝበሃል ኣሎ ትብላ ኣይትኽእልን ኢኻ ኣብ ዩክሬን። ስለዚ እዚ ኩሉ ተደማሚሩ እቲ ናይ 30 ዓመት ኩነታት ናይ ዩክሬን ክትሪኦ ከለኻ it's just tragedy። ሩስያ ከ ነዚ ከተብእሶ ድያ ፈቲና? እቲ ትራክ ሬከርድ ከዓ is the opposite። Actually ሩስያ ከምቲ ቀዲመ ዝጠቐስኩልኩም ብምሉእ እቲ ዕዳ ናይ ሶቪየት ዩኒየን ዝነበረ ልዕሊ 100 ቢልዮን ዶላር ኩለንተን ናይ ሶቪየት ሶሻሊስት ሪፓብሊክ ዝበሃላ ክስከምኦ ዝነበረን ባዕላ ተሰኪማ ባዕላ ከፊላቶ፣ 2017 ኩሉ ከፊላ ወዲኣ። Ukraine didn't pay anything። Again ንዩክሬን ንምህሳይ ብቁጠባ ብገለመለ ዝገብርዎ ኣይነበረን። ጋዝ እቲ ፓይፕላይን ብኡ እዩ ዝሓልፍ ነይሩ። ግን ሰራቒ ሰራቒ ምዃኑ ዘይተርፎ ካብቲ ፓይፕላይን እውን ኣብ መገዲ ብዙሕ ይሰርቅዎም ነይሮም። እናኸፈቱ ወስድዎ ለካ ምሽ ያይ ሻጠራት ኮይንና ኢሎም። ሕጂ I don't think ብኩሉ መለክዒ ርኢኻሲ ኣብ ዝሓለፈ 30 ዓመት ሩስያ was more ኣብቲ ሃንድሊንግ ናታ፣ ኣብቲ ዝምድናታታ ምስ ዩክራይን ተፃባኢ ዘይኮነስ ዝያዳ ክትሓቑፋ፣ ዝያዳ ክትሕግዛ እያ ትፍትን ነይራ። ብሕልፊ ድሕሪ 2000 ከዓ ሩስያ ዝያዳ እናሃብተመት ምስ ከደት ቁጠባኣ ተለዓዒሉ ካብቲ ዓዘቕቲ ዝነበረ ወፂኣ ብነዳድን ብገለን ሃብታም እናኾነት ኣብ ትኸደሉ ዝነበረት ግዜ ዳርጋ ብድጎማ እያ ትካየድ ነይራ። ንዩክሬን ሲ ብሕሱር እያ እቲ ነዳዲ ጋዝ ትሸጠላ ነይራ። እዚ ኩሉ ግን ፅጋብ ሰርኒቕዎም፣ ድሓር ዓያሹ ከዓ ስለ ዝኾኑ እቲ ናይ ማርች ኦፍ ፎሊ መገዲ መሪፆም። እቶም ፋሽስታውያን ከዓ ኣለዉ። ኦፍ ኮርስ ኣሜሪካ ከዓ ዝተኳተኾም 10 ሳዕ ናብ ወጥሪን ናብ ምትፍናን ገፆም ክኸዱ ትደፋፍኦም ስለ ዝነበረት they believed European Union ክንኣቱ ኢና፣ ኣብ ኔቶ እውን ክንኣቱ ኢና ዝብል ግጉይ ቅማሬ ስለ ዝነበሮም፣ الحصل حصل ይብሉ ዓረብ፣ እቲ ዝኾነ ኮይኑ ኣብዚ ሕጂ ዘለናዮ ናይ ዓሚቕ ቅልውላውን ናይ ትራጀዲን ኩነታት ኣቢልና። ሕጂ እንተኾነ እውን I don't think, to be fair to Russia፣ ሩስያ ንዩክሬን ብትንትን ኣቢለ ኣይትብላዕ ኣይትስተ ክገብራ ዝብል መርገፅ ዘለዋ ኣይመስለን። Yeah, sure, demilitarize ክገብራ ደሊያ፣ ዕንደራ ንኸይመፅእ ካልኣይ ግዜ ነቲ ሓደገኛ ሓይሊ ናይቶም ፋሽስታውያን ከዓ ክትበታትኖ ምኳና ብዛዕባ እዚ ጥርጥር የብለይ። But ሓድሽ መንግስቲ ቆይሙ፣ ዩክሬን ከዓ ኒውትራል ሃገር ትኾነሉ መንገዲ ኣጣጢሓ፣ I think እቲ ሉዓላውነት ናይ ዩክሬን ተኽብር ይመስለኒ። ከምኡ እንተዘይጌራ ሩስያ ንባዕላ እውን እቲ ልዕልና ናይ ሞራል ልዕልና ከተጥፍኦ እያ። So I think ኣቢልካ ኣቢልካ ሲ እዚ ሕጂ ዘሎ ኩነታት ናብ ናቶ ንባዕሉ ኔቶ ክቕፅል ድዩ ይቕፅልን ኣብ ዓብዪ ምልክት ሕቶ ከእትዎ ምዃኑ ከዓ ጥርጥር የብለይን። ኤውሮጳ ንባዕሎም እውን፣ I mean፣ እቲ ህዝቢ ሲ ክሓትት ክጅምር እዩ። ኮንሲኮንስስ ክህልዎ ስለ ዝኾነ እዚ ሕጂ ንሪኦ ዘለና ቅልውላው ናይ ቁጠባን ናይ ገለን፣ I mean፣ ደንቆሮ ተዘይኮይኑ እቲ ህዝቢ ኤውሮጳ ስለምንታይ ኢና ቀፃሊ ከደምቲ ናይ ኣሜሪካ ንኸውን? ረብሓና ብኸመይ ይግልገል? እንታይ ስለ ንረብሕ ኢና ገለ ኢሉ ክሓትት ጅምር ይመስለኒ። I think ካብዚ ሓድሽ እዚ multipolar reality ክቕበሉ ዝግደዱ መስለኒ። ሓድሽ ዓለም እዩ ዝፍጠር ዘሎ። I mean፣ I think ብከምዚ ክምልሳ ዝኽእል መስለኒ። እታ ሕቶ ቀላል ሕቶስ ኣይነበረትን፣ ሲምፕል እያ እንዳልካያ እምበር it was very loaded. Thank you ጆን ቢ፣ የቐኒለይ። Thank you ብፃይ ኤልያስ። ጆን ቢ ደለካ? I think thank you ይብል ደልዩ። ማይክለሽን ምስጋና ክቐርብ እየ ኢላ ነይራ እሞ ማይክለሽን ንዓኽበኩም እሞ ክንዓፅዋ እዛ መደብ፣ ምክንያቱ ነዊሕ ሰዓት ሒዝና ካብ ብፃይ ኤልያስ፣ ብጣዕሚ ይቕሬታ። ፀገም የለን። እቶም ናይ ኤውሮጳ ደኣ ብሕልፊ ይመስዮም ኣሎ እምበር ኣናስ ደሓን እዩ። ብፃይናን ሓውናን ኤልያስ ናይ ብሓቂ መግለፂ ንረኽበሉን ኢና። ብዓብዩ እቲ ብሓፈሽኡ ኣብ ኩሉ ሜድያታት ትገብሮ ዘለካ ተሳትፎ ኣብ ፌስቡክ፣ ኣብቲ እዚ እንታይ እቲኣ ናይ ኣፍሪቃን ክሳይ ኣብ ብምሉኡ ነቲ ኤርትራውነት ንምድማቕ፣ ነቲ ናይ ብሓቂ ንክንመሃር፣ ፍልጠትና ንክብርኽ፣ ንቕሓትና ንክንድልብ ኢልካ ኣብ ኩሉ መዳይ ትንቀሳቐሶ ዘለካ ናይ ብሓቂ ክብሪ ይኹንካ። ሕጂ እውን ነዚ ዘሎ ሕጂ እዚ ህሉው ኩነታት ካብኡ ድሕሪት ንኸይንተርፍ ኣፍልጦና ንኽብርኽ ኢልካ እንዲኻ መፂኻ፣ እሞ ከዓ ንክንድዚ ዝኣክል ሰዓታት። ንሕና እኮ ኤርትራውያን ስለ ዝኾንና ኢና እምበር ኣብ ካልእ ዓለም እንተትኸውን ነይሩ ሲ ክንድዚ ሰዓት ዝመሃረካ ሰብሲ እንታይ ከም እተኸፈለ ነይሩ እዚ ርዱእ እዩ። ስለዚ ናይ ብሓቂ ኤርትራውነትና እንዳተሓበና ነዚ ዝሃብካና ናይ ሙሉእ መዓልቲ ኣስተምህሮ ከዓኒ ብጣዕሚ ብጣዕሚ ኢና ነመስግነካ። ኣበርክቶኻ ኩሉ ግዜ ኣይፈለየና። ክንመሃር፣ ኣፍልጦና ክብርኽ፣ ንቕሓትና ክድልብ ስለ ንደልዮ ኩሉ ግዜ ኣብ ቆላሕታኻ ኣይፈለየና ጥራሕ ክብለካ ዝኽእል። የቐኒለይ ብስም ኩሎም ኣሕዋተይ ኣብዚ ዘለዉ የቐኒልና። የቐኒለይ እምበር ኣነ ኣኽቢርኩም ስለ ዝዓደምኩምኒ፣ ኣዝዩ ኣገዳሲ ኣርእስቲ ከዓ፣ ሽሕ እኳ ካባና ርሒቑ ዘሎ ኩነታት እንተመሰለ ፅልዋ ከም ዘለዎ ኣዕሚቑና ብሓባር ክንፍትሽ፣ ዳያሎግ ከነካይድ፣ ሓድሕድና ክንመሃሃር ዕድል ስለ ዝኸፈትኩም እሞ ኣኽቢርኩም ከዓ ስለ ዝዓደምኩምኒ ካብተን ቁሩብ ቁራቦ ዘለዋኒ ፍልጠት ምሳኻትኩም ሓቢረ ከካፍለንን ኣብቲ ዘተ ከዓ ብሓባር ከነዕምቖን ዕድል ምርካብና ንዓይ ዝያዳ ዝኸሰብኩ ኮይኑ ይስምዓኒ። እሞ ዝኾነ ዘሎ ናይ ዘተ መድረኽ ኩሉ ግዜ ኣለኹ፣ በታ ውስንቲ ዓቕመይ ምሳኻትኩም ክላዘብ ክሳተፍ፣ መብዛሕትኹም መንእሰያት ኣሕዋተይ፣ ኣሓተይ፣ ደቀይ፣ ካባና ንላዕሊ ዝበላሕኩም ክትኮኑ፣ ዝለበምኩም፣ ናይ ዓለም ኩነታት ብዕምቀት ትርድኡ ክትኮኑ፣ እዚ እቲ ናትና ወለዶ ተስፍኡ ሲ ካባኻ ዝነፍዕ ተካኢ ወለዶ ክትኪ እዩ እቲ ባህታ ዝፈጥረልካ። እሲ ሕማቕ ንፉዕ ወለደ ተቐልተ፣ ንፉዕ ሕማቕ ወለደ ከዓ ተዘምተ ዝብል ምስላ ምሽ ኣለና። ስለዚ ንሕና ዋላ ሕማቓት ዘይኮንና እቲ ዝሓለፈ እቲ ወለዶ ናተይሲ ኣትሊስት በላሕቲ ንፉዓት መንእሰያት ንሃገሮም ዝከላኸሉ፣ ኣብ ኩሉ ጫፋት ናይ ዓለም ኤርትራ ዘቐድሙ፣ ከመይ ጌርና ንሃገርና ንከላኸለላ፣ ከመይ ጌርና ንሃገርና ናብቲ ዝለዓለ ጫፍ ጥርዚ ናይ ምዕባለ ናይ ልምዓት ነብፅሓ፣ ብሳይንስ፣ ብቴክኖሎጂ፣ ብፍልጠት፣ ብኩሉ ዘሎ ንድራዓ ዝብል ኒሕ ሒዝኩም ኢኹም ትገብርዎ ዘለኹም። እዚ ክርኢ ከለኹ ኣነ ናይ ብሓቂ ቅሳነት፣ ባህታ፣ ሩፍታ ይስምዓኒ። ከምቲ ሕማቕ ንፉዕ ምስ ተወልደ ተቐልተ ዝበሃል፣ ቧ፣ እዛ ኤርትራሲ ኣለውዋ ማለት እዮም። ቅፅል ኣሎ እቲ ኒሕ፣ እቲ ዝተኾልፈ ዕድላትና ናብ ዝሓለፈ 20ን ገለን ዓመታት ባኺኑስ ኣይተረፈን። ዝያዳ ኣሐይሉና፣ ተሪሩና ኣሎ። እቲ መንእሰይ ወለዶ ከዓ ሓላፍነት ክስከም ዝኽእል ሪስፖንሲብል ዝኾነ፣ ማቹር ኣተሓሳስባ፣ ብስለት ዘለዎ እዩ ነቲ ሓላፍነት ዝስከሞ ዝብል ስታይ ይፈጥረለይ። ኩሉ እዚ ሕቶታት ገለ መለ ተቕርብዎ ዝፀናሕኩም ሕቶ ጥራሕ ዘይኮነሲ እቲ ዕምቆት ናይቲ ዘለኩም መረዳእታ እውን እዩ ከርእየኒ ፀኒሑ እሞ ንዓኻትኩም ኣነ ከዓ ዘመስግን። እቶም ነዚ ገዛ ተካይዱ ዘለኹም በርትዑ፣ ቀጽልዎ። እቶም ግዜኹም ሰዊእኩም፣ ግዜኹም ኣቢልኩም እዚ መደብ ካብ መጀመርያ ዝተኸታተልኩሞ ከዓ ጸኒልኩም ስለ ዝሰማዕኩም፣ ኣብቲ ዘተ ዝተኻፈልኩም፣ ሕቶታት ዘቕረብኩም ኩልኻትኩም ብልቢ ኣመስግነኩም። የቐንየለይ። ዓወት ንሓፋሽ። ዓወት ንሓፋሽ። ብጻይ ኤልያስ፣ ደጊመ ከመስግነካ እየ ዝፈቱ። እቲ ዘለካ ዓቕሚ ናይ ኩሉ ሜድያ ከዓ ኣላይና፣ ከምቲ ታባ ዝበሎ ብውሽጢ እውን ኣምባሳደርና ናህና ኢኻ እሞ ደጊመ ደጋጊመ ከመስግነካ ይፈቱ። ጓል ሸዓብ እንድሕር ዘለኻ ክህበኪ ዕድል። ኣኽብያ። ብጻይ ኤልያስ፣ የቐንየልና። ከምቲ ኩሉ ግዜ ትገብሮ ሃገራዊ ኣበርክቶኻ፣ ሕጂ ድማ ሎም መዓልቲ ከምዛ ዝረኣኻያ እዞም ንኣሽቱ ቃውቃው ኣቢሎማ ውዒሎም ገዛ፣ ናይ ብሓቂ ብኦም ንሕበን፣ ፍርያት ናትካ እውን ስለ ዝኾኑ ኣዚና ንዓግብ። ስለቲ ሃገራዊ ኣበርክቶኻ ግን ኣዚና ነመስግነካ። ኩሉ ግዜ ከምዚ እንብሎ ንስኻ ኣምባሳደር ኣብ ሶሻል ሜድያ ኢኻ። መንእሰያት ክትንቅሕን ክትውድብን ከይሰልከኻ ትገብሮ ጻዕሪ ኣዚና ነመስግነካ። ቅልጥፍ ኢልካ ክትምለሰና ከዓ ተስፋ ንገብር። ኣብኣ ከለኻ እዚኣ ከም ምሕጽንታ እያ፣ ቅልጥፍ ዝበለት ዘይደንጎየት ማለት እዩ። ምኽንያቱ ኣዚና ስለ ንሃርፈካ ኩሉ ግዜ ቃላትካ ከም ወይኒ ዘለላ ኮይኑ፣ ንኩሉ ሰብ ትምህርቲ ሓዘል ተሓንጊጥካዮ ትኸይድ ባህ ዘብል፣ ካብ ከባቢና ዘይኮነ ዓለም ለኸ ድህሰሳ እዩ እሞ ንቕሓትና ከዓ ከምኡ ጌርካ እዩ ክብርኽ ዘለዎ። ንሕና ኤርትራውያን ፍልይ ዘብለና ካብ ካልኦት፣ ብዛዕባ ሃገርና ጥራይ ዘይኮነ ከባቢና ከምኡ ድማ ዓለም ለኸ እንሓስብን ኣተኲርና እንዕዘብን ምዃንና ምስቲ ዘለና ተመክሮ ዛሚድና ምስ ሃገርና ከዓ ከመይ ይኸይድ ኣብ መስርሕ ንሪኦ። ናይ ብሓቂ ግን የቐንየልና ብፃይ ኤልያስ፣ ከምቲ ዝበልዎ ኩሎም ብፀት ዝምሕፀንዎ ቅልጥፍ ኢልካ ክትመፀና። እዚ ኩነታት ንዕዘቦ ኣለና፣ ተሃዋፂ እዩ። ንሕና እውን ምስቲ ዘሎ ግዜ ምስኡ ክንከይድ ንዕኡ ብልክዕ ክንግንዘቦ ድሌት ኩሉ ዝገዛ ዘሎ መንእሰይ እዩ። የቐንየልና፣ ክብረት ሃብካ። ኣብ ዝመፅእ ብዝሰፍሐ ክንራኸብ ተስፋ ገብር። የቐንየለይ ብፀይቲ ጓል ሸዓብ። راديو القرن الإفريقي.